بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما وأرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه واجعلنا ممن يستمعون القول فيتبعون أحسنه وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ ኩልኹም፣ السلام عليكم ورحمة الله وبركاته። እምበኣርከስ ናብ ቁፅሪ ክፋል 2 ናብ ብዛዕባ ናይ ሙናፊቕ ትብል ማለት እያ ጀሚርናዮ ዝነበርና። መፂአኩም ኣለኹ እንደገና። ንምንታይ ሕጃብ ክቐይርኪ ትብሉ ሰባት ክትህልዉ ትኽእል ኢኽን፣ ክትብላ ትህልዋ ትኽእል ኢኽን። ላኪን ብጣዕሚ ሙቐት ስለ ዘሎ ሎማዓንቲ ኣብ ስዊድን ሓያል ሙቐት ኮይኑ፣ ዓባያ ገይረ ኸዓ ጸሊም ስለ ዝኾነ ብጣዕሚ ሙቐት ፈጢሩለይ፣ ንዑ እየ ቀይረ። ካልእ ከይመስለኩም ግድን ክገልጸልኩም ደልየ። ክልክል ኣይኮን ምቕያር፣ በስ ያዕኒ፣ ሙቐት ኣሎ ብጣዕሚ። እዚ ናይ መስገዲ ንጥቀመሉ ኢና፣ ኣዋዒ ሰላ እዩ ዝበሃል እዚ። መስገዲ ንጥቀመሉ ሙሪሕ እዩ። ኣብዚ ዓዲ ኸዓ ከምድላይካ ኩሉ ነገር ኣይርከብን እዩ፣ ግን ኣሎ እዩ፣ ኣልሓምዱሊላህ። በስ፣ ኣብ ካልእ ዓድታት ብዙሕ ኣሎ፣ ምስቲ እስላማዊ ኣከዳድና ዝኸውን ጨርቅታት ትረክብ ገለ መለ። ብስሚላ። ፈሙቐት ኻልስ ኣሎ ሎማዓንቲ፣ ኣልሓምዱሊላህ። በስ ኣነ ቁሪ ኣይፈቱን እየ፣ ወተስፋ ይገብር፣ ያዕኒ፣ ሓደ ሓደ ግዜ ኣነ ይሓስብ ማለት፣ ነቲ ሰብሲ፣ ክስልችዎ ፍጹም ደስ ኣይብለንን። ያዕኒ፣ ወፂኻሲ ኣይትፈልጥን ኢኻ፣ እቲ ሰብ፣ ኩሉ ሰብ ይፈላለ እንድዩ። ኣለኹም ዶ መፂኹም? أهلا ومرحبا بكم. إن الله جميل يحب الجمال. ረቢ ልዓለሚን ከዓ ኩሉ ፅቡቕ ነገር እዩ ዝፈቱ። ንሕና ከማን ፅቡቕ ነገር ክንፈቱ ኣለና። ትሪእዎ ኣለኹም ፀሓይ ከመይ ኣሎ? ካልስ ሙቐት ኣሎ። أهلا ومرحبا بكم. ኦኬ፣ ስጋብ ኩሎም ኣሕዋትና ዝመፁ እስከ፣ እቶም ዓንተቦ ዝነበሩ መፂኹም ዶ? ንዑ ተመለሱ። ክምለስ የለኩም ምሽ ነይረ? ኣበይ ኣለኹም? ወላስ ካልእ ኢንትረስት ዝኾነ ነገር ረኺብኩም ከድኩም? طيب። ነይሩ ኮመንትታት ዓንተቦ ዝሓለፈ ኣይርከብኩም ክሪኦ ማለት እዩ። ወናይ ዩቱበር ከዓኒ ክኣቱ እየ ዳሕራይ ንዓኹም ሓንቲ ካስ ዝኾነት ፕሮግራም ሒዘልኩም ክመፅእ እየ። ንዩቱበር ጥራይ። ድሕሪኡ ናብ ፌስቡክ ክልእኻ እየ፣ ያዕኒ ከም፣ እንታይ ሽሙ ሊንክ ክልእኸልኩም እየ። ብኣቲኹም ከዓ ናብ ዩቱብ ትርእይዋ። ቅድሚ ስጋብ ትመፁ ከዓ ኩልኹም ኣሕዋትና፣ ኩልኻትኩም ትድውለይ ዘለኹም፣ ኩልኻትኩም ትፀሓፍኩምለይ፣ ካብ ኩሉ ሃይማኖት ማለት እዩ፣ ኣስላምን ዘይእስላምን ክርስትያንን ኩሉ ክብረት፣ ያዕኒ ረቢ ይሃብኩም ንኩልኹም ማለት እዩ። ብጣዕሚ እየ ዘመስግነኩም። ሞራል ትህቡ፣ ሓሳብ ትህቡ፣ ምሳይ ሸር ትገብሩ ናይ ባዕልኹም ብዙሕ ነገር። ክንደይ ለባም ኣሎ ኣብዚ ዱንያ፣ ስብሓንላህ። እዚ ጉዳይ እዚ ሲ ብኸምዚ ምኽንያት ኣነ ብጣዕሚ ዕድለኛ ገይረ እየ ነብሰይ ዝወስዶ። ረቢ ልዓለሚን ኩሉ ግዜ ሓደ ማዕጾ ክዓጽወልካ ከሎ 10 ማዕጾ ካልእ ይኸፍተልካ፣ ደይሓሰብካዮ። ብሓደ ነገር ሓዚንካ ክትረክብ ከለኻ፣ ብደይሓሰብካዮ ረቢ ልዓለሚን ከኣ የሐጉሰካ። ኣነ ኩሉ ግዜ ኣብቲ ረቢ ዘውረዶ ብጣዕሚ እምነት ኣለኒ። ኩሉ ግዜ ከዓኒ ንጽቡቕ ኢለ እየ ዝሓስቦ፣ ዝትርጉሞ ንኸይሪ እዩ። ኣኪድ እዚ ነገር እዚ ረቢ ክፈትነኒ ዝደለየ ንዝኾነ ነገር ከምጻለይ። ሕጂ ከም ዝበልኩኹም ትማሊ ማለት እዩ፣ ብዙሕ ነገር ምሳሌታት ከምጽእ እየ፣ እንሻኣላህ ተዓላ። ኣብቲ ዘድሊ መውዱዕ ክዛረብ እየ፣ ንማንም ኣይስክፍን እየ። ለኣኑ ሓንቲ ዘስክፍ ነገር የብለይን። ንጽቡቕ ክጥቀመሉ ዝደለየ ኣህለን ወሳህለን ክጥቀመሉ እዩ፣ ንሕማቕ ክጥቀም ዝደለየ ግን ወላ ጽቡቕ ጌርካ ከማነይ በርዶ ሕማቕ ክጥቀመሉ እዩ። ስለዚ፣ ትርጉም የብሉን ማለት እዩ። ስለዚ ነቲ ናይ ብሓቂ ኣባኻ፣ እምነት ገይሩ፣ ዝጽበ ነገራት ዘሎ ግን፣ ኣነ እንታይ እዩ ዝበሃል? ብእኽላስ ወብሰራሓ፣ ያዕኒ፣ ብሰራሓ ብዙሕ ነገር፣ ካብቲ ተመኩሮኻ ሰብ ክጥቀመሉ ኢልካ ትሓስቦ ከብጽሕ ይደሊ እየ ማለት እዩ። ፈመጺኹም ዶ? ኦኬ፣ ቀሪብኩም ኣለኹም። ኣይተመለስኩምን ኩልኹም። ኣበይ ኣለዋ? በዓል ዓይሻ፣ በዓል በኑት የለዋን ከይደን። ስራሕ ኣለወን ይኸውን። ማዕለሽ ክምለሳ ኾና እየን። ጠይብ፣ ሕጂ እንታይ ኢና ኢልና ንሕና? መን እዩ እቲ ሙናፊቅ? መን እዩ? መን እዩ ሙናፊቅ ዘብሎ ኣብ ቁርኣን ኣብ እስልምና ሲ? ሓደ ሰብ እንታይ እንታይ እንድሕር ኣለዎ፣ እንታይ ካራክተር ኣብቲ ህይወቱ ወይ ድማ ኣብቲ ኣሰራርሕኡ? ጽቡቕ ኣሎ ድምጺ ይስማዓኩም ኣሎ? እስኪ ሓደ ሓደ በሉኒ። ድምጺ ጽቡቕ ኣሎ? ድሓር ብድሕሪት ባክግራውንድ ከዓ ኣለዉ ቆልዑት ዋጭዋጭ ገለ ኣሎ። ድሓን ግን ናይ ግድን እዚ ናይ ሳመር ምልክት እዩ፣ ደስ እዩ ዝብለካ። ኣህለን ወሳህለን ፊኩም ሓደሽቲ ዝመፁ ዘለኹም ከዓ፣ ኣህለን ወመርሓበን ቢኩም። ሸባብ እዚኦም ከዓ ንእስነት ዕዳ ይብልዎ መናእሰይ እዮም እዚኦም ሸባብ ሪኢኹም። ኩሉ ግዜ ኩላህና ብሸባብ ሓሊፍና ሳሕ ያ ጀማዓ። ገሊኡ ገሊኡ ሰብ ሸባብ ስለ ዘሎ ሕጂ ወይ ድማ ገና ንእሽተይ ዕድሚኡ ስለ ዝኸውን፣ እንታይ ይብሉ ነይሮም? ሓደ እንታይ ኢልዎም? ሓደ መንእሰይ ንሓደ ኣረጊት ሰብኣይ፣ ዓቢ ሰብኣይ ሲ ገለ ኢሉ፣ ጸሪፍዎ መስለኒ ኣረጊት ስለ ዝኾኑ። እሶም እቶም ዓቢ ሰብኣይ ከዓ እንታይ ኢሎም ረጊሞሞ ማለት እዮም። ኣየእርካ ኣየዕቢኻ ኢሎም ረጊሞሞ። ምኽንያቱ እቲ እርጋን፣ እቲ ዕብየት፣ እቲ ዕድመ ጸጋ እዩ፣ ብዙሕ ነገር ኢኻ ትገብረሉ። ኣላህ ስብሓን ወተዓላ ኣብ ቁርኣን እንታይ ኢሉና? والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ዕድመ ከም ዕድመ ቀልጢፉ ዝኸይድ ነገር የለን። ኩላትና ብኡ ኢና ሓሊፍና። ቆልዑት ኔርና፣ መናእሰይ ኔርና፣ ሸባብ ኔርና፣ ሚድል ኤጅ ትበጽሕ፣ እንደገና ትዓቢ። እዚ ሱነት ልሓያ እዩ። በዚ ዝትርጀግን በዚ ዝዛረብን ደንቆሮ ሰብ እዩ ጥራይ በስ። ደንቆሮ ሰብ እዩ። ለኣኑ ናይ ዕድመ ናይ ግዜ ዘይፈልጥ ሰብ ማለት እዩ። እሱ ንባዕሉ ኣብኡ ኣብቲ ዘለዎ ግዜ ጠጠው ኢሉ ንዘለኣለም ዝነብር እዩ ዝመስሎ ማለት እዩ። ሓንቲ መሓዛና እንታይ ተስሓቐና ነይራ ምስለኩም? ኣላህ ይዝኩርሃ ብልኸይር። ሓንቲ ቆልዓሲ ነታ ዓባያሲ ሓቲታታ፣ ንምንታይ እዩ ከምዚ ገጽክሲ? ንኩታ ነይራ ይዝክራን ከምዚ ነታ ዓባያስ፣ ገጻ ጭምድድድድ ስለ ዝበለሲ እታ ንእሽተይ ቆልዓሲ ሳሙና ጌርኪ ስለ ትሕጸቢ እዩ ተጨምዲዱ ገጽኪ ኢላታ ማለት እዩ። ከምዚ ንኩታ ይዝክራ እንታ ንኩታ ከመይ። ሕጂ ሲ፣ እዚ ብከምዚ ሰብ ዝዛረብ ሰብ፣ እንታይ ሽሙ ይኮነን። ያኒ እቲ ናይ ዕድመ ከምቲ ረሱል ዐለይሂ ሰለም ዝበለና ቅድሚ ናብቲ ናይ ሙናፊቂን ምእታውና ማለት እዩ። ረሱል ዐለይሂ ሰለም እንታይ ኢሉ ናብ ሓዲስ ማለት እዩ፣ اغتنم خمسا قبل خمس፣ ሓሙሽተ ነገራት ቅድሚ ሓሙሽተ ነገራት ከይመጻ ተጠቐመለን። ንኩሉ ሰብ እዩ ዝኸዓ፣ ንኩሉ ሰብ ዝብል እዩ። ንእስላማይ ጥራይ ኣይኮነን። ስብሓንላህ። እቲ ሓዲስ እንታይ ይብል መስለኩም? ዕድሜኻ ህይወትካ፣ اغتنم حياتك قبل مماتك። ዕድሜኻ ህይወትካ ተጠቐመሉ ቅድሚ ሞትካ። ለኣኑ ሕጂ እያ እታ ህይወት ደላትና። ኣነ ሎማዓንቲ ምሳኹም ኣለኹ፣ ጽባሕ ዘይክህሉ ይኽእል እዩ። ድሕሪ መቕሪብ ክመውት ይኽእል፣ ድሕሪ ዕሻ ክመውት ይኽእል፣ ጽባሕ ንግሆ ወጋሕታ ክመውት ይኽእል። ማንም ዝፈልጥ ሰብ የለን። እታ ዕድመ እታ ኣጀል ተመጺኣ ተወዲኣ ተወዲኣ እያ። ፈህይወትካ ቅድሚ ምሟትካ ተጠቐመሉ። ለኣኑ ድሕሪ ሞትካ የለን ክትጥቀመሉ ይትኽእል ኢኻ። ተወዲኡ፣ ተዓጽዩ፣ ፋይል ኩሉ ተዓጽዩ ማለት እዩ። حياتك قبل مماتك። ቅድሚኡ ድማ شبابك قبل هرمك። ነዚኦም መናእሰይ ከኣ በርዱ ንእግሪ መንገዲ ኣለዉ። መዓት ሸባብ ማሻኣላህ። እዚኦም ማማ ሰዓድ ዝብሉ ሽኮሪናታት ቆልዑት ረቢ ይሕፈዞም። ደዊሎም ኣጆኹ ዝብሉ መናእሰይ ኣለዉ። እዚኣቶም፣ ዕድሜኹም፣ ሸባብኩም፣ ንእስነትኩም ኣብ ዘይከውን ኣይተጥፍእዎ ክብሎም ዝደሊ شبابك قبل هرمك ይብል ማለት እዩ። ንእስነትካ፣ እዚ ንእስነትካ፣ ያኒ ክቡር ዝኾነ ንእስነትካ፣ ወጣትነት ማለት ንባዕሉ መልክዕ እዩ፣ ንእስነት ማለት እዩ። ብንእሽተይ ኮይኑ ንእስነት ዘየሕልፍ ሰብ ከዓ የለን ማለት እዩ። ኩሉ ሰብ ኣሕሊፉ እዩ። ግን ኣይርድኦን እዩ። ኣብታ ናይ ንእስነት ግዜ ግን ሓጻር ምዃና፣ ኣነ ምስ ወደይ ብዙሕ ኢና ንናቐሽ። ስብሓንላህ፣ ወደይ ሕጂ ብ90 እዩ ተወሊዱ ማለት እዩ። ወዲ 29 30 ኮይኑ ኩሉ ግዜ፣ ያኒ ተመሊስና ሪፍሌክት ክንገብሮ ከለና እቲ ግዜ ከመይ ጎዩ፣ ኣነ ትማሊ ክጎይ ከሎ ትማሊ፣ ማማ፣ ማማ፣ ማማ እንዳበለ ብጣዕሚ እዩ ማማ ዝብል። በቃ ማማ ኣብ ዝኣትዎ፣ ኣታ በጃኻ እንዶ ማማ ይትበለኒ እየ ዝብሎ ነይረ። ስብሓንላህ፣ ምን ኩትር ማማ ይብል፣ ብዙሕ፣ ብዙሕ ይብል ማለት እዩ። ወላ ዓቢ ኮይኑ ከማን እዩ። ሕጂ እንታይ ማለት እዩ? ቆልዓ ትማሊ ነይሮም። ትማሊ ድድሕሪ እግሪ ንግርና፣ ተኽሊ እግሪ ኮይኖም ይጎዩ ነይሮም። እዚ ኩሉ ሓሊፉ ድሮ ግን ሕጂ ንሳቶም ኣዴታት ኣቦታት ኮይኖም ማለት እዩ። እንታይ እዩ? شبابك قبل هرمك። እቲ ንእስነትካሲ ተጠቐምሉ። ኣብ ንእስነትካ ተምሃር፣ ቋንቋ ተምሃር፣ ስራሕ፣ ገንዘብ ኣክብ፣ ኢንትረስት ንኩሉ ነገር ይሃሉካ፣ ኪሪዮሲቲ ይሃሉካ። ሙሽ ኣብ ንእስነትካ ኣብ ፈቐዶ ዲስኮ፣ ኣብ ፈቐዶ ገለ ምስ ደቂ ኣንስትዮ፣ ፈቐዶ ዕውልና፣ ፈቐዶ ገለ መለ ተሕልፎ ዋጋ ዘይብሉ ህይወትካ ትርምስምስ ዘሕልፈካ። ኣነ ዝገርመኒ ናይዚኦም ጸዓዱ ዶ ክብል፣ ናይዚኦም ጸዓዱ ማለት እዞም ኤሮጳውያን፣ ሓታ ነቲ ዕውልና ብኣደብ ገይሮም እዮም ዝዕውሉ። ኣይገርመኩምን? ዕውልና ብመዓልቲ ዕዮ ዕውሉ፣ ኣብ ትምህርቶም ግዜ ብትምህርቶም ግዜ፣ ኣብ ስርሖም ግዜ ብስርሖም ግዜ። ኣብ ናህና ግን ከምኡ የለን። ሓደ ሰብ ጥፉእ ተኾይኑ ይጠፍእ፣ ብኩሉ ነገር ይጠፍእ። ንሳቶም ሲ ኩሉ ነገር ሲ በብግዚኡ ይገብሩሉ። ለኣኑ ፕሮግራም፣ ህይወቶም ፕሮግራም ስለ ዝገብርዎ፣ ቀዳምን ሰንበትን ናይ ዕውልና እንተኾይኑ፣ ወላ ንዕኦም ዕውልና ኣይብልዎን እዮም። ጠብዓን ጥፍኣት ኣይብልዎን እዮም። ከምኡ ህይወቶም ስለ ዝኾነ ይገብሩ። ሶኒ ክመጽእ ከሎ ሰጥ ኢሉ ሓሙሽተ መዓልቲ ከዓ ይሰርሕ። መንእሰይ ሸባብ በቃ ኣብቲ ስርሖም ክሰርሑ ከለዉ ድማ ብጣዕሚ ዘሐጉሱኻ ማለት እዮም። ብኮንፊደንስ፣ ብፍልጠት፣ ብገለ ይምዕብሉ። ኪድ ኢሎም ከዓ ጅምዓት ክትከውን ከላ ከዓ እንዳ መስተ ገዚኦም ገለ መለ ከዓ የሕልፍዎ፣ እንጆይ ይገብሩ፣ ይህይሱ፣ የብሉ ገለ መለ። ስብሓንላህ። ትምህርቲ ይውድኡ፣ ይመሃሩ፣ ቁም ነገር ይገብሩ፣ ገዛ ይገዝኡ፣ ገለ ይገብሩ፣ ገለ ይገብሩ። ናህና እዚኦም ናህና ጥፉኣት መናእሰይ ሸባብ ግን ንዑ ረኣይዎም ኪዱ። ከመይ እዮም ዝገብሩ ንሳቶም? ደሓን፣ ያዕኒ ንእስነት ዕዳ እንድዩ፣ ይጋገ ክእል እዩ እኳ። ደሓን ኣብቲ ንእስነት እውን ተተጋገየ ጸገም የብሉን። ግን ፕሮግራም ግበረሉ ንኹሉ ነገር። ሓታ ረብል ዓለሚን ከማነይ ይቕፍረልካ እዩ። ዘንቢ ጌርካ ዲኻ፣ ተውባ ጌርካ ተመለስ። ግን ምሽ ኣብኡ ትጠልቕ፣ ዘለኣለም ኮንካ ኣብኡ ትነብር፣ ዘለኣለም ኮንካ ህይወትካ ተባላሽዎ፣ ንመጻኢ ዕድሜኻ ክንደይ ነገር ክትጥቀመሉ ዝግብኣካ፣ ጽባሕ ንጎ ከይተፈለጠካ ትምርዖ ትወልድ፣ ደቅኻ ባባ እንታይ ጌርካዮ እዚ ዕድሜኻ፣ እንታይ ጌርክዮ ማማ ዕድሜኺ፣ ኣበይ ኣሕሊፍክዮ ተበሉኻ እቶም ቆልዑ እንታይ ኢኻ ክትምልሰሎም? ኣትሊስት ደቅኻ ከማነይ ኣነ ኣብዚ ዕድመ እዚ እዚ ተማሂረ፣ እዚ ገይረ፣ እዚ ሰሪሐ፣ እዚ ኣፍርየ፣ እዚ ገይረ፣ እዚ ገይረ፣ እዚ ገይረ ክትብል ከለኻ እቶም ቆልዑት ከማነይ ዋው ይብሉ ማለት እዮም። ንስኻ ንዕኦም ጽቡቕ ስእሊ፣ ጽቡቕ ኣርኣያ ትኾኖም ማለት ኢኻ። ስለዚ ንእስነትካ ቅድሚ ዕድሜኻ ከይደፍአ ማለት ተጠቐመሉ ኢሉ። فراغك قبل شغلك። ግዜ ከለካ ከዓ ሕጂ ግዜ እንዳተሃለወካ ቢዚ ከይኮንካ ተጠቐመሉ፣ ንነብስኻ ንክትምዕብለሉ፣ ንጽቡቕ ነገር፣ ንኸይሪ፣ ንሰብ ክትሕግዝ፣ ኣብ ረብኻ ክትቀርብ፣ እስታት እስታት ተጠቐመሉ። ለኣኑ ጽባሕ ንግሆ በይንኻ ከለኻን ቆልዑት ኣርባዕተ ሓሙሽተ ቆልዑት ሒዝካን ሓደ ኣይኮነን። ቆልዑ እንድሕር ሒዝኪን፣ ወላ ጓል ኣንስተይቲ ከማን ቆልዑት እንድሕር ሒዝኪ፣ ነቲ ክትርኢ፣ ነቲ ክተደቅሲ፣ ነቲ ክተብልዒ፣ ነቲ ክተብልዩ፣ ገለ መለ ቢዚ ኢኺ ትኾኒ። የብልካን ግዜ። ዋይ፣ ኣበይ ኣሎ? እንታይ ይብሉ ነይሮም ወለድና? እንታይ እዮም ዝብሉ ነይሮም? ከይወለድካ ብላዕ በለኒ። ሓቆም እዮም፣ ወላሂ ኣልዓዚም። ከይወለድካ ብላዕ በለኒ። ከይወለድካ ትበልዕ እንድሕር ኮንካ፣ እንጆይ ኢኻ ትገብሮ እቲ መግቢ ትበልዕ ኮፍ ኢልካ። ቆልዓ እንድሕር ኣሎ ኮይኑ ግን፣ ወላሂ ንባዕልኻ ገዲፍካ ንዕኡ ክተኹልስ ኢኻ ትውዕል። ነዚ ጽባሕ ንግሆ ዓብዩ ምኪን ግልጽ ኢሉ ኣይርእየካን እዩ። ከምኡ እዩ። ስለዚ ተጠቐመሉ፣ እቲ ግዜኻ ተጠቐመሉ። ያዕኒ ህይወትካ ቅድሚ ሞትካ፣ ንእስነትካ ቅድሚ ዕብየትካ። ሉለይ ይድውሉ ኣለዉ ሕጂ። ኦኬ። እቲ ግዜ ከለካ ቢዚ ከይኮንካ ማለት እዩ። ምናልባት ሕጂ ትሰርሕ ነርካ፣ ኣብነት ሕጂ እዚ ብጣዕሚ ቢዚ ዝነበረ ሰብ ማለት እዩ። ትርእይዎ ኣለኹም፣ ኮሮና መጺኡ። ትማሊ ሓደ ሓውና ይብለኒ፣ ኣብ ኣሜሪካ 40 ሚልዮን ዝኾኑ ስራሕ ስኢኖም፣ በቃ ጠጠው ኢሎም ካብ ስራሕ። 40 ሚልዮን ተኸየሉ። ብጣዕሚ ቢዚ ዝነበሩ፣ መዓልቲ መዓልቲ ዝኸዱ ዝነበሩ፣ ለይትን ቀትርን ስትሬስ ዝነበሮም ሰባት ሕጂ ኣብ ገዛ ኮፍ። ሕጂ ሓታ ነዚ ኮፍ ኣብ ገዛ ከማነይ ከድልየካ እዩ፣ ከመይ ጌርካ ክትኣልዮ እቲ ግዜ ማለት እዩ፣ እንታይ ክትገብረሉ እቲ ግዜ ማለት እዩ። ሕጂ ኣብዚ ክሪያቲቭ ሰብ የድልዮ ማለት እዩ። ስራሕ እዚ ጠጠው ኢለ እንታይ ክገብር ኣለኒ? ኣብ ጭንቀት ከይኣቱ፣ ኣብ ጸገም ከይኣቱ፣ ኣብ ገለ ከይኣቱ። ምኽንያቱ እንድሕር ሓደ ሰብ ንባዕሉ ጥዕንኡ ጽቡቕ ዘይኮነ ምንም ከፍሪ ኣይክእልን እዩ። ንማንም ክጠቅም ኣይክእልን እዩ፣ ወላ ንህይወቱ፣ ወላ ነቶም ቤተሰቡ፣ ወላ ንደቁ፣ ወላ ንገለ ማለት እዩ። ስለዚ እስታት ክመጽእ ከማን ይኽእል እዩ። ስራሕ ዝነበሮ ስራሕ ዘይብሉ ይኸውን፣ ስራሕ ዘለዎ ከኣ፣ ያዕኒ፣ እቲ ኣዱንያ ሲ ትቀያየር እያ። ከምኡ ኢሉ፣ ከምዚ፣ ያዕኒ፣ دوام الحال من المحال ይብሉ ክምስሉ ከለዉ። ሓደ ዓይነት ክኸውን ሲ ኣይንጸበ። ሙስተሒል ኣይከውንን እዩ። ሎሚ እዚ ኩነታት እዚ መጺእና ኣሎ፣ ጽባሕ ድሕሪ ወርሒ እንታይ ኩነታት ከም ዝመጽእ ኣይንፈልጥን ኢና። ስለዚ እንታይ ኢሉ ማለት እዩ? شبابك قبل هرمك، فراغك، غناك قبل فقرك። ኣይዋ፣ ሕጂ እንታይ ማለት እያ እዚኣ? እዞም 40 ሚልዮን ትርእይዎም ኣለኹም፣ ካልኦት ኣብዚ ዓዲ፣ ኣብ ካልእ ዓዲ ጠጠው ኢሎም ዘለዉ፣ መዓት ገንዘብ ነይርዎም፣ ስራሕ ከለዎም፣ ደሞዝ ከለዎም፣ ሽዑ ንክንደይ መስኪን ክሕግዙ ይኽእሉ ነይሮም፣ ንክንደይ ክገብሩ ይኽእሉ ነይሮም። እንድሕር ሽዑ ዘየውፅኦም ነይሮም፣ ሕጂ ጠጠው ምስ በሉ ስራሕ ከውፅኡ ዶ ይኽእሉ? ንምስኪን ዶ ክሕግዙ ይኽእሉ? ኣይክእሉን። ድኽነት መፂኣ። ሃፍቲ ነይሩ፣ ድኽነት መፂኡ። ስለዚ غناك قبل فقرك፣ ገንዘብ እንዳሃለወካ፣ ሕጂ ብኢድካ እንዳሃለወ ተጠቀመሉ ንኸይሪ ነገር። ምኽንያቱ፣ እቲ ገንዘብ ሕጂ ከለካ፣ ኦኬ፣ ኣሃ፣ ሓናን ትድውል ኣለኺ? ኦኬ፣ ክድውለልኪ እየ ሓቢብቲ። እቲ ገንዘብ ከለካ ገንዘብ ከለካ ተጠቐመሉ ሕጂ ናብ ኸይሪ ነገር፣ ጽባሕ ንግሆ ገንዘብ ከይሰኣንካ ድኽነት ክመጽእ ይኽእል። ከምኣ ኢሉ ዝነብር ነገር የለን። ርኢኹሞን ክንደይ ሃፋትም ዝነበራ ሃገራት ወዲቐን፣ ክንደይ ቢዝነስ ዝነበረ ወዲቑ፣ ክንደይ ናይ ኢኮኖሚ ክራይሲስ ሕጂ ኣለና። እዚ ኢኮኖሚ ክራይሲስ እኮ ናይ ውልቀ ሰባት ጥራይ ኣይኮነን፣ ናይ ውልቀ ሰባት፣ ናይ ሃገር፣ ናይ ኩሉ ስለ ዝኾነ፣ ስብሓንላህ፣ እቲ ገንዘብ ሒዝናዮ እንከለና ከዓ ምንታይ ንጥቀመሉ ነርና ቅድሚ ሕጂ? እዚኦም ሸባብ ሕጂ ንብሎም ዘለና ከዓኒ ገንዘብ ሒዞም ሽዑሲ ቢዝነስ ነይርዎም፣ ስኢሎም ዶ የጥፍእዎ ነይሮም፣ ስታትስታት ኣሎ ማለት እዩ። ስለዚ ዕድመ ከም ዕድመ ሓፂር የለን፣ ከም ዕድመ ቀልጢፉ ከም ዝኸይድ የለን። ኣብ ቁም ነገር ደኣ ንጠቐመሉ እምበር ኣብ ሃለውለው እንድሕር ተጠቒምናሉ ላ ዱንያ ወላ ኣኺራ ኣይጠቕመናን እዩ። ኦኬ፣ እስኪ ሓናን ክድውለልኪ። እዚኣ ሓናን ሓፍትና ካብ ኣውስትራልያ፣ ማሻኣላህ፣ ካብተን ግዱሳት ተኸታተልቲ እያ። ብጣዕሚ ዘኽብራ ዘኽፈትዋ ከምቶም ኩለኹም ካልኦት። እንታይ ክትብለና እያ ደልያ? ኣኪድ ክትዛረብ ደልያ ኣላ ማለት እዩ። ኣሎ፣ ኣሎ። ሰላም ዓለይኩም። ሓንሳብ እስኪ ጽንሒ፣ ምስዚ ተኣኾን ተኾይኑ ዘይተተሓዘ። ሓንሳብ ሓኑና። ደጊጋ፣ ደጊጋ፣ እዚ ሚክሮፎን ክገብረሉ። ኣይዋ፣ ሕጂ ተተሓሒዙ ኣሎ። ኦኬ፣ ሕጂ ተዛረብ። ሕጂ ተዛረብ። ኣህለን ወሰህለን፣ ትፈደሊ ሓቢባ። ትፈደሊ። ከመይ ውዒልኪ? ሓቢብቲ ኣና፣ ኣልሓምዱሊላህ። ከመይ ውዒልኪ ንስኺ? ብስሚላህ። ትፈደሊ ሓናነይ፣ ተዛረቢ። እስከ፣ ኣሃ፣ ጽንሒ እስከ፣ እንታይ ኮይኑ ደኣ? እስከ ተዛረቢ ሕጂ። እወ፣ እወ፣ እወ። ትሰምዕኒ ኣለኺ? እወ፣ ሕጂ ይስማዕ። ይስማዕ ኣለኹ ዶ? ሕጂ ይስማዕ ኣለዎ፣ ትፈደሊ። ንዓኺ ኮንኪ እምበር፣ ቴሌፎን ምቕባል እወ፣ ተዛረቢ። ትፈደሊ። እዛ ናይ ግዜ ዝበልክያ ግዜ ምጥቃም ናይ ብሓቂ ኣነ እውን ብጣዕሚ እየ ምሳኺ ኣለኹ፣ ምሳኺ ክድግፋ። ምኽንያቱ ኣብ ግዜ ከለካ ግዜ፣ you know፣ ግዜ ወርቂ እዩ ኩሉ ግዜ። ኣዱንያስ ንዓና ረብል ዓለሚን ክፈጥራ ከሎስ ክንረኣየላ ጽቡቕ ጌርና ብኡ ብኡ ምስቲ ዲንና እንዳኸድና ከለና እዩ ኣምጺዋ እንዳሰራሕና። You know what I'm saying? So ክንጥቀመሉ ክንክእል ኣለና፣ ክንሰርሐሉ ክንክእል ኣለና። ስፔሻል ስራሕ እንድሕር ትሰርሕ ኮንካ ስታዛ ቢዚ ስለ ትኸውን ወላ ካብ ዘንቢ ኢኻ ከማን ትድሕን። ካብ ሕሜታ ትድሕኒ፣ ካብ ሕማቕ ሕማቕ ነገር ከዓ ካብ ብዙሕ ነገር ትድሕኒ ኢኺ። ዓይንኻ ኣይትጥምትን እያ፣ እዝንኺ ኣይትሰምዕን እያ፣ you know፣ ቴሌፎን ኣይትሕዝን ኢኺ። እየ፣ 8 ሰዓት እንድሕር ሰሪሕኪ ትመጽእ ኮንኪ፣ ዳሕራይ ኣብ ገዛ ምስ መጻኻ ቆልዑት ኣለዉኻ፣ ገለ ግዜ የለን። ወላሂ ንባዕላ እዚኣ ዒባዳ እያ። ዒባዳ፣ ሰሒሕ። ጽብቕቲ እያ። ብዙሕ ሰብ እዚኣ ዘይፈለጣ ኣሎ። ብዙሕ ሰብ ሕጂ እዚኣ ዘይፈለጣ ኣሎ። ወላ ኮፍ ክብላ የብለንን ደቂ ኣንስትዮ፣ ወላ ቆልዑት ምስ ወለዳ ገለ መልታት ዲሞራላይዝ ነብሰን ክገብራ የብለንን። ብኡ ብኡ ከለዋ ቆልዑተን ቻይልድ ኬር እትዋ ቢለንን፣ ትምህርቲ እትዋ ቢለንን፣ ኢሚዲየትሊ ስራሕ እንድሕር ከይደን ይሰርሓ ኣለዋ። ጽቡቕ እዩ ብጣዕሚ ወላሂ። ካብ ኩሉ እዩ ደድሕነካ ስራሕ። ነብስኻ ተልዕል ኣለካ፣ ነብስኻ ክትርኢ ኣለካ፣ ክትጽብቕ ኣለካ፣ ኤክሰርሳይዝ ክትገብር ኣለካ። እዚ ኩሉ ንዓና እዩ። ሽዑ እቲ ዕድመ ጸጋ እዩ ባዕሉ። ብዕድሜና ኣብኣ ከላ፣ ብደይ ዕድሜኻ ግን ድዋዕ ድብል መዓት ሰብ ኣሎ እስታዛ። ሰሒሕ፣ ሰሒሕ። ንምንታይ እዩ እዚ? ስለ ነብሰን ዘየከናኸና ጥራሕ እዩ። ኣነ ሕጂ ናይ ቢዩቲ ስራሕ ስለ ዝሰርሕ ብዙሕ ነገር ንደቂ ኣንስትዮ ብፍላይ ክመኸረን እየ ድደሊ። You know፣ ነብስኻ እንድሕር ትርኢ ኮይንካ፣ ኤክሰርሳይዝ ብፍላይ ትገብር ተኮይንካ፣ ኣበላልዓና ነጸብቕ ተኮይንና ኣብ ገዛ፣ ኢቭን ንደቅና ኣበላልዓና ነጸብቖ ተኮይንና፣ ካብ ሕጂ ብፍላይ ኣብ ደገ ንቕመጥ ኩሉ ኬሚካል ኢና ንበልዖ ዘለና። ኦርጋኒክ ስለ ዘይኮነ፣ ስለዚ ነብስና ክንርኢ ኣለና፣ ብዙሕ ማይ ክንሰቲ ኣለና፣ ሽኮር ክንገድፎ ኣለና። እቲ ዕድሜና ሽዕኡ እታ ከምታ ዝበልክያ፣ እታ ዕድሜና በቃ መዓስ እያ ኣይንፈልጣን ኢና። ወላ ሕጂ ዲና ንመውት ጽባሕ፣ you never know። እዚኣ ኣላሁ ኣዕለም፣ ረቢ እዩ ዝፈልጣ። ሑስነል ኻቲማ በስ የጸብቐልና ባዕሉ። ኣሜን፣ ኣሜን፣ ኣሜን። ሰሒሕ። እንታይ መስለኪ? ወኢንሻኣላህ ኣነ ደሓር ከዓኒ ማራ ተሓጒሰልኪ እዚኣ መውዱዕ ምስ ኣልዓልክያ ደስ ኢላትኒ። ሓቢብቲ። ሕጂ እኳ እታ መውዱዕ እኳ ንእግሪ መንገዲ የልዒለያ እምበር ብዛዕባ ሲፋት ልሙናፊቅ እንዲና ክንዛረብ። ያዊ ግን እቲ እዚታት ርኢኺ ክድሕን ዝኽእል ከዓ ርኢኽዮ እስታት ማለት እዩ። ድሓር ከዓ ወዲ ሰብ እቲ ኣሮሑ ኣይተኣርግን እያ፣ ኣይተዓቢን እያ። ሩሑ ኩላትና ሩሕ እንድሕረ ዝተባሂልናዮ ኣይኣርግን፣ እቲ ኣካል እዩ ዝኣርግ። ስለዚ ኩሉ ሰብ እንታይ ይብሉ ማለት እዮም ክብሉ ከለዉ ኣልጀማሉ ጀማል ሩሕ። ናይቲ ውሽጥና እቲ ውበት ናይቲ ውሽጢ ወይ ድማ እቲ መልክዕ ናይቲ ውሽጥኻ ክወፅእ ከሎ እዚኦም ፈላጣት ናይ ሳይኮሎጂ ናይ ገለ እንታይ ይብሉ መስለኩም? ሓደ ወዲ ሰብ ብዓይኑ ኢኻ ውሽጡ ሩሑ እንታይ ዓይነት ምዃና ክትፈልጦ ትኽእል። ውሽጥና እንድሕር ፅሩይ ኮይኑ እዩ እቲ ናይ ኣካልና ይኮነ። ረብል ዓለሚን ክንዝክሮ ኢና። ብዙሕ ኣያታት ክዝክረና እንከሎ እንታይ ይብል? ረብል ዓለሚን ንመልክዕኹም ነቲ ኣካልኩም ንገለ ኣይኮነን ዝርኢ። ግን ከም ዝበልክዮ ድማ እቲ ረቢ ዝፈጠሮ ኣካል ከዓ ኣብ በቦትኡ ኩሉ ነገር ክትገብሮ ከለኻ፣ ኣብ ዒባዳ ክትውዕል ከለኻ፣ ኣብ ስራሕ ክትውዕል ከለኻ፣ ከምቲ ዝብልዎ ኣነፍሱ ኢን ለም ተሽቕልሃ ብልኸይር ሸቐለትከ ብሸር። እታ ነፍስያ ናታ ውሽጥና ሲ ኣብ ፅቡቕ ተዘይስሪሕካያስ ንሳ ንባዕላስ ናብ ሕማቕ እያ ትወስደካ። ከምኡ እያ ሕማቕ ኣዛዚት እያ። ኢነ ነፍስ ለኣማረቱን ብሱእ ኢሉና ረብል ዓለሚን። ነፍስያና ኩሉ ግዜ ንሕማቕ እያ ትእዝዝ። ሸይጣን ኣሎ፣ ወስዋስ ኣሎ፣ ሸያጢን ኢንስ ኣለዉ፣ ደቂ ሰባት ኣለዉ። ኩሉ ግዜ ፈስኻ ኩሉ ግዜ እንታይ ኢኻ ትገብራ? ነታ ውሽጥና ካብ ውሽጥና ጀሚሩ እቲ መልክዕና እቲ ታሕጓስ ከማን ካብ ውሽጢ መፂኡ እዩ ዘንፀባርቕ ናብ ደገ እምበረይ ላዕልና ብልጭልጭ ኮይኑ ውሽጥና ፅቡቕ ተዘይኮይኑ ትርጉም የብሉን። ወላስ ከም ዝበልክዮ። ኩሉ ግዜ ሕጂ እስታዛ፣ ሕጂ ብዙሕ ነገር ኣነ ዝዕዘቦ ነገር እንድሕር ኣሎ ኮይኑ ብፍላይ ድሕሪ እስኻ ተንኮል ዘይብልካ ኮይንካ ኣብ ልብኻ እንድሕር እስኻ ንወዲ ሰብ ፅቡቕ ትሓስበሉ ተኮይንካ እንድሕር በቃ ሕማቕ ነገር ዘይትሓስብ ንሰብ ተኮይንካ ወላሂ ልዓዚም ኩሉ ግዜ ሕጉስ ኢኻ። ፅቡቕ ድቃስ ድቅስ ኢቨን ኣይተኣርግን ኢኻ ወረገ ኔቨር ኣይተኣርግን ኢኻ። ታገስቲ ጥምድድድ ኣይትብልን እያ። ስብሓንላህ። እንድሕር ክፉእ ትሓስብ ትሓልም ትሓድር ተኮይንካ ነቲ ሓወይ ከምዚ ክገብሮ እየ ሓደ ሰብ ተባኢስኒ ሎማዓንቲ ብዛዕባኡ ክሓስብ ክሓድር እንታይ ገድሽኒ ስትረስ ኮ እየ ዘምፅእ ዘለኹ ኣብኡ ሊቨር ናተይ ተቃፂሉ ክመውት ኖ። እንድሕር ኣነ ከውፅኣ ኮይነ ከም ሓናን ወላሂ ሳሚሐያ ክሓድር ኣለኒ። ሽዑ ንፅባሒተ ከዓ ሶሪ ይሓቶ ወላ ሶሪ ተደይሉኒ ንርእሱ ጎደዶ። ሶሪ ምባል ኣብ ሓበሻና ዝኸበደት ኮይና ትስምዖም። ወላሂ ካብ ሶሪ ተልካ ማሻኣላህ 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 እታ ዝፀበቐት ኣብ ዓለም ሙሉእ ፍኹስ ኢልካ ትድቅስ እሳ እያ። ሃፍቲ ገንዘብ ሃፍቲ መስለና ምሽ ኖ ሙሳማሓ እዩ ሃፍቲ። ሳሚሕካ ተሓዲርካ ንሰብ እዩ ሃፍቲ። ስለዚ ማራ ከማን ኑር እዩ ረብል ዓለሚን ገፅካ ዝውልዐልካ ኣብ ገፅኪ እዩ ክትርእዮ እስኺ። ሓንቲ ሰጊድኪ ንስብሒ ምስ ሰገድኪ ሕጉስ እንድሕር ኮይንኪ ተሲእኪ ከይድኪ ማይኪ ሰቲኺ ገለመታት ተመለሲ ክድቅስ ነስያት ትረኣይ ድሕሪ ተንኮል ዘይብልኪ ወላሂ እዚኣ ገፅኪ ኑር። ማሻኣላህ። ስለዚ እንሻኣላህ ኣሕዋት ኩላትና ማለት እዩ ካብ ሓናን ጀሚረ እንሻኣላህ ኩላትና ልቢ ይሃበና። ንሰብ ሕማቕ ኣይንሕሰብ፣ ፅቡቕ ጥራሕ ንሕሰብ። ብናይ ሰብ ከዓ ኣይንሕሰብ። ሓናን እንታይ ሰብ ከዓ ኣይንመራመር። እንታይ ይበሃል መስለኪ ሓናን፣ ዝኾነ ሰብሲ ካብቲ ሽሙስ ንእሽተይ ዝወስድ ዝበሃል ኣሎ ብዓረብኛ ምስለማ لكل إنسان من اسمه نصيب ይበሃል። ያኒ ሓደ ሰብ ሓናን ሕጂ ከምቲ ሓናን ሹማ ማለት ሓናን ማለት ሲ ርህርህና፣ ዓጢፋ ማለት እዩ። ሕጂ እስኺ ከዓኒ ብጣዕሚ ሓኑና ልክዕ ከምቲ ትዛረብ ኩሉ ግዜ። እወ ትፈደሊ። ኣደይ ንዓይ ኣላህ ይርሓማ ንዓይ ሓናን ኣውፅያትለይ። እዛ ሽም እዚኣ መሪፃ ኣውፅያታ ወላሂ ልዓዚም ንነብስኻ ኣይነኣድን እዩ ክንእዶ ኣይደሊን እየ። በስ ሰብ ክፈርደኒ ኣሎ ወን ድማ ዝፈልጠኒ ሰብ ባክግራውንድ ናት ዝፈልጠኒ ሰብ ይፈልጠኒ ስለ ዝኾነ ዝፈልጠካ ሰብ ክምስክረልካ ከሎ ይሓይሽ። በስ ኣልሓምዱሊላህ ረብል ዓለሚን ንዓይ ረብል ዓለሚን ሓንቲ ጊፍት ሂቡኒ ኣሎ። እሳ እንታይ እያ? ኣነ ብጣዕሚ ለዋህ እየ። ኣብ ቂም ኣብ ልበይ ኣይሕዝን እየ። ማሻኣላህ። ሓወይ ክፅረፈለይ ኣይደሊን እየ። ሰብ ክፅረፈለይ ሓፈሻዊ ሰብ ክፅረፍ ኣይፈቱን እየ። ኣብ ክንዲ ውፁዕ ሰብ ጠጠው ክብል እየ ዝፈቱ። ኣይደሊን እየ ፀርፍታት ባእስታት። ንሕና ሪሊጅን ኣለና፣ ንሕና እቲ ናትና ዲን ተፃረፉ ስለ ዘይበለና ተፋቂርኩም ኪዱ ስለ ዝብለና ብልክዕ ከምኡ ጌርና ክንከይድ እየ ዝደሊ። ስለዚ ኣልሓምዱሊላህ ድሕሪ ሰብ ተባኢስኒ ኸ ወላ ተባኢሰዮ ወላሂ ልዓዚም ኡስታዛ ሳምሐኒ ከይበልክዎ ኣነ ሓዲረ ኣይፈልጥን እየ። ዳስ ኣላህ ሻሂድ። ማሻኣላህ። ኣልሓምዱሊላህ ረብል ዓለሚን ዳስ ካብ ረቢ እዩ። እዚ ንኩላትና ትምህርቲ እዩ። ኣልሓምዱሊላህ። ንነብስኻ ከምኡ ናይ ረቢ ፈድሊ። ንነብስኻ ከምኡ ኣይበሃልን እንድዩ ግን እዚኣ ጊፍት ኣላትኒ ወኢንሻኣላህ ኩላትና ከዓ ኖ ኖ እንታይ መስለኪ ንሕና ኩሉ ግዜ ሓደ ሓደ ግዜ ኢንሻኣላህ። እወ ኣሚን። ሓደ ሓደ ግዜ እንታይ ይመስለኩም ንሕና እቲ ነብስኻ ምድኣድን ነብስኻ ምጅሃርን እቲ ናይ ባዕልኻ ምፍላጥን ሓደ ሓደ ይፈላለ እዩ። ያዕኒ ተጃሃራይ ሰብ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ እዚ ካልእ እዩ። ላኪን እቲ ናትካ ኢምካንየ፣ ኣነሲ ከም ሓናንሲ እንታይ ክእለት ኣለኒ፣ እንታይ ጽቡቕ ጎነይ፣ እንታይ ሕማቕ ጎነይ ምፍላጥካ ማንም ሰብ ኣድላዩ እዩ። ምክንያቱ ረብል ዓለሚን ብብዙሕ ነገር ኣጅር መእተዊ ገይሩልና፣ ወኩላትና ከዓ ተፈጥሮና ተፈላለየ ማለት እዩ። ንኣብነት ሕጂ እቲ ሓደ ሰብ ሰደቃ ገንዘብ ከውፅእ ይፈቱ፣ ብኡ ኣጅር ይኣቱ። መሰለን ሓናን ጾም ትፈቱ፣ ምናልባት ሓሙስን ሶኒን ትጸውም። ኣነ ደካማ ጾም ብዙሕ ኣይኮንኩን፣ ንፍዕቲ ኣይኮንኩን፣ ኣብ ካልእ ምናልባት ሓይለ ይኸውን። ከምኡ እዚታት ንክንፈልጥ ናህና ካፓሲቲ እንታይ እዩ፣ እንታይ እዩ ናህና ክእለትና ንክንፈልጥ እቲ ዲን እውን ኣይክልክለናን እዩ። ግን ብሓፈሽኡ ግን እንታይ ኢሉና ቁርኣን? "ወላ ቱዘኩ ኣንፉሰኩም"፣ ያዕኒ ባዕልኹም ነብስኹም ኣይትንኣዱ። ረቢ እዩ ዝፈልጥ መን እዩ ጥዑይ፣ መን እዩ ዘይጥዑይ፣ መን እዩ እቲ ሓቂ ዝገብር። ድሓር ከም ዝበልክዮ ከዓ ሰብ ይምስክረልካ ማለት እዩ። ሰብ ይምስክረልካ። ኣነ ሕጂስ ካብዛ ዝፈለጥክዎ ግዜ ንስኺ ንምንታይ ደዊልኪ ትዛረብኒ፣ ብዛዕባ ምንታይ ትዕልልኒ ስለ ዝፈለጥኩኺ ብመጠኑ ወላ እኳ ተዘይተራኸብና ኣነ ንስኽን ብገጽ ንገጽ፣ ላኪን ከምቲ ብዙሕ ሰብ ተፈላጥክዎ ኣብዛ እዋን እዚኣ ንዓኺ እንታይ ዓይነት ሰብ ምዃንክስ ብመጠኑ ስእሊ ኣለኒ ማለት እዩ። ስለዚ ጀዛኪላ ኸይር ባረከላ ፊክ ክብለኪ ይደሊ። ንኣኑ ኣነ እቲ ናትኪ ጽቡቕ ርኤ ምድናቐይ ደስ ይብለኒ ንዓይ። ወላሂ ኡስታዛ፣ እስኺ ከማን ማራ ኢና ኣነ ድፈትወኪ። ብናተይ ተኮይነ ብውልቀይ ኣነ ማራ ይፈትወኪ። ሓዋዋሲት ኢኺ፣ ማሻኣላ ዓለይኪ። ነቲ ክተጸብቕዮ ትፈትዊ፣ ነቲ ዲንና ጽቡቕ ጌርኪ ኣጸቢቕኪ ተርእዮ ኣለኺ ነቲ ሰብ፣ ነቶም ክርስትያን ኣሕዋትና ተርእዮም ኣለኪ። ማዕረ ንክንደይ ንሕና ፈቃራት ምዃንና፣ ለዋሃት ምዃንና። ስለዚ እየ ማራ ዝፈትወኪ። ወላሂ ብኣና ሕጂ ሰዓት 3 ናይ ለይቲ እዩ ዘሎ። በስ ስቲል ይከታተለኪ ኣለኹ ኣነ። ምክንያቱ ኣዝየ ስለ ዝፈትወኪ፣ ናትኪ ስሕበኒ ስለ ዝኾነ። We need ድማ ንሕና ከዓ ንደሊ ኢና፣ ዕልሚ የድልየና እዩ። ዕልሚ ባሕሪ እዩ። ስለዚ ንሕና ክንጸግብ፣ ንሕና ንዓና እሞ ኣጽግቡና ንስኻትኩም፣ ንሕና ከዓ ኣብ ጎንኹም ኣለና። እንሻላ ከምዚ ቀጽል እዮ። ወላሂ ማረ ኣነ I love you so much ወላሂ። ሓቢብቲ፣ ኣና ሓበኪ ለዚ ካብ ልበይ እየ ዝፈትወኪ። ረቢ ይፍተወኪ። ባረከላ ፊኪ። ረቢ ዕምርን ጥዕናን ይሃብኪ። ኣሚን ኣሚን ሓቢበቲ፣ ረብና ይተቀበል ምና። ጀዛኪላ ኸይር። ኦኬ ሓኑና፣ ሰላም ዓለይኩም። العافية حبيبتي. الله يسلمك. مع السلامة. السلام عليكم. وعليكم السلام ورحمة الله. طيب، جزاك الله خير وبارك الله فيك. እዚኦም ከምዚኦም ዓይነት ሰባት እንታይ ይበሃሉ መስለኩም? እዚኦም ጽቡቕ ኤነርጂ ዝብትኑ ማለት እዮም። እዚኦም ኤነርጂ ሰረቕቲ ክንርሕቕ ኣለና ካብኣቶም። ኦኬ፣ በዚ መን እያ ትድውል ዘላ? በዚ ካልእ ብመሰንጀር ደውልለይ፣ ምክንያቱ በዚ ክቕበለኪ ይክእልን። ወይ ብዚ እንድሕር ኣላ ክድውለልኪ። ናብ ምድዋል እቲኽናኒ፣ ወላሂ ኣነስ ናፍቲኣ ተኣሽሙ፣ በዚ ክድውለልኪ፣ በዚኣ እንድሕር ኣላ ክኸውን ክምበረይ፣ ኣብዚ እታ ቴሌፎን እታ ሓንቲስ ክድውለልኪ ይክእልን እየ። ኦኬ። እስከ መርየም፣ ናብዚ ናብ ላይቭ ትድውሊ ትኾንኪ፣ ናብዚ ብመሰንጀር ደውልለይ። መርየም ብለንደን ትድውሊ ዘለኺ? ኦኬ፣ ኣብዚ የለኽን፣ ኣብዚ ቁፅሪ እዚ ቴሌፎን የለኽን። ጠይብ፣ ብመሰንጀር ደውልለይ መርየም፣ እንድሕር ናብ ላይቭ ክትዛረቢ ደልየ ክኾንኪ። እንታይ እየ ክብለኩም ደልየ? ያዕኒ እዞም ከምዚኦም ኤነርጂ ዝሰርቁ፣ ናይ ባዕልኻ ኤነርጂ ይሰርቁልካ ኣሎ። ስብሓንላህ፣ ሓደ ሓደ ግዜ ኣብ ስራሕ ዲኻ ኸይድካ፣ ኣብ ገለ ዲኻ ኸይድካ፣ ንስኻ ብፅቡቕ። ኦኬ፣ መርየም፣ በዚ ደውልኪ። ኦኬ፣ ሰላም ዓለይኩም። السلام عليكم. وعليكم السلام ورحمة الله وبركاته حبيبة. كيف الحال؟ تفضلي، ናብ ላይቭ ኢኺ ደዊልኪ ምሽ? ኦኬ፣ ወይ ተጋግያ ማለት እያ፣ ወይ ድማ ተዓፂዋ። ሃሎ፣ ናብ ላይቭ ኢኺ ደዊልኪ? ኣነ ሓይብቲ፣ وعليكم السلام ሓይብቲ። ከምዛ ዓደይ ኮንኪ ክትስማዕኒ ብቐዳይ ምስ ረኸብኩ ከማነይ ማራ። ናይ ብሓቂ ማሻኣላ ዓለይኪ፣ ረቢ እንሻላ ይወፍቐኪ፣ ኩልና ምሳኺ ኣለና። الله يسلمك، بارك እዛ ሎማዓንቲ ተቕርብያ ዘለኻ ስብሓንላህ ኣብ ዱንያ ዘሎ እዩ። እወ። ሃሎ። እወ፣ ሰምዕኒ ኣለኹ? እወ፣ ይሰምዐኪ ኣለኹ፣ ተዛረቢ። እወ፣ ጽቡቕ ንሰምዐኪ ኣለና። ስብሓንላህ፣ ማሻኣላ ዓለይኪ። እወ። ናይ ብሓቂ ስብሓንላህ፣ ረቢ ባዕሉ የህድየና ሓቢብቲ። ኣነ ማሻኣላ ዓለይኪ፣ ሰብ በዓል ኣላህ ይሰልም። ካልኣይቲ ግዜ እውን ክድውለልኪ ደ ብቐዳይ ደልየ ነይረ። ማሻኣላ ዓለይኪ፣ ረቢ ይወፍቐኪ። ስብሓንላ፣ ሎማዓንቲ ከዓ ደቂ ቁሪብ ከለኺ ኣብ ኣዱንያ ዘሎ እዩ ረቢ ህድየና እምበረ። እወ። ስብሓንላ፣ እንታይ እሞ ክንገብር? ማሻኣላ ዓለይኪ፣ ኩሉ ሻዕ እቲ ናትኪ ክንሰምዖ ከለና ብጣዕሚ ኢና ንሕጎስ። በሰዓት ሓቢብቲ። ኣላህ ይሰልምክ። እንታይ ዓለምና ኩሉ ሻዕ ብዙሕ ያኒ ናይ ዲን የድልየና እዩ ዘሎ ሓቢብቲ። እታ ናትኪ መደብ ከተቕርብያ ከለኺ መዓስ እያ ትመፅእ ኢና ንብለኪ ዘለና ሓቢብቲ። ኣላህ ይስዕድክ፣ ባረከላ ፊክ፣ ጀዛክላ ኸይር። ጠብዓን ንስኻትኩም ናተይ መስትያት ኢኹም፣ ኣነ ናትኩም መስትያት ስለ ዝኾንኩ፣ ብዙሕ ግዜ ብዙሓት ኣኸዋት ክድውላለይ ከለዋ፣ ከምዚ ትማሊ ዘቕረብክዎ ማለት እዩ፣ በቲ ተፈላለየ ምሳሌ ዘምፅኦ፣ ብናተይ ድዩ ብናይ ካልእ ድዩ፣ ብዙሕ ነገር። ንምንታይ ምስለኪ፣ ኣነ እውን ኣብቲ ሕብረተሰብ እንታይ ከም ዘሎ ስለ ዝፈልጥ፣ ስለ ንዓይ እውን ይትንክፈኒ፣ ንዓኽን ይትንክፈክን፣ እቲ ምስቲ ዲንና ክነተሓሕዞ ከላሲ ከለና ንኩላትና ሲ እወ፣ ናይ ዲንና ይጠቕመና ጥራይ ማለት እዩ። ትዕልምና ኣለኪ፣ ብዙሕ ይደልየና ኣሎ። በሰዓት ሓቢብቲ፣ ከምዚ ሓራም ትብሎ ዝፀንሐት ናትክሲ በቃ ንፅበዮ ብጣዕሚ፣ መዓስ እያ ክትኣቱ? ወላሂ ፈድሊ ምን ብፍላይ ኣላህ። ከም ናይ ዲን ክትዕልምና ከለኺ ብጣዕሚ ንዓና ጠቓሚ። ኣነ ካብ ዲን ወፃኢ ተዛሪበ እኮ ኣይፈልጥን፣ ዝገርመኪ። እወ፣ እቲ እወ። እቲ ሰብ፣ ሓደ ግዜ እቲ ሰብ፣ እወ፣ ናይ ግድን እዩ። ኣባና ዘሎ እዩ፣ ዘጋጥም ዘሎ እዩ። ኤግዛክት። እሞ ኣነ ሕጂ ኩሉ ግዜ እቲ ክትርድኡለይ ትደሊ፣ ኣነ ደጋጊመ ዝነግሮ እንታይ ማለት መስለኪ? ቁርኣን እስላም ማለት ቲዮሪ ጥራይ ኣይኮነን፣ ያዕኒ ነዘሪ ኣይኮነን። ስቕ ኢልካ ሰሚዕኻ ኣብ ሓንጎልካ ተቐምጦ ጥራይስ ኣይኮነን። ኣብቲ ተግባር ክነውዕሎ፣ ኣነ ብወገነይሲ እዚ ኩሉ ዕድመይ ሙሉእ ብሓንሳብ ኣይኮንኩን ኣነ ከተግብሮ፣ ኩሉ ግዜ ሓድሽ ብዝተማሃርክዎ ኣብ ተግባር ከውዕል ዕንቅፋት ይረኽበኒ፣ በይነይ ስለ ዘይኮንኩ፣ እቲ ሓደ ይገብሮ፣ እቲ ሓደ ይገብሮን። ከምዚ እንዳበልካ እዩ ኩሉ ግዜ ምስ ነፍስኺ ትቋለሲ፣ ውሽጥኺ ሓንሳእ ይኣብየኪ፣ ከም ዝበለቶ ሕጂ ንኣብነት በዲሉካ ሰብ ክትሳምሖ ቀሊል ኣይኮነን፣ ግን ንሊላሂ ኢልካ ከዓ ክትገድፎ ከለኻ ወሃከዛ፣ ተረዲእኽኒ? ሓደ ግዜ ከዓ ይበዝሓካ በቃ፣ ማለተይስ ደሓን ንረቢ ኢልካ እሞ ትገድፎ ይበዝሓካ በቃ፣ ይውድኣካ። እንታይ እሞ ክትገብር ኢኻ በቃ። ስብሓንላ። እቲ ተዓባብያና ከዓኒ ኩሉ ሻዕ ፀቓጣ ኣይኮይኑ ኡስታዝ ሱዓድ ሓቢብቲ። እወ፣ ክትዛረብ ኣይትኽእልን ኢኻ ደሓን። ናብ ረቢ ኩሉ ነገር ትገድፎ፣ ግን ስብሓንላ ካብ ሓውኻ፣ ካብ ኣዝማድካ ከምዚ ክትረክብ ከለኻ ግን ብጣዕሚ እዩ ዘጉህየካ እምበር ወላ ሓንቲ ጓና ደኣ ጓና እዩ። እወ፣ ግን እንታይ እዩ ድመስለኪ? ንዑ እዩ እኳ ከጋጥመካ ከሎ ግን ንዑ እዩ ድማ ነጊሩና። ከምዚ ከጋጥመካ ከለኻ ኣብ ደይ ሸይጣንካ በቃ ትውዕል በቃ። እወ። ስብሓንላ ደሓን ናብ ረቢ ትገድፈሎም እንታይ እሞ ክትገብር? ሰሒሕ። እቲ እንታይ ግን ከምዚ ድመስለኪ? ክተምፅዮ ከለኺ ግን ስብሓንላ እዚ ተምፅዮ ዘለኺ ግን ኣብ ኣዱንያ ዘሎ ዘጋጥመና ዘሎ እዩ ሓቢብቲ። እወ፣ ንምንታይ ድዩ ቁርኣን ወሪዱ? ቁርኣን እኮ ወሪዱ፣ መርየም፣ ንምንታይ መስለኪ? ንዓና ከምዚታት ነገራት ከጋጥመና ስለ ዝኾነ፣ ኣብቲ ህይወትኩም ከምዚ ከጋጥመኩም ይኽእል እዩ እሞ፣ እንታይ ክትገብሩ ኢኹም? ንኣብነት ሕጂ፣ ብዛዕባ እቲኦም ስፋት ልሙእሚኒን ከምዚ ዓንቶ ሓናን ዝበለቶ ማለት ኢና፣ እንታይ እንድሕር በዲሎምኻ፣ الكاظمين الغيظ والعافين عن الناس ይብል ቁርኣን ማለት እዩ። እዚኣቶም ረቢ ዝፈትዎም ሰባት እዮም። ሰብ ኣሕሪቕዎም፣ በዲልዎም፣ ጸሪፍዎም፣ ኣዋሪድዎም፣ ወላ ገለ ገይርዎም ሲ፣ እቲ ናሃቶም ሕርቃን ብጣዕሚ ቁምጥጥ ኣቢሎም ሒዞሞ ሲ፣ መጠረሽትኡ ከኣ ረቢ ዝሃቦም ሰባት ማለት እዩ። ይምክን ኣነ ኣይክእልን ይኸውን፣ እስኺ ትኽእልን ትኸውን፣ እቲ ሓደ ኣይክእልን ይኸውን። ሓደ ግዜ እኳኒ ኢማን ይህበካ። እወ። ከምኡ ስለ ዝነበሩ፣ እወ። ያኒ ኸላስ ኢልካ ትብሎ ማለት እዩ። እወ፣ العافين عن الناس። ከምዚ እኳ በዓል ረሱል ሰለላሁ ዐለይሂ ወሰለም ኣብኦም እኳ ዝነበረ ኢልካ ኻላስ ኢልካ ናብ ረቢ ትገድፎም ማለት እዩ። ግን ሓደ ግዜ ብጣዕሚ ይውድኣካ፣ ብጣዕሚ። እወ፣ ይፈላለ እዩ። ስደት መጺኻ ዘይስኻ ክትከውን ከለኻ ብጣዕሚ፣ ብጣዕሚ ይኸብደካ እዩ። ኣብ ዓድናስ ብጣዕሚ ንተሓቋቆፍ ነብል ኢና፣ ግን ኣብዚ ማለት ተኸዲንካ ተኸዲንካ ብሉኻ፣ ስኢንካ ስኢንካ ብሉኻ፣ ጸቢቕካ ጸቢቕካ ብሉኻ። ስብሓንላህ፣ ኣነ ግርም ይብለኒ። ንምንታይ ሲ በቃ ግርም ይብለካ፣ በቃ ሰብ ጸቢቑ ማሻኣላህ ክብለካ ኣለዎ። ተኸፊእካ ከም ትኾንካ ያ ጀማዓ ክንሕግዘካ ክብለካ ኣለዎ እቲ ሰብ። ግን ስብሓንላህ ሓውኻ እቶም ስድራኻ ከምዚ ክገብሩ ከለዉ ዘይትጽበዮም ሰባት ብጣዕሚ የጉህየካ። ብፍላይ ኣብዚ ሰዓት ዘለናዮ ኣብ ወጻእ ብፍላይ ካልእ በቲ ተዓባብያና ክንከይድ ኣለና። ኡስታዝ ሱዓድ ማለት ንኩሎም ኣብዚኣ ዘለዉ ከማን ዋላ ዝሰምዑ ዘለዉ ኮኑ፣ ያኒ በቲ ንሕና ዝነኸዶ ነበርና ኣብ ኤርትራስ ከመይ ኢና ነርና፣ ወላ ኣብ ኢትዮጵያ ኣብ ዝኾነ ማለት ሲ ሕብረተሰብ ሲ ያኒ ኣብቲ ከመይ ጽቡቕ ኢና ሕብረተሰብ ዝዓበየ፣ እወ። ሕጂ ኣብዚ ዘለውና ኣልሓምዱሊላህ ረቢ ኩሉ ነገር ሂብና እዩ። ኩሉ ነገር ሂብካ ግን ኣልሓምዱሊላህ ክትብል ኣለካ ማለት እዩ። እንታይ ዝሰኣንካ ብዛዕባ ሰብ ክትዛረብ ከለኻ? እወ፣ ስብሓንላህ፣ ኣቦይሲ፣ ስብሓንላህ፣ ረቢ ርሓመሉ፣ ሸኽ እዩ ነይሩ። ይብለኒ፣ በዚ ብየማናይ ተጸብሓካ ደሓን እዩ። ብጸጋማይ ትህቦ ከማን ይብለና እዩ። ብየማናይ ተጸፊዕካስ፣ ሜስኻ ጸጋማይ ከኣ እንካ ትብሎ። ዘንቡ ምእንታን ክበዝሓሉ። ከምኡ ይብለኒ ነይሩ፣ ስብሓንላህ። ነዚኣ ሕጂስ ይዝክራ። እወ፣ ሓቅኺ፣ ስብሓንላህ። እወ፣ ምግዳፍ ጽቡቕ እዩ። ከይወስደልኪ፣ ባረከላ። ጀዛኪላ ኸይር ሓቢበቲ። ንሕና ምሳኺ ኣለና፣ ኣጆኺ፣ ኩሉ ሻዕ ዓልምና። ንሕና ንኣሽቱ ስለ ዝኾንና፣ ደቅኺ ስለ ዝኾንና፣ ያኒ፣ እንሻላህ፣ ኣብቲ ስኺ ዝበጻሕክዮ እንሻላ ክንበጽሕ ሓባይቢ፣ ሓባይቢ። ኣነ ብጣዕሚ ደስ ይብለኒ ንኣደ ናይ ኩሉ ክኸውን ኣነ ብጣዕሚ የኹርዓኒ፣ የሕብነኒ። ምኽንያቱ፣ ኣደ ምዃን ማለት እኮ ፍቕሪ ማለት እዩ። ኩልና ወላ፣ ኩልና ኢና መሓባ በቃ፣ ወላ ማለት እዩ። ንከታተለካ እያ፣ ምሻላ እወ። ዓለይቲ። ወላሂ ብዙሓት ሰባት፣ ከም ዝበልኩኺ፣ ወላ ካብቲ፣ ሓንቲ ካብተን ኣሕዋትና ብቐዳማይ ደው ኢላ ዝነበረት ከማን ከምኡ ኢላትኒ፣ ያዕኒ፣ እቲ ኸይሪ እንድሕር ትስልምና ዝብሎ ኸይሪ እንድሕር ተዛሪብካሲ ኩሉ ሰብ ስለ ዝፈትዎ፣ ረቢ ኸኣ እንድሕር ኣፍትይዎ ከኣኒ ማንም ዝመልሶ የለን። ስለዚ ወላ እቲ ከኽፈእካ ዝፍትን፣ ወላ እቲ ብዛዕባኻ ሽም ከጥፍእ ዝኽእል ኣይክእልን እዩ፣ ኣይዕወትን እዩ። ለኣኑ ረቢ እዩ ዝኸላኸለልካ፣ ረቢ እዩ ዝዳፍዐልካ። ያኒ፣ إن الله يدافع عن الذين آمنوا። ቁርኣን ከምኡ እዩ ዝብለና። ሓደ ግዜ ጓል ኣንስተይቲ እንታይ ትኸውን መሲልኪ? ከምዚ ንሕና ደቂ ኣንስትዮ በቃ ንዛረብ፣ ዓቕምና ዘረባ ኮይኑ። ቅንኣት ይሕዘና ምሽ? እዋ፣ ማለት እንድሕር ማራ ዘይገበርካ ከለኻ ክብሉኻ ነው። ትዛረብ እሞ ተዛራቢት ይብሉኻ። ሓደ ግዜ ኸዓ በቃ መሻለኪ ስቕ ምባል ጽቡቕ እዩ። ግን ኣነ ግን ኣብ ማለት ትሕርቀኒ በዱንያ ማለት እዩ፣ ኣብ ሰብ ዘሎ ማለት እዩ፣ ኣብ ቅድመይ ዝረኣኽዎ ሰብ ተኸዲና፣ ዝጸቢቓ፣ ገጂፋ፣ እዚኣ ከምዚ ኣላ፣ እዚኣ ከምዚ፣ ስብሓንላ፣ ሰብ በቃ ሓደ ግዜ ስዋ ግዜ የብሉኒ ገለ ዚክር ገለ ዘይገብር ገለ ኢለስ ብጣዕሚ ይግረም። እወ፣ ስብሓንላ። ዚክር ዘይገብር እንድሕር ግዜ ኣለዎ፣ እንድሕር ፋዲ ኮይኑስ ወላ ማለተይስ ወላ ቁርኣኑ ዘይቀርእ በቃ ይብል። ቁርኣን ዘይቀርእ፣ ያኒ፣ ምሻለኪ፣ እቲ ቁርኣን እኳ ረቢ ሂብና ንኩሉ ሻዕ እዩ ክንቀርኦ ረቢ ሂብና። ኣጅሪ ንረኽበሉ ብዙሕ። ቁርኣን ተንቐርእ ደኣኒ፣ ቁርኣን ተንርዳእ ደኣ፣ እዚ ሓልና ከምዚ ዶ ምኾነ ነይሩ መስለኪ? ሓልና ከምዚ ዘይምኾነ ስለ ዘይንቐርእ። ስብሓንላ፣ ኣብዚ ወጣት ወላ 3 ሰዓት ዝሰኣልና የብልናን። ግን ብዛዕባ ሰብ ዝኾነ ሰብ ክዛረብ ገለ ተረኺቡ ስኢኑ፣ ከምዚኣ ገዚኣ፣ ኣነ እውን ከምዚኣ ክገዝእ ኣለኒ፣ እዚኣ ከምዚኣ፣ ስብሓንላ። ብፍላይ ከኣ እቲ ሓውኻ፣ እቲ ስድራኻ ክሕስደካ ከሎ ብጣዕሚ እዩ ዝገርመኒ ኣነ። ወላሂ ዓዚም ብጣዕሚ እዩ ዝገርመኒ። ኣነ ሕጂ ጸቢቐ ደስ ክብሎ ኣለዎ እቲ ሓውኻ ድዩ ወላ እቲ ቤተሰብካ። ግን ኩሉ ሰብሲ በቃ ተኣምኖ ይጨንቃ። ሎምስ ወላሂ ዓዚም ምስ ረቢ ምዝራብ ኩሉ ናይ ልብኻ ከማን ይሓይሽ በቃ። ኩሉ ነገር ክትዓጽዎ ኣለካ በቃ። መን እዩ ፈታዊኻ ከማን በቃ ይጠፍኣካ ስታዘ ሰዓድ ሓቢብቲ። እሱ እዩ እቲ ዝበለጸ፣ ከምኡ እዩ ናብ ረቢ ምጽጋዕ። ለኣኑ ረቢ ልዓለሚን፣ ናብ ረቢ ዓለም ተጸጊዕካ። ስብሓን ረቢ መዋጅሃ ሃበና ሓደ መዓልቲ። ኣሜን፣ ኣሜን። ሓቢብቲ ኣና ከምዚ ሓናን ዝበለቶ ማለት ኣይንፋለጥን ኢና፣ ግን ብኣታሽላ ግን ማለት ይስሕበካ እዩ ሓደ ወዲ ሰብ፣ ወላ ሓውኻ ይኹን ወላ ዘመድካ ይኹን፣ እቲ ከማን ደስ ይብለካ። ሓውኻ እዩ። እቲ እንታይ መስለኪ፣ እቲ መሓባ ሊላህ፣ እቲ ዝስሕበካ። ንሕና ሕጂ ሲ ኣብ ሰሓባ ዝነበሩ በዓል ኣቡበከር፣ በዓል ዑመር፣ ኣበይ ዶ ምስኦም ነቢርና ኢና፣ ግን ብጣዕሚ ኢና ንፈትዎም፣ ብጣዕሚ ኢና ነፍቅሮም። ስብሓንላህ፣ ዘኪርካዮም፣ ብዛዕባኦም ተዛሪብካ ኣይትጸግብዮን። ንምንታይ እዩ? ረሱል ሰለላሁ ዐለይሂ ወሰለም ኣበይ ዶ ርኢናዮ ኢና? ብመሓባ ንምንታይ? በቲ ስርሑን በቲ ተባሃለን ከመይ ከም ዝነበረን ክትሰምዕ ከለኻ ልብኻ ይመልእ። ለኣኑ እሳቶም ከኣ፣ እወ፣ እሳቶም ከኣ ናብ ምንታይ ይደፍኡኻ መስለኪ መርየም ሓቢብቲ? ናብ ጽቡቕ ስለ ዝደፋፍኡኻ። ኣነ ማንም ሰብ ጽቡቕ ዝደፋፍአኒ ሰብ ብጣዕሚ እየ ዝፈትዎ። ወላ ኣብዚ ምሳኻ ዝነብር፣ ወላ በቃ ኸይሪ ዝሰርሕ፣ ናብ ኸይሪ ኺዱ ኢና ተባሂልና። ወሊዛሊክ፣ ኣላህ ስብሓነ ወተዓላ ከኣ እንታይ ኢሉና ኣብ ቁርኣን ማለት እዩ፣ إن الله يدافع عن الذين آمنوا إن الله لا يحب كل خوان كفور። ረቢ ልዓለሚን ከኣ ነቶም ሙእሚኒን ኩሉ ግዜ ባዕሉ እዩ ዝከላኸለሎም። እቲ ሓቂ ናቶም ባዕሉ እዩ ረቢ ዘብርሃሎም። እቲ ስርሖም ዝገብርዎ ባዕሉ እዩ ረቢ ዝቕበሎ። ንሕና ከምዚ ክንኣምን ኣለና ኩሉ ግዜ። ባረከላ ፊኪ መርየም፣ ጀዛኪላ ኸይር። ናብቲ ኣብ መውዱዕና ክንከይድ ኢና። ወደቂ ኣንስትዮ፣ ብሕልፊ ደቂ ኣንስትዮ ከኣ፣ ኣላ ይሰልምክ። ሰላም ዓለይኩም። ንደቂ ኣንስትዮ ከኣ ምኽሪ ንዓኣተን ስፔሻል፣ ኩለን ደቂ ኣንስትዮ፣ ሽግር ኣለና። ኣነ ካብ ኣትየ ማለት እዩ። ተስፋ ገብር፣ ኣነ ይምክን ሓደ ሓደ ግዜ ብለኩም እየ። ምስ ኣወዳት ጥራይ ስለ ዝዓበኹ፣ እዚ ናይ ደቂ ኣንስትዮ ከይድ ኣተሓሳስባ ብዙሕ ግዜ ሰራሕተን ደስ ኣይብለንን ኣይክእሎን ከማን ከምኡ ክኸውን ተደረኹ ከማን። እዚ ግልጽነት፣ ልክዕ ከም ኣወዳት ግልጺ እየ ዝፈቱ። በቃ ብግልጺ ኩሉ እታ ዘላ ኣብ ልብኻ ግልጺ ትብል፣ ትርያሕ ወኻላስ። ሕጂ እዚኣ ስዊድናዊት ዝጸሓፈቶ፣ ስዊድናዊት ድያ ወላ ኣሜሪካዊት መን ኣይፈልጣን፣ ሊዛ ማርክሉንድ እያ ትበሃል። ሓንቲ ከኣ ሎታ ስኒካረ ትበሃል። ጽሒፈን እዚአን ሓንቲ መጽሓፍ ጸሓፍ ኣርኢኽን ብዛዕባ ደቂ ኣንስትዮ ትገልጽ እያ። ክልቲአን ጽሒፈን። እዚ ናይ ደቂ ኣንስትዮ ሽግር ኣብ ኩሉ ዓለም እዩ። ወላ ኣስላም ወላ ዘይኣስላም ወላ ገለ ኩለን ደቂ ኣንስትዮ ጠባይና ሓደ። ተፈጥሮ፣ ብዛዕባ ተፈጥሮ እንዲና ንዛረብ ዘለና። እንታይ ኢላ? Det finns en särskild plats i hetaste för kvinnor som inte hjälper varandra። ኣብቲ ጀሃነምሲ፣ ኣብቲ እቲ ዝወዓየ፣ ከምዚ ልክዕ ቁርኣን፣ إن المنافقين في الدرك الأسفل من النار ዝብል፣ ከምኡ ኣሎ ቦታ ንደቂ ኣንስትዮ ዘይተሓጋገዛ። እታ ስእሊ ንባዕላ ከማን ርኢኽን ሰበይቲ ንሰበይቲ ሲ ተደጋጊፈን ከልዕላኣ እየን ዝግብአን። ግን ኣባና እንታይ ይገብራ? ብኣንጻሩ ይግልብጣኣ። እንድሕር ካብአን ዝነፍዐት ሰበይቲ ወይ ካብአን ገለ እንድሕር ርኤን፣ ከምኡ እዩ ማለት እዩ። ሕጂ ኣብ ኩላህና ዘሎ ማለት እዩ። ስለዚ፣ ኩላ ኣየንበብክዋን ኣነ ንባዕለይ፣ ግን እንሻኣላ ሓደ ሓደ እንዳንበብኩ ከልዕለሉ እየ። ለኣኑ እዚ ካራክተር ናይ ወዲ ሰብ ዝኾነ ዘጋጥሞ ካራክተር ኣብ ደቂ ኣንስትዮ፣ ደቂ ተባዕትዮ ከመይ እዮም፣ ዝኾነ ደቂ ተባዕትዮ ከምኣቶም እዮም። ሕጂ ናብቲ መውዱዕና ክንምለስ ማለት እዩ። ባረከላ ፊክን ንስኻትክን ደዊልክን እዚ ሙሻረካ ዝገበርክንኦ፣ ብጣዕሚ እየ ዘመስግነክን። ሕጂ እቲ ናይ ሙናፊቂን ዝበልናዮ ማለት እዩ። لا يصعب علينا بإذن الله الإجابة على هذا السؤال بعد التمهيد السابق الذي درسنا فيه كل من معاني كلمتي الإسلام والإيمان. طبعا ቅድሚ እዚ ምባሉ ማለት እዩ፣ እቲ ኣልኢስላም ወልኢማን ዝብል ገሊጽዎ እዩ። እንታይ እዩ እስልምና ማለት? እንታይ እዩ ኢማን ዝበሃል? ምኽንያቱ ኣብኡታት እዩ ዝፈላለ። ኣብቲ እምነት ከምቲ ዝበልናዮ ኣልኢስላም ወልኢማን ወልኢሕሳን ተፈላለየ ስለ ዝኾነ፣ እቲ ሰበብ፣ ዘፈላለዮ ኣበይ እዩ እቲ ሙናፊቅ ዝኾኖ፣ ኣበይ እዩ እቲ ሙእሚን ዝኾኖ፣ ኣበይ እዩ እቲ ዝታት፣ እሱ እዩ ዝገልጾ መጀመርታ። ስለዚ ኣልኢስላም ወልኢማን እቲ ፈርቅ ናሃቱ ፍልልዩ ከኣ ይገልጽ ኣብዚ ማለት እዩ። ረብ العالمين ከምቲ ብኣያ ዝገለጽናዮ ብመዓስ፣ فلنبدأ بذكر ما قاله النووي، فأما الظاهري رحمه الله فقال الإسلام كلمة والإيمان العمل واحتج بذلك. ሕጂ እስልምና ቃል ማለት እዩ። በቃ እስልምና ኣሚነ ኢልካ ትኣትወሉ ማለት እዩ። እቲ ኢማን ከኣ እቲ ተግባር ማለት ዘርኢ ማለት እዩ። ሕጂ እዚ እንድሕር ፈላሊናዮ ቀሊል ነገር እዩ። قالت الأعراب آمنا قل لم تؤمنوا ولكن قولوا أسلمنا ولما يدخل الإيمان في قلوبكم. وذهب غيره إلى أن الإسلام والإيمان شيء واحد لقوله تعالى فأخرجنا من كان فيها من المؤمنين فما وجدنا فيها غير بيت من المسلمين. ሕጂ ገሊኦም ዑለማእ ከኣ ዝበሉ እስልምናን ኢማንን ትርጉሙን ሓደ እዩ፣ ተፈላለየ እንታይ ሽሙ፣ ዝገለጽዎ ማለት እዮም። ስለዚ والصحيح من ذلك أنه يقيد الكلام من هذا ولا يطلق، وذلك أن المسلم قد يكون مؤمنا في بعض الأحوال ولا يكون مؤمنا في بعضها، والمؤمن مسلم في جميع الأحوال، فكل مؤمن مسلم وليس كل مسلم مؤمن، لأن أصل الإيمان التصديق وأصل الإسلام الاستسلام والانقياد، فقد يكون المرء مستسلما في الظاهر غير منقاد في الباطن، ولا يكون صادقا في الباطن غير منقاد في الظاهر. وقول النبي صلى الله عليه وسلم الإيمان بضع وسبعون شعبة، بيان أن الإيمان الشرعي اسم لمعنى ذي شعب وأجزاء له، أدنى وأعلى، والاسم يتعلق ببعضهما كما يتعلق بكلها، والحقيقة تقتضي جميع شعب. ሕጂ እዚታት ክንፈልጥ ከለና እዩ እንዳበርሀ እንዳበርሀ ዝኸደልና። እቲ እስልምና ማለት፣ እስልምና እስቲስላም ጌርካ ተቐቢልካዮ ማለት ኢኻ። ቀጺሉ ክመጽእ ከሎ እቲ ኢማን ከኣ ኣብ ተግባር ክተውዕል ከለኻ፣ ስራሓውቲ ክትገብር ከለኻ ማለት እዩ። ንሊላህ ኢልካ ክትገብር ከለኻ፣ እቲ ጠባይካ ምስቲ ቁርኣን ዝቀራረብ ክኸውን ከሎ፣ ሰብኣይ ምሰለን ኣብ ገዝኡ ምስ ሰበይቱ ምስ ደቁ ከመይ ገይሩ፣ ከምዚ ዝበሃል ደቂ ተባዕትዮ፣ ደቂ እስላም ዲክታቶር፣ ዲክታቶር ኣይኮነን። ኩሉ እስላማይ ኣይኮነን ዲክታቶር። ኩሉ ሰብኣይ ኣይኮነን ዲክታቶር። እዚ ናይ ወዲ ተባዕታይ ተፈጥሮ ኣብ ማንም ሕብረተሰብ ዘሎ እዩ። ማንም ሕብረተሰብ። እስልምና እኮ፣ ሙስሊሚን ፐርፌክት እዮም ዝበለ የለን፣ ፍጹም የለን። ማንም ፐርፌክት ክኸውን ኣይክእልን እዩ። ኣስላማይ ኩሉማ ናብቲ ዲኑ ቀሪቡ፣ ኩሉማ ተረዲእዎ፣ ኩሉማ ኣብ ተግባር ከውዕሎ ከሎ፣ ኩሉማ ዝበለጸ ጠባይ የርኢ፣ ኩሉማ ዝበለጸ ሰብ ይኸውን፣ ዝበለጸ፣ እንተ ኣካል ኣብ ሕብረተሰብ ይርከብ፣ ኩሉማ ካብቲ ዲኑ ይርሕቕ፣ ካብ ብጌጋ ኣረዳድኣ ክርዳእ ከሎ ከኣ ኩሉማ ዝኸፍአ ይኸውን። ስለዚ እዚ ጠባይ እዚ ኣብ ማንም ሕብረተሰብ እዩ ዘሎ። ማንም ንማንም ክዋራዘየሉ ኣይክእልን እዩ። ኣስላም ንበይኖም ደቂ ተባዕትዮ ዲክታቶር እዮም፣ ደቂ ኣንስትዮ ንበይነን ጭቆና፣ እዚ ከላም ፋርቕ እዩ፣ ዘይመስል እዩ። ለኣኑ ንፈልጥ ኢና ንሕና ኣብዚ ሕብረተሰብ ስዊድን ንኣብነት ኩሉ ደቂቃ፣ ኩሉ ክንደይ 5 ደቂቃ ደቂ ኣንስትዮ ክንደይ ኣቢዩዝ ይኾና፣ ክንደይ ይህረማ፣ ክንደይ ሽግር ይወድቀን፣ ክንደይ ዝቕተላ፣ ክንደይ፣ ክንደይ፣ ክንደይ ነገር ኣሎ። እንታይ ስለ ዝኾኑ እዮም? ኣስላም እዮም? ኣየስላምን እዮም። ሰብኡት እዮም ግና። ማንም ሰብኣይ፣ ኣብ ማንም ዓለም ዘሎ ሰብኣይ ንጓል ኣንስተይቲ ሕማቕ ከብጽሓ ይኽእል እዩ። ኣቦ ይኹን፣ ወዲ ተባዕታይ ሰብኣይ ይኹን፣ ሓው ይኹን፣ ገለ ይኹን፣ በቲ ሃይማኖት ክሽቅጠሉ ዶ ይኽእሉ? እወ፣ ክሽቅጠሉ ይኽእሉ እዮም። ከምቲ ዓንተወ ዝበልናዮ፣ ማንም ክሽቅጠሉ ይኽእል እዩ። ዲን ክሽቅጠሉ ይኽእል፣ ነቲ ንዑ ጠቕሙ ማለት እዩ። ንሱ ንባዕሉ ዲክታቶር ኮይኑ፣ ንሱ ወዲ ተባዕታይ ዲክታቶር ኮይኑ ኣብቲ ገዛ ንኣብነት፣ ነታ ጓል ኣንስተይቲ ክጭቁና እንከሎ በቲ እስልምና ገይሩ ክጭቁና ይኽእል። እንታይ እዩ ናታ ግደ ኸኒ? ዲና ትፈልጥ፣ ዲና ትመሃር። ክትጭቆን ከላ ኖ ኣይደልን እየ ጭቆና ትብል። እዚ እዩ እቲ ፍትሒ። እምበር ስቕ ኢልካ፣ ካልኦት ነጻነት ንፈልጥ ኢና። ንሕና ምስ ክንደይ ሰብ ዓሺርና ኢና፣ ምስ ክንደይ ደቂ ኣንስትዮ ርኢና ኢና። ክንደይ፣ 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 ክንደይ ነጻነት ዘለወን፣ ክንደይ ትምህርቲ ዘለወን። እቲ ሽግር ናይቲ ደቂ ኣንስትዮ ናይ ኩሉ ሓደ ዓይነት እዩ። ኣይንዓሹ፣ ሓደ ዓይነት እዩ። እንታይ ደኣ እዩ እቲ ዙልም? ዙሉማት እዩ። ረቢ ኸኣ ኢሉ እዩ፣ ኣነ ዙልም ንዓኻትኩም ከይዘልመኩም ከይብድለኩም ሓሪመዮ ኢሉና። ንንሕድሕድኩም ከኣ ኣይትዛላለሙ ኣይትባዳደሉ ኢሉና እዩ። እዚ እቲ ፖይንት ክርዳእ ዘለና እምበረይ፣ ማንም ብሹም ተሸቀጠ፣ ከምዚ ዶ፣ ከምዚ ዶ ዓገርገር ተበለ፣ የራሱ ጉዳይ ነው ይብልዎ ኣምሓሮ። ሓቃቶም እዮም፣ የራሱ ጉዳይ ነው። ስለዚ ንሕና፣ ንዓና ዝግደሰና ግን እንታይ እዩ? ክንፈልጥ ኣለና። እንታይ እዩ እቲ ግዴታና? ኣነ እንታይ እዩ ሓላፍነተይ ከም ኣደ? እንታይ እዩ ሓላፍነተይ ከም ውላድ? እንታይ እዩ ሓላፍነተይ ሸባብ መንእሰይ ኮይነ? እንታይ እዩ ሓላፍነተይ ክገብር ዘለኒ? እዚታት፣ እዚታት እንድሕር ፈሊጥና፣ ኩሉ ነገር ቀሊል ንኾነልና። እዚ ከዓኒ ኣብ ዓለም ካብ ንእስነትና፣ ካብ ቆልዕነትና ጀሚርና ስጋብ ንኣርግ፣ ስጋብ ንመውት ኩሉ ግዜ ቢኣርቤታ ትገብር ማለት እዩ። ቢኣርቤታ ማለት እንታይ ማለት እዩ? ኩሉ ግዜ ሓድሽ ነገር ትመሃር፣ እቲ ሕማቕ ነገር ትገድፎ፣ እንደገና ብዙሕ ነገር ትሰምዕ፣ ትቕየር። ዕድመ፣ ዕድመ። ኣነ ክነግረኩም ሓንቲ መጽሓፍ፣ ናይ ኣብ ጂምናዝየም እንዳተማሃርኩ ከለኹ፣ ብዛዕባ ጓለይ ጽሒፈ፣ ብስዊድን ቋንቋ እኳ ኣቕሪበያ ነይረ። ዓፎን። እዚ ከምዚ ዶ ዓገርገር ተበለ። ጽሒፈ ማለት እዩ። ጓለይ ጓል ዓመት እንከላ ኣብ ጂምናዝዮም ተፈላለዩ ተማሃሮ ጽሒፍና ብስዊድን ቋንቋ ኣነ ጽሒፈ ማለት እዩ። ሽዑ እቲ ናተይ ጓል 18 ደይ ገለ ነይረ ማለት እዩ። ንዓ ክወልዳ ከለኹ እቲ ሻቕላ ናተይ፣ እቲ ጨንቂ ናተይ ኣብዚ ዓዲ እዚ ከመይ ገይሩ ክኸውን እዩ? ኣብዚ ሓድሽ ሕብረተሰብ መጺኤዮ ዘለኹ። ሽዑ ኣተሓሳስበይ ከምኡ ነይሩ። ኣነ ኣይፈልጦን እየ ሕብረተሰብ ሽዊድን እንታይ እዩ፣ ስዊድን እንታይ እዩ፣ እቲ ህዝቢ እንታይ እዩ ኣይፈልጥን እየ። ሕጂ እንታይ እዩ እቲ ሻቕላ ናተይ? እዚኣ ቆልዓሲ፣ እዞም ደቀይሲ ኣብዚ ዓዲ፣ ኣብ ዓዲ ዲን ዘይብሉ፣ እምነት ዘይብሎም ህዝቢ ከመይ ገይረ እየ፣ በቃ ሻቕላ ኣትዩኒ ሽዑ ማለት እዩ። ከመይ ገይረ እየ ኣነሲ ነዚኦም ብኣኣ በታ መጀመርታ ጓለይ ጀሚረዮ ማለት እዩ። እዚኣ ቆልዓ ከምዚ ተፈላለየ ቋንቋ ኣለና፣ ተፈላለየ ባህሊ ኣለና። እቲ ሃይማኖትን እቲ ሕብረተሰብን ሓደ ኣይመሳሰልን። ከመይ ክገብር እየ ዝብል ጭንቀት ማለት እዩ። ሕጂ ግን ሕጂ ብዚ ዕድመ እዚ ግን፣ ኣብዚ ዕድመ እዚ ንኣብነት ከምዚ ሕጂ ዘለኽዎ ኾንካ ተትወልድ ግን ከምኡ ዓይነት ኣይትሓስብን ኢኻ። ለኣኑ ብዙሕ ነገር ቀሊል ነገር ከም ምዃኑ ድሕሪ ክንደይ ተመክሮ ትፈልጦ ማለት እዩ። ሽዑ ግን ኣይትኸስቦን ኢኻ። ሕጂ እንታይ እዩ ዘርእየካ? ሕጂ እቲ ወዲ ሰብሲ ኣብቲ ኣተሓሳስብኡ ከማነይ ይቀያየር እዩ። ከምቲ ዕድሚኡ፣ ከምቲ ተመክርኡ፣ ከምቲ ግዜኡ፣ ከምቲ ኩነታቱ ይቀያየር እዩ። እቲ ቴክስት፣ እቲ ቁርኣን ግን ንዚ ግን ኣይቅየርን እዩ። ስለዚ እስኻ ኢኻ ከምቲ ትቀያየሮ ዘለኻ ምስቲ ዘሎ ምስቲ ቁርኣን ደይቅየር ኩሉ ግዜ ዘሎ ንኩሉ ሰብ ዝጠቅም ኢላ የውም ዲን ኢላ የውም ልቅያማ ብእኡ እንዳምፀኻ ምስቲ ህይወትካ ዝኸይድ ክተቕርብ ክትፅዕር ዘለካ እምበረይ፣ እዚ ኢላ የውም ዲን ቃል ናይ ረቢ ስለ ዝኾነ፣ ረቢ ስለ ዝፈጠረና ብዘይግድስ ኣበይ ቦታ ኣለና፣ ኣብ ምዕቡል ዓለም ዲና፣ ኣብ ድኻ ዓለም ዲና፣ ኣብ ቴክኖሎጂ ዘለዎ ድዩ፣ ኣብ ቴክኖሎጂ ዘይብሉ ድዩ፣ ወዲ ሰብ ወዲ ሰብ እዩ። ሓደ ዓይነት ኢና። እቲ ክላስ ዝፈላልየና፣ ኣብ ዓይኒ ረቢ ግን ሓደ ኢና። ስለዚ እዚ ክንፈልጥ እንከለና እንታይ ኢሉ ማለት እዩ? እቲ እስቲስላም፣ እቲ እስላም ብቃልካ ኢልካ ናይ ግድን ዲፕሊ ክትከይድ ኣለካ። እቲ እምነት፣ ነቲ እምነት ክትፈልጥ ከኣ ግዜ የድልየካ፣ ክትመሃር ኣለካ። ንባዕልኻ ሲ ሸቑፍ ክትከውን ኣለካ። ሸቑፍ ማለት እንታይ ማለት እዩ? ሸቐፍ፣ ኣነ ንዝፈተኽዎ ነገር ብጣዕሚ እየ ዝጓየየሉ ክፈልጥ ብዛዕባኡ። ኩላትና ድማ ከምኡ ኢና፣ ርግጸኛ እየ። ሓንቲ ጓል ኣንስተይቲ ብዛዕባ ሜክኣፕ ገለ መለ ትፈቱ እንድሕር ኮይና፣ ብዛዕባ ቦርሳ፣ ብዛዕባ ወርቂ፣ ኣይፈልጥን፣ ብዛዕባ ምንታይ ኢንተረስት ዘለዋ፣ ኣብ ዝኾነ ኣብ ሞባይላ ተኸይድኩም ተሪኢኹም፣ ኣብ ገዛኣ ትገዝኦ ተሪኢኹም፣ ኩሉ ልክዕ ከምቲ እቲ ወዲ ከኣ ብዛዕባ ማካይን ዝፈቱ ተኾይኑ ከኣ ሙሉእ መዓልቲ ኣብ ጋዜጣ ማኪና ይርኢ፣ ዝኸደ ዝረኣዮ ዓይኒ ማኪና እዩ ዝርኢ። እንታይ ዓይነት ማኪና ኣለዋ፣ እንታይ ሞዴል፣ ከምቲ ኢንተረስት ናትካ እዩ። ዲን እንድሕር ኮይኑ ከኣ ኢንተረስት ናሃትካ፣ እምነት፣ ብዛዕባ እቲ እምነትካ ተኾይኑ ከኣ ኩሉ ግዜ ብዛዕባኡ ክትፈልጥ ለይትን ቀትርን ትጽዕር ማለት እዩ። ፍልጠት ኣይውዳእን እዩ። ፍልጠት ገደብ የብሉን። ሎሚ እቲ ቅድሚ ሕጂ ትብሎ ዝነበርካ ፍልጠት ሎሚ ሓሲብካሉ ሓሳብካ ክትቅይር ትኽእል ኢኻ። ሙሽ እቲ ፍልጠት ተቐይሩ ኮይኑ ዘይኮነስ፣ ኖ፣ ምስቲ ዘለኻዮ ሕጂ ደረጃ ናይ ፍልጠትን ናይ ተመክሮን ናይ ዕድመን ናይ ኩሉ ነገር ይመጽእ ማለት እዩ። ይዝከረኒ ኣነ መጀመርታ ጫፍ፣ ንእሽተይ ጫፍ ሒዝካ ክትከይድ ከለኻ ብጣዕሚ ኤክስትሪም ኢኻ ትኸውን። ኣደይ ከምዚ ኩሉ ግዜ ዝብለኩም ረቢ ይርሓመላ፣ ኣቦሓጎይ ስለ ዝዓለማ ኣቦይ እያ ትብሎ ነይራ፣ ኣቦይ ዝዓለሙና እያ ትብል ነይራ። ሕጂ ኣነ ኣብቲ ትምህርቲ ተማሂረዮ ዝመፀኹ ሓደ ሓደ ምሸለኩም ከምዚ ሽርክያት፣ ቡን ይቋፅራ ነይረን። ቡን ይቋፅራ እሞ ንኢ ዝጋብ ዝገሸ ዝምለስ፣ ድሓር እቲ ቡን ቋፂረን ፋል ማለት እዩ። ድሓር ፅቡቕ ምስ ሰማዕኻ ኣንከሽኪሸን ኣፍሊሐን ይሰትዮ፣ እዚ ሓራም ይብለን መሰለን። እዚ ተጠዩር ማለት እዩ፣ ሓራም እዩ፣ ረቢ ይፈትዎ እንተ ኢልኪ፣ ኪዲ እንታይ ኣፍሊጡ ክስኺ ኣቦይ ዝዓለምን እዩ። ከምኡታት ብዙሕ ኒቃሽ ነይሩና ማለት እዩ። ሕጂ፣ ምክንያቱ ካብቲ እቲ ዕልሚ ተዓለምካዮ ከማነይ ኣሎ፣ ካብ ምንታይ መስደር ይመፅኡ ኣሎ፣ እዚ ኢስራኤልያት ዝበሃል ኣሎ። ንኣብነት እስራኤልያት ዝበሃል እንታይ ማለት እዩ? ካብዚኦም በኒ እስራኤል ዝእተዎ ቅሳታት ኣብ ተፍሲር ኣብ ገለ ብዙሕ ሕካያታት ኣሎ። ምስ እስልምና ዘይተተሓዘ ክፀሪ ዝግባእ ማለት እዩ። ብዙሕ ዑለማ ከዓ ኣፍሊጦምና ኣቐሚጦሞ ማለት እዩ። ሕጂ፣ እቲ ኢማንያት ዓቢ ዶር ከም ዘለዎ፣ እቲ ኢማን ካሲ ዓቢ ግደ ከም ዝፃወት እዩ ማለት እዩ። ሕጂ ነቲ ናይ ሙናፊቅ ዘብፅሖ፣ ሙናፊቅ ዘግብሮን ዘየግብሮን እዝታት ክንፈልጥ ከለና ኢና እቲ ናይ ኢማንን ናይ እስልምናን ናይ እሕሳንን ደረጃ ዝኸደሉ ማለት እዩ። ስለዚ፣ እቲ እስልምና፣ الإيمان بضع وسبعون شعبة ኢሉ ረሱል ሰለላሁ ዐለይሂ ወሰለም። ኢማን ከዓ ካብ ዳርጋ 70 ገለን ደረጃ ኣለዎ፣ ደረጃታት ኣለዎ። ሓደ እቲ ዝዓበየ ኢማን እንታይ እዩ? ላኢላሃ ኢላላህ ሙሐመድ ረሱሉላህ ምባል። እቲ ዝነኣሰ ድማ ኣብ ኣፍ ደገ መንገድኻ፣ ሕጂ ኣነ ካብዚ ገዛይ ውፅእ ኢለ ጓሓፍ ክረክብ እንከለኹ ወይ ጥርሙዝ ተደርበየ ኣብ ኣፍ ደገ ወይ ገለ ክትርኢ ከለኻ ኣልዕል ኣቢልካ ወይ እንዳ ጓሓፍ ትእትዎ ወይ ድማ ንሰብ ከይኣዚልካ ወይ ንማኪና ዝዕንቀፍ ተረኺብካ ከዓ ተልዕሎ። እዚ እቲ ዝነኣሰ ናይ ኢማን ደረጃ እዩ ማለት እዩ። ማለት እሱ ከይተረፈሲ ግደ ኣለዎ ማለት እዩ። እቲ ዓቢ ናይ ኢማንካ እዩ ዘግብረካ ከምኡ እምበር እንታይ ገዲሱኒ ኣለዉ እንዲዮም ሰራሕተኛ ክመፅኦም ከፅርይዎ እንዲዮም እንታይ ገዲሱኒ ኢለ ከይድ ይኽእል እየ። ግን ኣነ ኣይኽእለንን እንድሕር ኮይነ፣ ዋ፣ እዚኣ ኣጅሪ ዝኣትዋ እንድያ፣ ረቢ ይፈትዋ እንድዩ። ንዓይ ማንም ሰብ ኣይርእየንን እዩ። ኣብዛ እንታይ እዩ ዝበሃል? ኣብዛ ኣፍ ደገ ገዛይሲ፣ ኣብዛ ዓዲሲ ማንም ብዙሕ ሰብ ዝሓልፍ ኣይኮነን። ኩሉ ግዜ በይንኻ ኢኻ፣ ፀው ዝበለ ዳርጋ። ብጀካ ረቢ ካልእ ኣይርእየካን እዩ። እታ ጓሓፍ፣ እታ እምኒ ልዒልካ፣ ወላ እታ ገለ ልዒልካ ክትድርብያ ከለኻ፣ ንረቢ ሊላሂ ተዓላ ኢልካ ክትገብራ ከለኻ ዓቢ ኣጅሪ ኣላታ። ግን ገዲፍካያ ክትከይድ እውን ትኽእል ኢኻ። ስጋብ ከምዚስ ንራቐቐሉ ዲና ነቲ ኢማንና? ከም ዝበለቶ ሓፍትና መርየም ሕሲ፣ ስጋብ ከምኡ ተንኸውን ነርና፣ እምነት ተዝህልወና ሲ፣ ንምንታይ ደኣ ንቀናናእ? ንምንታይ ደኣ ንተሓሳሰድ? ንምንታይ ደኣ ኣይሕልፈሉ ሰብ ንብል ደኣ? ንምንታይ ደኣ ሓዲስ ረሱል ሰለላሁ ዐለይሂ ወሰለም፣ "ሕብ ለኣኺከ ከማ ትሕብ ለነፍሲክ"? ንማንም ሓውካ እዩ ዝብል ከማኒ። "ሕብ ለኣኺክ"፣ ንሓውካ ሲ ጽቡቕ ፍተወሉ። ማዕለሽ፣ መን ኢኻ ትጽሕፈለይ ዘለኻ? ዳሕራይ ከብለልኩም፣ ኣብ ላይቭ ስለ ዘለኹ። እቲ ንሓውካ ጽቡቕ ትምነየሉስ፣ "ሕብ ለኣኺክ"፣ ከምቲ ንዓኻ ትፈትወሉ ጽቡቕ ተመነየሉ። ጽቡቕ ክኸውን፣ ጽቡቕ ተረጊጹ ትሕጎስ። ጽሩይ ተሪኢኻዮ ደስ ይብለካ። ደቁ ተነፊዖምሉ ትሕጎስ፣ ማሻ ኣላህ። ክልተ ተመርዐው ተሪኢኻ፣ ፍቑራት ተሪኢኻዮ፣ ማሻ ኣላህ፣ ያ ኣላህ፣ ረቢ ይወስኸሎም፣ ረቢ ይባርኸሎም ትብል። ኣነ ሕጉስ እየ ዝብል፣ ወላሂ ኣልዓዚም ብጣዕሚ ደስ ይብለኒ። ክልተ ተፋቐሩ ክትርኢ ከለኻ፣ ኣብ ኩሉ፣ ኣብ ምሕዝነት፣ ኣብ ሰብኣይን ሰበይትን፣ ኣብ ዝኾነ። ንምንታይ? ንዓኻ ዝጎድለካ ነገር የለን። ለኣኑ ኩሉ ኣብ ረቢ እዩ እቲ ሃፍቲ። ለኣኑ ማ ዒንደላሂ ላ የንፈድ። ከምኡ እንድሕር ደሊኻ ንረቢ ለምን። እስኺ ከምኡ ክትኮኑ እንድሕር ደሊኺ ብሓዳርኪ ንረቢ ለምኒ። ሰብኣይኪ ይምኪን ከምቲ ናታ ሰብኣይ ኣይኮነን። ኣይትቕንእላ ንዓ። እንታይ ዘንባ? ኣይትቕንኣሉ ንዕኡ። እንታይ ዘንቡ? ተመነ ግን፣ ዱዓ ግበር። ረቢ ርዘቐኒ ኢልካ እንድሕር ዱዓ ጌርካ ግን ካብቲ ናሃቱ ዝበለጸ ከማን ረቢ ይበካ እዩ። ሱብሓነላህ። ዲንና ዲን መሓባ እዩ። ኣነ ይብል ነይረ፣ ክርስትያን፣ ኢየሱስ ፍቕር ክብሉ ከለዉ ሓቆም እዮም። ለኣኑ ኩሎም ኣንብያታት ፍቕሪ እዮም ዝህቡ፣ መሓባ እዮም ዝህቡ፣ ጽቡቕ ነገር እዮም ዝዕድሙ። ረሱል ሰለላሁ ዐለይሂ ወሰለም ከማን ፍቕሪ እዩ። ንሕና ግን ከምኡ ኢልና ዶ ንፈልጥ? ኣይንፈልጥን ኢና፣ ኢና ኣይንፈልጥን። ንሳቶም ሕጂ ዝርድኦም ዘሎ ንሕና እስልምና ቫዮለንስ ጥራይ፣ እስልምና ጥራይ፣ ሓቢብቲ፣ ሰላም ዓለይኩም። ሃሎ። ኦኬ፣ ትድውል ዘለኺ ክድውለልኪ ዶ ካልኣይ? ኦኬ፣ ብጌጋ ደዊልኪ ትኾኒ ምናልባት። ኦኬ፣ ካልኣይ ደውል እንድሕር ናብዚ ክትድውሊ ሓሲብኪ ኮንኪ። ኦኬ፣ ወዓለይኩም ሰላም። ደዊለልኪ እንድሕር ኣላ ኮንኪ ደውሊ ካልኣይ። ንሕና ንምንታይ ኢና ነቲ ሰብሲ ናይ እስልምና ፍቕሪ ክነብፅሓሉ ዘይከኣልና? ንምንታይ እዮም ከምኡ ተረዲኦምና? ንሕና ንምንታይ ኢና ቫዮለንስ ሰብ ከም ምዃንና ወይ ድማ ዑንፍ ከም ንፈቱ ወይ ድማ ሕማቕ ከም ንፈቱ ጥራይ ገይሮም ተረዲኦምናስ እንታይ ስለ ዝኾነ እዩ? ይርድኣኒ እዩ። ጠብዓን እቲ ሜድያ ኣብ ዓለም ዘሎ ግደ ተፃዊቱ እንድዩ። እዚ ዘይከሓድ እዩ። ማንም ክኽሕዶ ኣይክእልን እዩ። ንሕና ኣብ ዝኾነ ናይ ኣሜሪካን ፊልም ረኣይዎ፣ ኩሉ ሰብ ፊልም ዝሪኦ፣ ሆሊውድ ናይ ፊልም ዝሪኦ ማለት እዩ። ንሕና እውን ንሪኦ፣ ከምቲ ማንም ሰብ ንሪኦ፣ ብዛዕባ እስልምና ዝኾነ ሳብጀክት የምፅዋ፣ መጠረሽትኡ ረኣይዋ ከመይ እዮም ዝገብርዋ። ኣብ ኢዶም እዩ ዘሎ እቲ ማክቲ፣ ኣብ ኢዶም እዩ እቲ ገንዘብ ዘሎ፣ ኣብ ኢዶም እዩ ኩሉ ነገር ዘሎ። ስለዚ ንዓና ከእምኑና ዝደልዩ፣ ኣነ ንባዕለይ ክነግረኩም፣ ኣነ ንባዕለይ፣ ሓታ ንሕና ንኣምኖ ኢና እቲ ነገር ክነግረኩም። ንመን እየ ሓክየሉ ነይረ ከማን እዛ ሕካያ እዚኣ? ብግልፂ፣ ወላሂ ገሪሙኒ ንባዕለይ፣ ንባዕለይ ገሪሙኒ ኢለ፣ ኣነ ሓታ ኣነ ከምቶም ካልኦት ይሓስብ ኮይነ ኢለ ገሪሙኒ። ኣየር ተሰቒለ እንዳኸድኩ ከለኹ፣ ሓደ ኮፍ ኢሉ ተስቢሕ ይገብር ነይሩ። ከምዚ ሸለኩም ያኒ መስፋሓ ሒዙ ኣስተቕፍሩላ እስትቕፋር ይገብር ነይሩ። ግን ብጣዕሚ ነርቨስ ነይሩ፣ ብጣዕሚ ነርቨስ ነይሩ ሽዑ። ሕጂ ኣነ ይሪኦ ማለት እዩ። ሃሎ ሃሎ ሃሎ። ሄሎ። ሃሎ፣ ሰላም ሰላም። ሰላም፣ ከመይ ቀኒ? ከመይ ቀኒኻ? ኣብ ላይቭ እየ ዘለኹ። ኦ፣ ኣብ ላይቭ ኣለኻ። እወ። ናብኡ ኢኻ ደው ኢልካ? ትምህርቲ እዚ ብጣዕሚ ብጣዕሚ ደስ ዝብል እዩ እቲ ትምህሪ ዘለኺ። ብፍላይ ኣብዚ ሕጂ ግዜ ዝበልክያ ከምዚ እስልምና ሲ ከምዚ ክርስቶስ ፍቕሪ እዮም ዝብሉ፣ እስልምና ግን ከምዚ ሃርድ ምኾኑ ሰባት ይገልፁ እዮም። እወ። ከምዚ ዝበልኪ ቅድሚ ሕጂ እውን ንመጀመርታ ግዜ ከምዚ ናይ እስልምና ስብከት ኣብ ኤርትራ እዚ ሕጂ ኢና ንስምዖ ዘለና እምበር ሰሚዕና ንፈልጥ ኢና ከምዚ ዓይነት ስብከት ማለት እዩ። እወ። ወፂኦም ሰቢኾም ኣብ ማስ ሚድያ ድዩ ወይ ኣብ ዝኾነ ነገር ወፂኦም ክሰብኩ ሰሚዕና ንፈልጥ ኢና። እወ። ሕጂ እንታይ ክብለኪ ደልየ ኣነ ዝተፃሕፍተይ ግን ሓደ ሓደ ሰላም እዩ፣ የሱስ ክርስቶስ ፍቕሪ እዩ ክብሉ ከለዉ ብዛዕባ የሱስ ክርስቶስ ብዙሕ ነገር ይዝረብ እዩ። ብዛዕባ ንኣብነት ብእስልምና ሰላም እዩ ክበሃል ከሎ ግን እንታይ እዮም ዝመፅእ እሞ እቲ መሓመድ ሲ ከምዚ እንድሕር ዳ ቀቲልኩም ክርስትያን ሲ 72 ኣብ ደናግል ክትረኽቡ ኢኹም ኣብ ሰማይ ይብል እንዲ ኢሉ ሰብ ይፈርህ እዩ። እሺ። ወይ እውን እንድሕር ዳ ክርስትያን ተቐቲልካ ወይ ንካፍር ንዘይኣምን ካፍር ትብሎ ትኾንካ ወይ ንዘይኣምን ሰብ እንድሕር ዳ ትጓንዮ ትኾንካ ወይ እውን እዚታት ንሰብ ብዛዕባ እዚ ኣብርሂ ክትምህርና ፅቡቅ ኮይኑ ይስምዓኒ ንዓይ ማለት ሕጂ እቲ ሰብ ነተን ፖይንት ፖይንት ኣብ ርእሱ ኣለዋ። ትኽክል ትኽክል። ሕጂ ዋላ ንስኺ ብዙሕ እንድሕር ዳ ክሰብኪ ከለኻ ሰብ ዝሰምዓክኒ ግን እተን ፖይንት ፖይንት ኩሉ ግዜ ንሰብ ዘደናግሮ ነገር ዘለዋ እተን እንድሕር ዳ ሰብ ተቐቲልካስ ኣብ ጀና 72 ሕሩይ ኣዋልድ የብለልካ እዩ። ወይ ንሓደ ካፍር እንድሕር ዳ ኣመስሊምካዮ ብሓይልስ ከም ፅድቂ እዩ ዝሕሰበልካ ዝብል ኣብ ምስልምና እንድሕር ኣሎ ኮይኑ ብዛዕባ እዚአን ክተብርህልና ደሊና ንሕና ማለት እዩ። ሓቂ ድዩ ሓሶት እዩ? ስለምንታይ ካብ ምንታይ ተበጊስካ ሰብ ከምኡ ይብል ኣሎ? ብዛዕባ እዚ ኣብርሂ ክትምህርና ላበወክ ማለት እዩ። እቲ ክርስትያን ዝሓስቦ ሓሳብ ማለት እዩ። ትኽክል። እወ ትኽክል ትኽክል። ሰሚዕክም ንስታ ዝሓፍቲ ቅሬታ ግን ከምኡ ኢለ ደፊረ ምዝራበይ። ኖ ኖ ኖ፣ ብጣዕሚ ደስ ይብለኒ። እንታይ መስለካ ሰናይ፣ እቲ ንሕና ኩላትና ማለት እዚ ከም ሕጂ እኮ ክብል ፀኒሐ። ሕጂ ንኣብነት ሲ ስጋብ ክንደየናይ እቲ ዓብዪ እቶም ዓበይቲ ዓለማት ዘለዉ ከም ዝትፈልጦ ኢኻ ማለት ሲ ንሕና ታሪክ ሲ ኩሉ ሰብ ይፈልጦ እዩ። ንዓዲ እስላም ከይዶም እዚ ኩሉ ኮሎኒ ክሕዝዎ ከለዉ ኤውሮጳውያን ማለት ድዮም ፈረንሳይ ድዮም ዓዲ እንግሊዝ ድዮም እቲ ታሪክ እቲ ብጣዕሚ ምንሕናሕ ታሪክ ዝሓለፈ ሲ ኩሉ ሰብ ዝፈልጦ እዩ። ካብ መጀመርታ ጀሚሩ ስጋብ ሕጂ ማለት እዩ። ሕጂ እቲ ናይ ኣስላማይ ኔጋቲቭ ገይሮም ጥራይ ዘልዕልዎ ዘለዉ ናይ እስላማይ ኣብ ዓለም ዝገበሮ ካብ መጀመርታ ምስ መፀ ወላ ኣብ ድሕሪ እስልምና ምስ መፀ ዝተገበረ ብዙሕ ፖዚቲቭ ዝኾነ ኣብ ዓለም ተኻፈልዎ ሰባት ውሕዳት ሰባት ዶም ዝዛረብሉን ዘፍልጥዎ እምበር ኣይፍልጡናን እዮም። ሓደ እዚ ከዓ ናይቲ እስላማይ ስንፍና ክኸውን ይኽእል፣ ናይቶም ዓበይቲ ዓለማት ከዓ ንጠቕሞም ኢሎም ዝገብርዎ ነገራት ክኸውን ይኽእል እዩ። ንሕና ኣብቲ መንጎ ታራ ሰባት ንጠፍእ ኣለና ማለት እዩ። ላ ይፈልጡ እዮም፣ ጠፊእዎም ኣይኮነን። እስልምና ምስ መፀሲ ናብ ኩሉ ዓዲ ዓለም ከይዱሲ እንታይ ምዕባለን ስልጣኔን ከም ዘገበረስ ትፈልጥ ኢኻ። በዓል ፈረንሳይ፣ ፈረንሳይ ምስ እዚ ናይ ነፃ ምስ ኣበሉ ትፈልጥ ሕጊ ኣይነበሮምን። ክነግረካ ኣልፍቅህ ማሊኪ ባዕላቶም ዘዕተርፉ ባዕላቶም ዝኣምንሉ ናይ ኢማም ማሊክ ፍቅህ፣ ፍቅህ ማለት ሕጊ ማለት እዩ። ሕጊ ወላ ሓንቲ ናሃቱ ተጠቒሞም እዮም ፈረንሳይ ዝገርመካ ሕጊ ጀሚሮሞ። ኣብቲ እዋንቲ ኣብቲ ጸሊም እንታይ እዩ ጸልማት ዓለማት ዝነበሩ ዓለም ሙስሊም ኣብቲ እዋንቲ ዝነበረ ኤውሮጳ ጋና ሓንቲ ምዕባለ ዘይነበራት ኤውሮጳ ግዜ ሽዑ ማለት እዮም። እቲ ናይ እስላም ቅድሚ ሕጂ ናይ ሙስሊሚን ናይ ዓረብ ዘይኮነ ናይ ሙስሊሚን ኩላቶም ተኻፊሎም ብዙሕ ስልጣኔ ዘቕረብዎ ንደቂ ሰባት ኣብ ዓለም በዓል ናይ ኣየር ክጅምሩ ከለዉ በዓል እዚ ኣብ ብኒ ፊራስ ዝበሃል ናይ ሕክምና እዚ መን እዩ ዝበሃል ሽሞም ኣይዝክሮም መን እዩ ዝበሃል ብዙሓት ኣለዉ ናይ ኣልጀብራ ዘምፀአ፣ ናይ ገለ ዘምፀአ፣ እዚ ኩሉ ኣብቲ ምዕባለ ዝነበሩ እዚኦም ከየልዐለ እንታይ እዩ ሕጂ ዝዝክረልካ? ኣብታ ጦርነት ዝነበረ፣ ኣብቲ ምስቲ ረሱል ሰለላሁ ዐለይሂ ወሰለም ኣብ ቁረይሽ ዝነበረ ጦርነት፣ ንምንታይ እቲ ጦርነት ንሱ ኸኒ ተላዒሉ እንድሕር ኢልና ርኢኻዮ፣ ንሳቶም ዓገትን ገደብትን መሳቀይቲ መን እዮም ኣሳቅዮሞ? ንረሱል ሰለላሁ ዐለይሂ ወሰለም ሲ እንድሕር ርኢኻ እታ ዝነበረት ታሪክ ሲ 13 ዓመት ተቐሚጡ ሰናይ ኣብ መካ ምስኣቶም። እሞ ወዶም፣ ሓዎም፣ ናሃቶም ቅድሚ ሕጂ ዝኣምንዎ ዝነበሩ ሰብኣይ ሓንቲ መዓልቲ ሓሳዊ ዘይተባሃለ፣ ሓንቲ መዓልቲ ሰራቂ ዘይተባሃለ፣ ባዕሉ መፂኡ ኢልዎም፣ "ኣነ ከምዚ ኢለ መፂአ፣ ነቢ ኮይነ ኣለኹ፣ ኣነ ቅድሚ ሕጂ ሓስየልኩም ዘይፈልጥ" ኢልዎም። "ፈጺምካ ኣይትፈልጥን። እሞ ኣነ ሕጂ ከምዚ ኢሉ ነቢ ኮይነ ኣለኹ ተበልኩኹም ተኣምኑኒ ዶ?" ተይሉ፣ እንታይ ኢሉ ሓውቡኡ መጀመርታ? "ተበን ለክ፣ ኣሊሃዛ ጀማዕተና?" መጀመርታ ተቃወሙ እኮ ሓውቡኡ እዩ ክነግረካ። ነዚ ኢኻ ጸዊዕኻና፣ ነዚ ኢኻ ኣኪብካና፣ ብሓንሳብ ተገልቢጡ ጽልኢ ተጀሚሩ ማለት እዩ። ኣይንቐበለካን ኣይንሰምዓካን መጺኡ። 13 ዓመት ረሱል ሰለላሁ ዐለይሂ ወሰለም ምስ ሰሓባ ክንደይ ስቃይ ኣሕሊፉ፣ እንታይ ሽሙ ገይሮሞም? ከምዚ ሕጂ ንሓደ ዓዲ እንታይ እዮም ዝገብርዎም? በዓል ኣሜሪካ፣ ክኽልክልዎም ከለዉ እንታይ እዩ ዝበሃል ኣምጻለይ? ሓስር፣ ያኒ፣ ኢኮኖሚ ከይጥቀሙ ይዓጽዎም ገለ መለ እንታይ እዩ ዝበሃል እዚ ሕጂ ዝግበር ኣብ ዓለም ማለት እዩ። ንዒራቅ ምሽ፣ ቅድሚ ሕጂ ኣሜሪካ ከልኪላቶም ንሊብያ እገዳ? እወ፣ እገዳ፣ እገዳ፣ ሽክረን። እገዳ ገይሮምሎም፣ እገዳ ገይሮምሎም ማለት እዮም። ኣብ መካ እንዳሃለዉ ካብኦም ከይገዝኡ፣ ካብኦም ከይሸጡ፣ ካብኦም ከይልውጡ፣ ከይበልዑ፣ ወረቐት ቆጽሊ፣ ቆጽሊ ትፈልጥ ኣለኻ፣ ናይ ኦም ቆጽሊ ስጋብ ዝበልዑ እዮም ኮይኖም በዓል ረሱል ሰለላሁ ዐለይሂ ወሰለም። ብጣዕሚ ከምኡ ገይሮም ስቃይ ኣብፂሖምሎም። ምስዚ ኩሉ ግን ወፂኦም ድሕሪ 13 ዓመት ወፂኦም ተሰደድ እዩ ተባሂሉ። ያ ሙሐመድ ውፃእ ተሰደድ፣ ዓድኻን ህዝብኻን መሬትካን ዝዓበኻሉን ገዲፍካ ተሰደድ ተባሂሉ። ተሰዲዱ። ናብ መዲና ከይዱ ተሰዲዱ። ተረዲኡካ? ብትእዛዝ ተኣዚዙ ማለት እዩ። ቅተሎም ኣይተባሃለ፣ ሕረዶም ኣይተባሃለ፣ ጦርነት ኣልዕል ኣይተባሃለን። ድሕሪኡ ናብ መዲና ከይዱ ማለት እዩ። ርኢኻ? መዲና ተቐቢሎሞ ህዝቢ። ሕጂ፣ እወ፣ ሕጂ ኣብዚ ሕጂ እንታይ ይመስል፣ ጽናሕ ክመጸካ፣ ክውደአልካ እየ እዚኣ። ድሕሪኡ ዋላ ንዓና ከም ክስታይ ማለት እዩ። ሕጂ እንታይ ንዓና ክበርሃልና ዝደሊ ማለት እዩ። ንሕና ፖለቲካን ሃይማኖትን ክንፈላልዮ ትንክእል። ንኣብነት ንበሎ፣ ኣሜሪካ ኣብ ሓደ ቦታ እንድሕር ከይዳ ደብዲባ፣ ኣሜሪካ ምናልባሽ ክርስትያናዊት ሃገር ክትከውን ትኽእል እያ። ግን ካብቲ ባይብል ተመርኩሶም ኣይኮኑን። እዚ ፖለቲካ እዩ። እዚ ኣይዋ፣ ጽቡቕ ዘረባ ኣምጺኻ። ዝገብርዎ ነገር እዩ። የቐኒኻ፣ ጽቡቕ ዘረባ ኣምጺኻ። ክርስትያናዊት ሃገር እንድሕር ኣብ ሓደ ገይራ ደብዲባ፣ ሕጂ ምስ ክርስትና ምትእስሳር ሕጂ ነቲ ሰብ ኣይበርሀሉን እዩ። እሶም ፖለቲከኛታት እዮም። They don't care፣ ፖለቲካ ሃይማኖት ኣይገድሶም እዩ፣ ዋላ እሞ ንምንታይ ደኣ ኣብታ ናይ እስላም ደኣ ከምኡ ዘይትበሃል? እንድሕር 8 ሚልዮን ኦኬ፣ ሰናይ፣ ሰናይ። ንምንታይ ደኣ ኣብታ ናይ እስላም ከምኡ ዘይትበሃል? ተመርኪሱ ይኮነን ቀቲሉ። ጠይብ፣ ኣብቲ ናይ እስላም ደኣ ንምንታይ ከምኡ ዘይበሃል? 11 ሰፕተምበር እዚ ናይ ኣሜሪካ ክወድቕ ክዓኒ እንከሎ ኩሉ ሰብ ናብ እስላም ገይርዎ። ንምንታይ ደኣ ከምኡ ገይሩ ኣብ ናይ እስላም ክበጽሕ ከሎ ደኣ ናብ እስላም ዘጸግዖ? ንሱ እዩ ክበርሃልና ደልየ ዘለኹ። ንምንታይ? ንሱ እዩ ክበርሃልና ደልየ ዘለኹ። ንሱ እዩ ክበርህ ደልየ ዘለኹ ሕጂ ኣነ። ነዚኣ ክተብርህ ኣንበሳ ጽብቕቲ ሓቲ ሓጂ። ሕጂ ሰፕተምበር 11 ክብል ከሎ ግን እዚኦም ሲ ካብቲ ቁርኣኖም ተበጊሶም እዮም እቲ እስላማዊ ክስታይ ምስቲ ቁርኣን የተኣሳስርዎ። መን ምስ በለ? መን እዩ ከምኡ ኢሉ? መን እዩ እቲ ቲዮሪ? ንባዕሉ እቲ ቲዮሪ እሱሲ ንመን፣ ንዚ ኩሉ ዓለም እቲ ቲዮሪ ዘምፅኦስ መን እዩ ነይሩ? ንገረኒ። መን እዩ እቲ ቲዮሪ እሱስ ኣቕሪቡልና? መን እዩ? ንገረኒ። ሕጂ ቢንላዲን እዩ ገይርዎ። ንቢንላዲን ከዓ ከም እስላማዊ ምንቅስቃስ ገይሩ እዩ ሓሲብዎ ማለት እዩ። እዚ ናይ ክስታይ ብሓፂ እሶም ዝገልፆ ንሱ ዘይኮነ፣ ኣብቲ ቁርኣን ግን ከምኡ ዝብል ኣሎ። ሕጂ ንኣብነት፣ ኣብ ክርስትና ንበሎ፣ ክርስትና ፍቕሪ እዩ ኢሎም የብሉ ማለት እዩ። ፍቕሪ እዩ ክርስትና ብሉ ከለዉ፣ ኣብቲ መፅሓፍ ቅዱስ ወሪድካ ሽዑ ከምዚ ዝብል ኣሎ ዶ፣ ቅተል ዝብል ኣሎ ዶ፣ ሕረድ ዝብል ኣሎ ዶ፣ ወይ ከምኡ ዝብል ኣሎ ድዩ? ንኣብነት ቱርኪ ነይራ ኣብ ኤርትራ፣ ክሳብ ሕጂ ኣቦታትና ግዝኣት ቱርኪ ኢሎም ስኩሕ እዮም። ግን ኣስላም ኣይብሉን እዮም። ግዝኣት ቱርኪ፣ ቱርኪ ግን በቃ ሕሰም ክሳብ ሕጂ ካብ ዓጽሙ ግዝኣት ዋላ ንሕማቕ ሰብ፣ ግዝኣት ቱርኪ ኢኻ ትብሎ። ትብሎ፣ እወ፣ ትኽክል። ኣብ ኩሉ ዓዲ፣ ኣብ ኩሉ ዓዲ፣ ኣብቲ ዓዲ እስላም። ኣስላም መንግስቲ ግዝኣት። እወ፣ ኣብ ዓዲ እስላም ከይተረፈ ከማይ እያ ትበሃል። እታ ምሳሌ ንሳ። ንሕና ክስታይ ዝኾና እወ። ኣብቲ ዓዲ እስላም ከማነይ። ኣብ ስዑድ ዓረብ ስደተኛ ይቀበልኒ እያ ትብል። ስደተኛ ይቀበልኒ እያ ትብል። ንመስል ስዑድ ዓረብ ስደተኛ ይትቀበልኒ እያ። ትኽክል። ግን ኣብ ዓዲ ክርስትና ንበሎ ግን፣ ኖርወይ ግን ትቀበል እያ ንበሎ ሕጂ። ወይ ሽወደን ትቀበል እያ። ክርስትና ስለ ዝኾነ ድያ ዋላ እቲኦም ከዓ እስልምና ኣይኮነ ሕጊ ናቶም እዩ ዘለዎም። ነናቶም ሕጊ እዩ ዘለዎም። ትኽክል። የርብሓኒ እዩ ዝበሎ፣ እቲ ከዓ የርብሓኒ እዩ ዝበሎ። ካብ ምስልምና ብዙሕ ክረብሑ ይኽእሉ እዮም። ካብ ሰብ፣ ካብ ኩሉ ሰብ ክረብሑ፣ ዋላ ካብ ቡድሂዝም፣ ዋላ ካብ ክረብሑ ስለ ዝኽእሉ፣ ንኩሉ ስደተኛ ቅበልዎ ኣለዉ። ትኽክል። ሕጂ እሱ ደይኮነ ኣብቲ ኣመሃህራ ሕጂ ነቲ ስፔሻሊ ነቲ ክርስትና ዘይተረድኦ ነገር ኣሎ። ፖይንት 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 ኣለዋ ዘይተረድኦ ነገር። ስፔሻሊ ስጋን መንፈስን ክፈላልይዎ እሶም ይፈላልይዎ እዮም። ስጋ እንድሕር ትዕልል ኣለካ ኮንካ ኣይርድኦም እዩ። ንኣብነት ኣብ ሰማይ እንድሕር ኣዋልድ ኣለዋ ተኢሎም ክርስትና ሕጂ ቃል እግዚኣብሔር ፍፁም ምዃኑ እዩ ዝኣምን። ኣብ ክርስትና ፍፁም በቃ ኣይጋገን እዩ። ናይ እግዚኣብሔር ቃል ኣይጋገን እዩ ዝኣምን። ምሳሌ ክርስቶስ እወ ይሰምዓካ ኣለኹ። እወ ይሰምዓካ ኣለኹ። ፅን ኢለ ይሰምዓካ ኣለኹ። እወ። እንድሕር ዘይጋገ ተኮይኑ ሕጂ ብድሕሪ ናብ ናይ ምስልምና መፁ ማለት እዩ። እግዚኣብሔር ከም ዘይጋገ እንድሕር ተኣምን ተኾንካ መንፈስን ስጋን እውን ክትፈላለዩ ኢኻ ማለት። ኣብ ምስልምና እንድሕር መፂኻ ግን ኣነ እንድሕር ኣብ ዝኾነ ግብረ ሽበራ ተገይረ ማለት እዩ ነቲ ሃይማኖት ንምስልምና ክብል እንድሕር ቦምብ ፈንጀረ ድየ ወይ ተተሰዊአ ደ ወይ ሰብ ቀቲለ ነብሰይ ተቐቲለሲ 72 ደናግል ሕርያ ኣብ ሰማይ ኣለዋ ንዓይ ዝፅበያ እንድሕር ኢልኒ ግን ሰብ ምክንያቱ ከምዘይጋገ በዚኣ ሓንቲ ፖይንት ናይ ኩሉ መፅሓፍ ውዱቕ ይገብሮ ማለት እዩ። ትክክል። ምክንያቱ ንእሽተይ ጌጋ ተተረኺባ ናይ ኣምላኽ ኣይኮነን ማለት እዩ፣ ውዱቕ እዩ ማለት እዩ መፅሓፍ። እሞ ሕጂ ናብ ምንታይ ክመልሰካ ምክንያቱ መስለካ? እግዚኣብሔር ተኮይኑስ ብፁዕ እዩ፣ እግዚኣብሔር ተኮይኑ ኣይጋገን። እወ ኖ፣ ሕጂ ናብ ምንታይ ክመልሰካ መስለካ? ኩሉ ግዜ እዚ ሸርዒ እዚ ሕጊ ከምዚ ኩሉ ግዜ ዝብሎ ማለት እዩ ኣነ። ንምንታይ እዩ ንዓና ዝነግረና ዘሎ? ናይ ኩሉ እቲ እስላማይ ብኸመይ ዓይነት ገይሩ ክኣምን ከም ዘለዎ ክኸይድ ከም ዘለዎ እዩ ዝገልጸልና። ሕጂ ኣብ ዝኾነ ሕጊ ዋላ ሸርዒ ይኹን ዋላ ናይ መንግስቲ ስዊድን፣ ሕጂ መንግስቲ ስዊድን ሕጂ ርኢኻ ብሕጊ ኣነ እቲ ሕጊ ናቶም ኩሉ ኣኽቢረ ክኸይድ ከለኹ ምናልባት ንስኻ ኣብ ስዊድን ትቕመጥ ንኣብነት በቲ ሕጊ ጥዒስካ ብዙሕ ነገር ንረብሓኻ ብዙሕ ነገር ካባይ ንላዕሊ ትጥቀም ይርእየካ እየ። ሕጂ እንታይ ይብል ኣነ? ሰናይ ርኢኺ ነቲ ሕጊ ተጠቒሙ ነቲ መእተዊኡን መውፂኡን ስለ ዝፈልጥ ተጠቒሙ እሱ ይጥቀም ኣሎ ካባይ ንላዕሊ ይብል ኣነ ማለት እዩ። ክርእየካ ከለኹ ግን ኣነ እንድሕር መንፈሳዊት ኮይነ ወይ ኢማነኛ እንተኮይነ እንታይ ይብል? ደሓን ዘይነ ዱንያ እዩ ዝጥቀም ዘሎ ቁርብትለይ እሞ እንታይ ክጠቕሞ እዩ? ኣፅባሕ ንግሆ እኮ ረቢ ክሓቶ እዩ ይብል ማለት እዩ። ከምኡ እዩ ሕጂ ከዓኒ እቲ እስልምና እቲ ሃይማኖታት ወላ ኣብ ክርስትያን ይኹን ወላ ኣብ እስላም ይኹን ወላ ኣብ የሁድና ይኹን ኩሉ ሰብ ክቕበሎ እንከሎ ኩሉ ሰብ ነናቱ ገይሩ እዩ ዝኸይድ። ሰናይ ኣነ ሓደ ሰብ ቴሮሪስት ክኸውን እየ ኢሉ ብእስልምና እንተኢሉ ናቱ ጉዳይ እዩ፣ ንዓይ ዝምልከተኒ ኣይኮነን። ለኣኑ እቲ ሃይማኖት ከምኡ ኣይበሎን። ከምኡ ስለ ዝበሎ ኢልና ሲ ፅናሕ ከቕምጠልካ ከምኡ ስለ ዝበሎ ኢልና ኣይኮነን። ኣረዳድኣ ዝበሃል ነገር ኣሎ። እቲ ኣብ ቁርኣን ከምኡ ሓደ ሰብ ኣብ ጅሃድ ዝሞተ ከምዚ ክረክብ እዩ ክብል ከሎ እቲ ጅሃድ እውን እኮ ሽሩጥ ኣለዎ። ኣበይ ጅሃድ ቦታ ኣነ ክንደይ ጅሃድ ኣብ ዓለም ጅሃድ ዝብሉ ኣለዉ። ኣነ ጅሃድ ኢለ ኣምነሉ ኣይኣምነሉን እየ። ለኣኑ ንሳቶም ምስ ኣሜሪካ መሓዙት ኮይኖም ናይ ኣሜሪካ መሳርሒ ኮይኖም ንገንዘብ ተቐበልቲ ኮይኖም ክንደይ ዝገብርዎ ነገር ኣንጻር ናይ እስልምና ስለ ዝኾነ ኣነ ኣይኣምነሉን እየ። ሙጃሂዲን ኢለ ኣይኣምነሎምን እየ። እወ ንሶም እውን እቶም ፖለቲከኛታት እውን ክጥቀሙሎም እዩ። ኩሉ ግዜ ፖለቲከኛ እንታይ እዩ ዝጥቀም? ነቲ መፅሓፍካ የንብቦ እሞኒ ነቲ መፅሓፍካ ክጥቀመሉ ፍትን ማለት እዩ። ይጥቀመሉ ኣብ ረብሑ የውዕሎ ንዕኡ። ትኽክል። እዚ ኣሜሪካ እንድሕር ኣብ ረብሖኦም እንድሕር ከምኡ ዝብል ፅሑፍ ሪኣ በቲ ፅሑፍ ተመርኪሳ ኣብ ረብሖኦም ክተውዕሎም እዚ ግዴታ እዩ። ንሕና ኣብቲ ኣመሃህራ ኢና ፖይንት ክንኣስር ዘለና ዘለና። ኣብቲ ክትምህሪ ከለኺ ስኺ ነተን ሰብ ማለት ዋላ ኢለካ እኮ እቲ ኣረዳድኣ መፅሓፍ ቅዱስ ኣብ ዝኾነ ኣሎ ዋላ ቁርኣን ክትረኽቦ ትኽእል ኢኻ ጎጉል ኣቲኻ። ኣነ እኮ ዝገርመካ መፅሓፍ ቅዱስ ብዛዕባ መፅሓፍ ቅዱስ ዝኾነ ባይብል ኣምፅኤ ብዛዕባኡ ከማን ክዛረብ እኳ ይኽእል እየ። ሰናይ ዝገርመካ ምክንያቱ ምስቲ ናህና ዝቀራረቦ ዘሎ ብዙሕ ነገራት ኣሎ፣ ዘየራኽበና ነገራት ነጥብታት ኣሎ። ሕጂ ኩሉ ግዜ ክንርዳእ ዘለና እቲ መፅሓፍ ቅዱስ ዝኣምን ናይ ግድን እዩ በቲ መፅሓፍ ቅዱስ ናሃቱ ኣሚኑ እዩ ዝኸይድ። ትኽክል ኢሉ ኣሚኑሉ እዩ ዝኸይድ። ልክዕ ከምቲ ኣነ ናተይ ቁርኣን ትኽክል ኢሉ ኣሚኑ ዝኸይድ። ሕጂ ኣነ ንዓኻ ሲ ንምንታይ ሰናይ እታ ናትካ መፅሓፍ ቅዱስ ብኸምኡ ጌርካ ተኣምና ኢለ ንዓኻ ክግድበካ ጌጋ እዩ። ለኣኑ ኣነ ንስኻ ከምኡ ንዓኻ እንተኢለካ ንዓይ እውን መፂኻ ንምንታይ ከምኡ ጌርክ እቲ ቁርኣን ፅናሕ እንዶ ኣባህላይ ክነግረካ። ኣነ ጌጋ ይበልኩን ተረዲእክ ልበሃላይ እቲ ሰብ ዘደናግሮ ዘሎ ፖይንት ንዓኻ እኳ ኣይኮንኩ ዝብለካ ዘለኹ ንዓኻ ዘይኮንኩ ሲ ብዛዕባ እንተ ትምህርና ፅቡቅ ኮይኑ ምሳሌ ኢኻ ቅርበልካ ደልየ። ዝኾነ ክርስትያን ገይሩ ብሎ ከመይ ገይሩ ከምዚ ዝሰበኻሉ? እሞ ሕጂ እኮ ንዑ እኮ ክገልፀልካ ደልየ ዘለኹ። ኣባህላይ ዶ ተረዲእኻኒ? ኣባህላይ ተረዲእኻኒ? ንሕና ሲ ካብ ምንታይ ተበጊስና ኢና ከምኡ ንብል ዘለና ሲ እቲ ሰብ ክበርሃሉ ኣለዎ። ወላ ተስላማይ ከማን ክፈልጥ ኣለዎ። ንኣብነት ሕጂ እስኻ ከም ወላዲ ኮንካ ንውላድካ እዚ ተጌርካ እዚ ትኸውን ኢኻ እዚ ትብሎ ማለት እዩ። ንዓና ምሽ ንስኻትኩም ረቢ ኣቦ ትብልዎ ወይ ኣላህ ረቢ ንብሎ ንሕና እውን ከምኡ ማለት እዩ። ስለዚ ረቢ ንዓና ስለ ዝፈልጠና እንታይ ደስ የብለና እንታይ የሐጉሰና ንኣብነት እዚ ተጌርካ ይብለና ቁርኣን ሕጂ ይገልጸልና። እዞም ከምዚ ኣምሰሉ ንምንታይ ኢና ብዛዕባ ሙናፊቂን ንገልጽ ዘለና? እዚኦም ሙናፊቂን ረቢ ዝጸልኦም ኣብ ጀሃነም ዝኣትዉ ሕማቕ ስራሕ ዝገብሩ እከይ ስራሕ ዝገብሩ ስለ ዝኾኑ ከምኡ ከይትኾኑ ተጠንቅቁ ኢሉ ኣብ ቁርኣን ኣቐሚጡልና ማለት እዩ። ሕጂ ነዚ ከዓኒ ንባዕልና ተማሂርና ኣብ ጠባይ ከምኡ ከይክኸውን ይግባኣና። ሕጂ ናህና ከመስላም እንታይ እዩ ሽግርና ዘለዎ ምስለካ? እቲ ፍልጠት ጥራይ ዘይኮነ፣ እወ። ፍልጠት የድልየና ሓደ። እቲ ፍልጠት ከም ዝበልካዮ ከዓ መን እዩ ምሂሩና፣ ከመይ ገይሩ ኣምሂሩና ከዓ ኣሎ። ልክዕ ከምቲ ናሃትኩም፣ ንዓኻትኩም እውን እኮ ክንደይ ኣቕሽሽቲ፣ እወ። ክንደይ መራሕቲ ሃይማኖታት ሕማቕ ዝምህሩ ኣለዉ እዮም። ንሕና እውን ዘይንፈልጥ ኣይኮናን። ተትሰምዖም ነርካ እዞም ናይ ዓረብ ኣቕሽሽቲ፣ እዚኦም ኣብ ግብፂ ዘለዉ፣ ጽናሕ እንዶ። ዘይፈልጡ ኣለዉ፣ ፍልጠት ዝጎደሎ ማለት ኖ፣ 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 ኖ። መጽሓፍ ዘይፈልጡ፣ ዓበይቲ። ቁሩብ ተማሂሮም ዝኣትውዎ ኣለዉ እምበር ሕማቕ ኣይምህሩኻን። ኖ፣ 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 ጽናሕ እንዶ ክነግረካ። እቲ ጽልኢ ዝምህሩ ማለት እየ። ሕማቕ ክብለካ ከለኹ ከምዚ ባህላይ ግን ፍልጠት ከም ዝጎደሎም ባዕልኻ ትግምት ኢኻ። ጽናሕ እሞ፣ ኣብ ባህላይ ጽናሕ ሰናይ። ተረዲእኻኒ? ኣለዉ መዓት ኣቕሽሽትታት ኣብ ዝተፈላለያ ሃይማኖታት ነቲ ክርስትያን ኣካል ብጽልኢ ገይሮም ይዘምህርዎ፣ ነቲ ካልእ ሰብሲ ብጽልኢ ገይሮም። ልክዕ ከምቲ ንዓና ማለት እዩ። ንዓና እውን ከምኡ ኣመሃራ ዝምህሩና ዑለማ እንድሕር ኣልዮም ኮይኖም ኩሉ ግዜ ኔጋቲቭ ኤነርጂ ናይቲ ካልእ ዝነግሩኻ ተኮይኖም ጽቡቕ ኣይኮነን። ንስኻ እቲ ቁርኣን ዝብል ከምኡ ኣይኮነን። ኖ፣ ኣነ ሕጂ ንኣብነት ሓደ ቀሺ ኣሎ፣ እንታይ ይብለና፣ ኣነ ብኸምኡ ካብኣ ተበጊሰ ሓደ ቀሺ እንታይ ይብል? ተጠንቀቑ ይብለካ። ምክንያቱ እሱ እንታይ ዝብል ኣብ ንክልቲኡ ስለ ኣንቢበዮ እዩ ዝብል። ኣስላማይ ንዘይኮነ ኣይትሕቀፍዎ ስለ ዝብል ተጠንቀቑ። ንስኹም ነፍስኹም ሓልዉ ይብል እዩ። ኦኬ፣ ሕጂ ንሱ፣ ተማም፣ ጽቡቕ። ከምኡ ዝብል ጽሑፍ ኣብ ቁርኣኖም ስለ ዘሎ እዩ። ኦኬ፣ እሞ ተሰማሚዕና እኮ፣ ርኢኻ? ተሰማሚዕና እኮ። ሓደ ክርስትያን እቲ ክርስትያን ንክርስትያን ሓው እዩ ክሓቁፍ ዘለዎ፣ ክድግፍ ዘለዎ፣ መጀመርታ ደረጃ ዘቕመጥ ናይ ግድን ከምኡ እዩ። ሕጂ እስኻ ተልካኒ፣ ኣነ ንእስላማይ እየ ብቀዳማይ ደረጃ ዘቕምጦ ብሃይማኖተይ ተበልካኒ፣ ኣነ ኣይኣምነካን እየ ኣስለን። ደይመስል ነገር ኢኻ ግን ኣብ መጽሓፍና ከምኡ ይብል፣ ኣብ መጽሓፍ ቅዱስ ከምኡ ዝብል የለን። ንማንም ሰብ ኣኽብር፣ ንማንም ጽጉም ሓግዝ እዩ ዝብል። ወላ ቁርኣን ኣስላማይ ክርስትያን ዘይኣምን ኣይትበል እዩ ዝብል። እወ፣ ኩሉ ጽጉም ዝረኣኻዮ ኣቐዲምካ ነቲ ጽጉም ርዳእ ኖ፣ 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 ኖ። ትማሊ፣ ትማሊ ትብል ነይራ ኣነ፣ እዚኣ መን ሽማ ትምልስ ነይራ ኣብ ቪድዮ ዝሰማዕኩላ። በንጻር ግን ኣብ ምስልምና ከምዚ ትብል ጽናሕ ደኣ፣ ተመሊስካ ረኣዮ ናይ ነጃት ጀማል፣ ትማሊ ትዛረብ ነይራ ክትምልስ ከላ ብዛዕባ ሓደ ጉዳይ ተዛሪባ ነይራ ማለት እያ። ፍዕለን ኢላ እያ፣ ንስኻትኩም እቲ ክርስትያን ንክርስትያን እዩ ንቐደም ዝፈቱ። እዚ ኸኣ ኖርማል እዩ። ከምኡ እንተዘይኮይኑ ኣነ ምገረመኒ ነይሩ። የሁዳዊ ንየሁዳዊ እዩ መጀመርታ ዘቕርብ። እቲ ክርስትያን ንክርስትያን። ግልጽስ ክንከውን ኣለና። ማለት ዘይኮነ ነገር፣ ዘየለ ነገር ክንብልስ ትኽክል ኣይኮነን። ይድግፎ እየ እዚ። ኦኬ፣ ተማም። ሕጂ እንታይ ኢላ ማለት እያ? ግን ኣስላማይ ስለ ዝኾነ ኣነ ተጸጊሙ ከሎ ሸለል ኢለ ይሓልፎ። ወላ ኣነ። በቲ ናተይ እምነት፣ በቲ ናተይ ኣተዓባብያ ማለት እዩ። ኣስላማይ ስለ ዝኾነ ኣብ ጸገሙ ወይ ሕማቕ ምስ ዘጋጥሞ ከይደ ካብቲ ሕማቑ ማይ እግዚኣብሔር እዘኒ እዩ። ኣውጻዮ ሰብ እዩ ፍጡር ይብለኒ። ኤግዛክት። ንሕና ከማን ርኢኻ? ወላ ክርስትያን ሓወይ እኳ ኢለ ተፈተኽዎ። እወ። ቀጽል። እወ። ወላ ክርስትያን ቀጽል ስኻ ንበሎ ከኣ ክሰብኽ ክፍቀደኒ እዩ። እወ። እሞ እሱ እኮ እየ ዝብለካ ዘሎ፣ ሓደ ኢና ዘለና። ኣብቲ ስብከት ግን ብጣዕሚ ደስ ኢልኒ እንድዩ፣ ብጣዕሚ ስብከት ደስ ስለ ዝበለኒ። እሞ ርኢኻ ሕጂ ንሕና፣ ኣነ ንስኻ ሲ ብብዙሕ ነጥቢ ተራኺብና ሰናይ ርኢኻ። ከምቲ ሽምካ ሰናይ፣ ጥዑም፣ ጽቡቕ ሹም ሰናይ ይግበረልና ንኹላትና ረቢ። ኣብ ህይወትና፣ ኣብ ኣተሓሳስባና፣ ኣብ ኩሉ ረቢ ሰናይ ክንሓስብ ረቢ ይግበረና። ውሽጥና ጽቡቕ እንድሕር ኣሎ ኮይኑ፣ ናይ ግዲ ንኩሉ ሰብ ውሽጡ ከምኡ ይኸውን ኢና ንደሊ። ኣነ መቸም ከምኡ እየ ዝምነ። ምናልባት ብዙሕ ሰብ ጌጋ ዝብሎ ዝሪኦ ክኸውን ይኽእል እዩ፣ ግን ኣነ እቲ ኣነ ዝኣምነሉ ከምኡ ስጋብ ዝኾነ ግን ንማንም ፋልሶ ነገር ክተብጽሐሉ ንሰብ ኣይትኽእልን ኢኻ። ንቕድም ንቐደም ባዕልኻ ትኣምነሉ ኣለካ። ስለዚ ኣብኡ ደረጃታት እንድሕር ተሰማሚዕና፣ ጽቡቕ፣ ሕጂ ከም ዝበልካዮ፣ እዚ ናይ ግድን እዩ። ንስኻ እቲ መጀመርታ ግን ኣነ ንኣብነት ሕጂ መንገዲ እንዳኸድኩሲ ማንም ሰብ ወዲቑ ርእየዮሲ ኣስላማይ ድዩ ክርስትያን ኢለ ኣይሓትትን እየ ክነግረካ። ያዕኒ ብጣዕሚ ዓገብ ኣተሓሳስባ እዩ ከምኡ እንድሕር ሓሲበ ኣነ ማለት እዩ። ተረዲእኻኒ? እዚ ሰብ ወዲ ሰብ ፍጡር እዩ ከማ እዩ። ዝኾነ ይኹን ኣነ ኣብዛ ዓዲ ትፈልጥ ኢኻ ኣብ ስዊድን ዝኾነ ሰብ ወዲቑ ማንም ግልጽ ኢሉ ኣይርእዮን እዩ ክነግረካ። ንምንታይ? ወይ ሰኺሩ ወይ ገለ ወይ ሕማቕ እዩ ዝሓስብ እቲ ሰብ። ወይ ድማ ተሓጊዝናዮስ ኣብ ሽግር ክንኣቱ ኢና ዝብል። ኣነ ግን ፍጹም ረጊጸዮ ክኸይድ ኣይክእልን እየ። ወላ ኣብ ሽግር ንባዕለይ ንእቶ ክነግረካ። ስለዚ እቲ እምነትና እቲ ካብ ረቢ ዝመጸ ስለ ዝኾነ ናይ ኩላትና ካብ ሓደ ምንጪ ስለ ዝወጸ ናይ ግድን እዚታት ክህሉ እዩ ማለት እዩ። ሕጂ እዚታት እቲ ጽቡቑ ዘሎ መንጎና ክንዲ ንዕኡ ንመዕብሎሲ እቲ ፍልልይና ዘሎ ፍልልይና ሕጂ ንኣብነት ኣብቲ ዓቂዳ ኣብቲ እምነት ማለት እዩ። ኣነ የሱስ ከመይ ገይረ ይሪኦ? የሱስ ወላሂ ብጣዕሚ ኢና ንሕና ንፈትዎ ክነግረካ። ብጣዕሚ የድሕን ከም ዝነበረ፣ ብዙሕ ነገር ከም ዝኽእል ከም ዝነበረ፣ ኩሉ ከምቲ ንስኻትኩም ትብልዎ ንሕና ኣብ ቁርኣንና ኣሎ እዩ። ነዲኡ ብጣዕሚ ኢና ንፈትዎ። ኣነ ንመርየም ብጣዕሚ፣ ብጣዕሚ ናሃታ ትፈልጥ ህይወት ቁርኣን ከንብብ ከለኹ ኩሉ ግዜ ዝነብዓላ ብኽያት ኣላ ትፈልጥ። ብጣዕሚ ዝበኪ ትሰማዓኒ ከም ጓል ኣንስተይቲ። ክትወልድ ኢላ ምስ ተሸገረት በይና እንታይ ኢላ መስለካ? ያ ለይተኒ ሚቱ ቀብለ ሃዛ ወኩንቱ ነስየን መንስያ ኢላ። ኣነሲ ቅድሚ እዚ ነገር እዚ ምርካበይሲ ብኻ ሞይተ ተረሲዐ። ኣይተዘከርኩን ነይረ ኢላ። ኣጆኺ ኢልዋ ረብል ዓለሚን ከዓ። ማንም ጓል ኣንስተይቲ ኣብ ሽግር ክትሓልፍ እንከላ ዝስምዓ ነገር ስምዒት እዩ እዚ ኣብፂሓትና ንዓና መርየም። ምክንያቱ ብዙሕ ነገር በቲ ናሃታ፣ ካበይ ምፂኽዮ ተባሂላ ብዕርዳ ንበይና ብዙሕ ሽግር ዘሕለፈት ማለት እዩ። ሕጂ ሲ፣ ብዛዕባ እዚ ኩሉ ክንደይ ሓደ ዓይነት ዘለና ሲሚላር ዘለና ከይተዘራረብና ሲ ብዛዕባ ሕማቕ ነገር ክንዛረብ ተዋዓልና ሲ ንመን ኢና ክንጠቅም እስከ ንገረኒ? ንሸይጣን ኢና ክንሕጉስ ኩላትና እምበረይ ንወላ ሓደ ንጠቅም የብልናን። ለኣኑ ንስኻ በቲ እምነትካ ትኽክል ኢልካ ኣሚንካ ስጋብ ዝኸድካ ረቢ ንዓኻ ስጋብ ሕጂ ብዙሓት ኣስላም እንታይ እዮም ዝብሉኻ መስለክ? ከመይ ጌርኪ እስኺ ከምኡ ትብልዮም? ንሳቶም፣ ኣነ ድየ ረቢ? ኣነ እኳ ኣይሓስቦምን እየ። ረቢ ኢሉና እዞም ሰባት እዚኦም ከምዚ እምነቶም ኣብ ቁርኣን ነጊሩና ከምዚኦም ኣህለል ኪታብ ዝበሃሉ እዚ ይኣምኑ፣ ብዒሳ ከምዚ ይብሉ፣ የሁድ ከዓኒ ዑዘይር ከምዚ ኢሉ ይኣምኑሉ፣ ሙሽሪኪን እዮም ወላ ኩፋር እዮም ኢሉ እንተቐመጦ መሰል ኣይሃቦን እዩ ንማንም ኣስላማይ ከይዱ ንዓኣቶም ብሕማቕ ክዓምሎም ኣይበለን። እንታይ ደኣ እስኻ ንባዕልኻ ፍለጦ፣ ድሕሪኡ ከዓ ምስኦም ብፅቡቕ ወጃዲሉ ኣህለል ኪታቢ ብለቲ ህየ ኣሕሰን፣ ነቶም ኣህለል ኪታብ ከዓ ብዝበለፀ መንገዲ ጌርካ ቅረቦም፣ ተዛረቦም፣ ኣብፅሓሎም፣ ክቕበልዎ እንተደልዮም ፅቡቕ። ኣነ ዝገርመኒ ግን ሕጂ እቲ ካልእ ኣካል ክሰምዖ ከለኹ ከምዚ ሕጂ ትማሊ ናይ ነጃት ጀማል ኣነ ብጣዕሚ ክብረት ኣለኒ ንዓ፣ ንኣኑ ናሃታ ኣሚና ንእምነታ ስብከት ትገብር ዘላ ሰብ ስለ ዝኾነት፣ ምንም እንታይ ሽሙ ሕማቕ ብኣ ዝዛረቦ ነገር የብለይን። ግን ብዛዕባ እስልምና ክትዛረብ ከላ ግን ካብ ሓቂ ዝረሓቐ ክትዛረብ ከላ ብጣዕሚ እያ ትሕዝነኒ። ወላ ኣይፈልጥን እየ ናሃታ ባክግራውንድ እንታይ እያ፣ ንሹም ኣስላመይቲ ነይራ ድያ ኣይፈልጥን እየ ማለት ናይ ባዕላ ክህልዋ ይኽእል እዩ። ግን ኣትዮም ዋላ እድሪስ ርኤ እድሪስ እወ። ወላ በዓል እድሪስ ኩሎም ንዓና ኩሎም ነዚኦም ኣጋጣሚ ሰበብ ብሰበብ እንዲ ተላዒሉ ብምንታይ ኣልዒለዮ መስለካ? ትማሊ ከምኣ ክትብል ዝሰማዕኽዋ ኣብታ ናይ መልሲ ዝመለሰት ንኣድሓነት ዝመለሰትላ መልሲ ብዛዕባኣ ትዛረብ ስለ ዝነበረት ኣብኡ ሰሚዐያ ማለት እዩ። ርኢኹም ዶ እስልምና ርኢኹም ዶ ኣላሁ ኣክበር ቅተሉ ክተረጋግፀኩም መፅያ ገለ መለ ኢላ ትዛረብ ነይራ። እዚ ብጣዕሚ ኣነ ብጣዕሚ ዝሕዝን ኣዘራርባ እዩ። ንስኺ ናይታ ሃይማኖትኪ ስብከት ትኽክል እያ ትብልያ ተኾንኪ ኣቐምጥያ ደኣ እምበር ነዚ ኩሉ እስላማይ ኣብ ዓለም ዘሎ ኣነ ሕጂ ኣይፈልጣ ይጥይቕያ ማንም፣ ንክርስቲያን ክሕጉስ ኢለ ኣይኮንኩን ኣነ ንኣብነት ሕጂ ጌጋ ጌጋ ዝበልኩ ማለት እዩ። ስለዚ ንምንታይ ትለኻኸም ነዚ ኩሉ ሰብ ለኻኺምካ እስልምና ከምዚ እዩ፣ መሓመድ ከምዚ እዩ፣ ከምዚ እዩ ዝብሎም ሙሉእ መዓልቲ ከምዚ እዩ ዝብሎም ከምዚ እዩ ዝብሎም። ንሕና መንፈስና ሕሙማት ክንከውን ኣለና። ከምኡ ዓይነት ሓሲብና ብጣዕሚ ንኢደክ ንዓኺ ብጣዕሚ ዝነኣድኩ ንዓኺ እቲ ሰናይ ነገር በቃ እቲ ሰሰናይ እቲ ንዓና ከቀራርበና ዝኽእል ነገር ብጣዕሚ በቃ ብሱል ዝኾነ ትምህርቲ ትምህር ማለት እዩ። በንጻሩ ኣለዉ ብጀካ እድሪስ ካልኦት ኣለዉ። ኣነ ኮነ ኢሎም ድዮም ዋላ ብፍላጥ ድዮም ዘይፍላጥ፣ እንታይ እዮም ዝገብሩ? ካብቲ ክርስትና ሲ ኣብ ኢትዮጵያ ኣለዉ ሕጂ ሓደ ትግርኛን ኣምሓርኛን ዝሰብኽ በቃ ምስ ክርስትና ዘይራኸብ ስብከት ዝሰብኽ ኮነ ኢሉ ድዩ ሰብኣይ ዋላ፣ ፈሊጡ ድዩ ከምኡ ዝገብር ዘሎ ተላኢኹ ዋላስ ብትኽክል ከምኦም መፅሓፍ ከምኡ እዩ እዚ እዩ ገለ ኢልካ ትፈርሕ ማለት እዩ። እሞ ነዚ ከምዚ ብምንታይ ትዓፅዎ መስለካ? ዘለኹ እዩ ዝብል ዘሎ ግን ነቲ ክርስትያን እንታይ ብሎ ተጠንቀቕ ከምዚ ሓሳብ ኣለና ኢሉ እዩ ዘመሓላልፍ ዘሎ። ምክንያቱ፣ እሱ ዝዛረቦ ዘረባ ብጣዕሚ ሓደገኛ እዩ። ምክንያቱ ከምኡ ዓይነት እምነት እንድሕር ደኣ ንህዝቢ ከምዚ እምነትካ ኢልካ ትገልፅ ኮንካስ ንሕና እውን ትግርኛ ንሰምዕ ኢና ብትግርኛ ወይ ብኣምሓርኛ እዩ ዝዛረብ ዘሎ ማለት እዩ። እሞ ብቲ ክልቲኡ ኣካል እዩ ዘሎ ሕጂ ሰናይ። ደም ፈቱ ኢሉ ተዛሪቡ። ኣስተግፍሩላህ። ንሕና ዲንና ከምኡ ዝምህረና ተትኸውን ክነግረካ ሰናይ። ረሱል ሰለላሁ ዐለይሂ ወሰለም ኢለካ እኮ፣ እዚ ኩሉ በዲሎሞ፣ እዚ ኩሉ ባሪሮሞ፣ እዚ ኩሉ ውፅኦሞ፣ መካ ምስ ተመፀ፣ ሪቨንጅ ክገብር ኣይክእልን ነይሩ? ክቐትሎም ኣይክእልን ነይሩ? ክሓርዶም ኣይክእልን ነይሩ? እንድሕር ደልዩ? ኣይቀተሎምን። እንታይ ኢልዎም? ኣብኡ ኣነ ቁርኣን ጽቡቅ ካብቲ ስብኮ ስብከት እየ ኣነ እምበር ኣፍልጦ ናይ ቁርኣን የብለይን። እሞ ኣነ እኮ ይብለካ ኣለኹ። እዚ እኮ ወላ ኣብ ታሪኽ፣ ኣብ ሂስትሪ፣ ኣብ ኩሉ ዘሎ ክንበብ ማንም ሰብ ኣትዩ ከንብቦ ዝኽእል ሰብ እዩ። ብዛዕባ ረሱል ሰለላሁ ዐለይሂ ወሰለም ሲ ክንደይ ዓበይቲ ፈላጣት ዑለማ ናይ ኤውሮጳውያን መዓት መጻሕፍቲ ጽሒፎምን መን እዩ ሙሓመድ ኢሎም ኣቐሚጦም እዮም። ብእንግሊዝ ኣሎ፣ ብፈረንሳይ ኣሎ፣ ብጥልያን ኣሎ፣ ብራሻ ኣሎ። እዚኦም በዓል መን እዮም ግን መስለካ? እዚኦም ሓቀኛታት ሰባት ዝጸሓፉ፣ ፈጺሞም እቲ ናቶም ጽልኢ ኣብ ውሽጦም ከይገበሩ ኒውትራል ኮይኖም ዝጸሓፉ ሰባት መዓት ኣለዉ ክነግረካ። ብዛዕባ ዒሳ ድዮም፣ ብዛዕባ ሙሓመድ ድዮም፣ ብዛዕባ ካልእ ዝጸሓፉ፣ እዚኦም ዝኽበሩ ሰባት እዮም። ምክንያቱ ሓደ ሰብ እኮ እሱ እምነቱ ይኮነን። ሓደ ክጽሕፍ እንከሎ፣ ሓደ ሰርች ገይሮም ክነግረካ፣ ሰርች ገይሩ ሓደ፣ ናይ እስልምና ዝብሎ ሕግታት ሲ፣ ኣብ ቁርኣን ዘሎ ሕግታት ሲ ኣብ ምንታይ ዓለም እዩ ዝርከብ ኢሉ፣ ወይ ድማ ኣብ ምንታይ ዓለም እዮም ኣብ ዘተግብርዎ ኢሉ ሰርች ገይሩ ኢሎም ክነግረካ። ሰርች ምስ ተገበረ፣ እቲ ናይ ኣብዚኣ ሕግታት ናይ ምስልምና ክትብሎ ከለኻ እንታይ ምስለኪ ሕጂ እስታዝ ሓፍተይ? ዋላ ንዕኡ ሕጂ፣ እንድሕር ኣብቲ ሪያሊቲ ተመጺኻ ሕጂ ብዛዕባ ናይ ስዑዲ ዓረብ ምስ ጸብጻብ ይሓልፍ ነይሩ፣ 1600 ኣብ ዓመት፣ ኣዋልድ ሓሪዶም ምሽ ቀንጢ ብሴፍ ተቆሪጸን። ሕጂ ንሱ የፍርሐካ እዩ፣ ብጣዕሚ እዩ ዘፍርሐካ። ብዓይኒ ክርስትያን ኮንካ ክትጥምቶ ከለኻ ጓል እንተዘምያ ሰብ እያ ክትጋገ ትኽእል እያ ጓል። ምናልባሽ እንተዘምያ ከም ገለ ጌጋ እንተጋጢምዋ ኣብ ዕዳጋ ኣውፂኻ ወይ ሰብ ኣኪብካ ብእምኒ ክትቀትላ ወይ ብሴፍ ጌርካ ክትቀትላ ከለኻ ስዑድያ እኮ ንኩሉ እስላማይ ንእስልምና ስዑድያ ናይዚ ከዓኒ እወ፣ ወላ ዓዲ እስላም ይኹን ስዑድያ ደኣ እምበረይ፣ ወላ ዓዲ መካ መዲና ይኹን ደኣ እምበር፣ እዞም ሰባት እዚኦም ተረዲኡካ ንኩሉ ንእስልምና በቲ ቁርኣን እዚ ንኩሉ ሰብ ዝምልከቶ ቁርኣን ብኡ እንድሕር ዘይከዱ ኮይኖም ንዓኣቶም ዳኦም መንነቶም ዘፍልጡ ዘለዉ እምበር ንእስልምና እኮ ዝትንከፈሉ ነገር የለን እዩ ክነግረካ። ሕጂ እንታይ እዩ እቲ ናህና በቲ ሸሪዓ እንድያ ትኸይድ። ሕጂ ላ፣ ላ፣ ሸሪዓ፣ ኖ፣ ኖ፣ ከምዚ ሕጊ ተለዎ ኩሉ ኣብ ዓድና ክንኣቱ ኣይደልን ኢና። ኖ፣ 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 ኖ። ሸሪዓ ንሹም ዘይጋገ የለን፣ ፍጡራት ኢና። ኣይኮነን። ሸሪዓ ንሹም ናይ ዝበልካ እኮ ኣይኮነን። ካልኣይ ሸሪዓ ኣነ ንኣብነት ሕጂ ካልኣይ ሕሰብ ዝሓለፈ ዓመት ገለ 1600 ኣዋልድ ክሳደን ተቆሪፀን መስለኒ። ኣብ ጎግል ኣለክ ቸክ ግበርዮ። ሰንቢደ ኣነ ወላ ሰንቢደ። ፕላስ ንሱ ዘይኮነ እንድሕር ደኣ ንበሎ፣ ብዙሓት ሃገራት ከልኪለን ኣለዋ። ሓንቲ ሓደ ኣስላማይ እንድሕር ደኣ ኮይነ ኣነስ ኣርባዕተ ኣንስቲ ክሕዝ ዝኽእል። እንታይ ክገብረን ኣርባዕተ? ዋላ ቢልየነር ዘይኮነ ኣነ እንታይ ክገብረን ኣርባዕተ? ስምዓኒ፣ ናብ ኩሉ ከይትእትወና ብሓንሳእ ክንሕፅሮ እሞ ከም ዝበልካኒ ሰባት ዘይኮነን። ፅናሕ፣ ክዛረበሉ እየ ብዛዕባ ማለትሲ፣ ሕራይ ምስዚኣ ሰሙን፣ ምስዚኣ ክልተ ሰሙን፣ ኣብ ራብዓይ ሰሙን ድየ ነቲኣ ክኸዳ? ስምዓኒ እንዶ። እኮ ገንዘብ ጥራይ ኣይኮነት ትደሊ። ፍቕሪ ትደሊ እያ፣ ምትሕቑቋፍ ትደሊ፣ ኩሉ ነገር ትደሊ እያ። ዋላ ሴክስ ንባዕሉ ትደሊ እያ። ኣይዋ፣ ናይ ግድን። ሰናይ ክነግረካ። ብዛዕባ እዚ ነጥቢ እዚ እውን ኣልዒለ ክዛረበሉ እየ። ብዛዕባ እቲ ዝበልካዮ ነጥቢ እውን ክዛረበሉ እንድየ። ብዛዕባ ኣርባዕተ ኣንስቲ ከኒ እስልምና ኣብዝሑ ድዩ ኢሉ ወሲኑ ድዩ እስታት ብዛዕባ እዚ ኩሉ ክዛረበሉ እየ። ንምንታይ ሕጂ ግን ንሕና፣ እቲ ክርስትያን ኣካል ሰብሪ ክህልዎ፣ ትዕግስቲ ክህልዎ ዝግብኦ እንታይ እዩ ዝደሊ ማለት እዩ። ይላበቦ ግዴታ ኣይኮነን። ይላበቦ ግን እንታይ እዩ? ኣነ በቲ ናይ ቁርኣን ዝብሎ ክገልጽ እንከለኹ ሲ በንጻሩ ሲ ኣብዚኣ ስታት ሓፍተይ ኣብ መጽሓፍ ቅዱስ ሲ፣ ኣብ መጽሓፍ ቅዱስ ነታ ዝዘመወት ሰበይቲ ኣብ ዘበነ ኦሪት ብዳርባ እምኒ ስለ ዝነበረ ክሃርምዋ ምስ ከዱ የሱስ ክርስቶስ ግን ዋ እንታይ ገይራ በስ እዚኣ ሲ ብእምኒ ጌርና ክንሃርማ ኢና ስለ ዝዘመወት እሞ ካባኹም እስኪ ሓደ ሓጢኣት የብለይን ዝብል እስኪ ቀዲሙ ይደርብየላ ኢሉ። ይደርብየላ ኢሉ። እወ፣ ሓደ ሓጢኣት የብለይን ዝብል። ሓቂ፣ እወ። ኩላና ደቂ ሰባት ሓጥእ ኢና። ጠጠው የብሎም። ስለዚ ምዞም ዘይንሰርቕ፣ ሕማቕ ዘይሓስብ፣ ዘይትንኩል የለን። የለን። መን ንመን እዩ እሞ ክቐትሎ ወይ ክሓርዶ ኣብዛ ዓለም? ስለዚ ኣነ ጻድቕ ኮይነስ ንሓንቲ ጓል ተጋጊኺ ኢለ ክሳዳ ቆንጥባ ወይ ብእምኒ ጨፍሊቐ ቀትላ? ዋ፣ ቃል ኣምላኽ ከምኡ ክእዘኒ? እሱ ደኣ ብሕጊ ብዛዕባ እዚ መብርሂ ክትብና ንእሽተይ ይምላእ ነበር። ሕራይ፣ መርሓባ። ብዛዕባ እዚ ኩሉ ከልዕሎ እየ እንሻላ። ብጣዕሚ እየ ዘመስግነካ ሰናይ። ፍርቂ ሰዓት ሂበካ። ያው እቲ ኣርእስቲ ሒዝናዮ ዝነበርና። Thank you፣ ናይ ብሓቂ። ከመስግነካ ይደሊ። ኩሉ እቲ ክርስትያን ኣካል ዝከታተለኒ፣ ሓቦ ዝህበኒ ዘሎ፣ ዝጽሕፈለይ ዘሎ፣ ዝድውለለይ ዘሎ ብጣዕሚ እየ ከመስግነኩም ዝደሊ። ለኣኑ፣ እዚ ንዓይ ዓቢ ሓላፍነትን ዓቢ ክብረትን ስለ ዝኾነ፣ ትዕግስቲ እንዳገበርኩም ንምንታይ ከምዚ ክትርድኡለይ ዝደሊ እንታይ እዩ? ኣነ በቲ ቁርኣንን ሱናን እየ ክገልጽ ዝኽእል እምበር በቲ ካልእ ሰብ ዝደልዮ ኢለ ከቕርብ ኣይክእልን። ርግጸኛ እየ ድማ ሰብ ብዙሕ ነገር ክበርሃሉ እዩ። ዘይበርሃሉ ነገራት ዝነበረ ንምንታይ እዩ እስልምና ከምኡ ኢሉ? እንታይ እዩ ኣይዲዮሎጂ ናይ እስልምና? ካብ ምንታይ ተበጊሱ እዩ ከምኡ ኢሉ? እንሻኣላህ ዕምርን ጥዕናን ረቢ ሃበና፣ በብቁሩብ ጌርና ክነቕርቦ ኢና። ሕጂ ገለ ኢልክኒ፣ ሕጂ ገለ ኢልክኒ፣ ሕጂ ገለ ኢልክኒ። ንኣብነት በቃ፣ ኣብ መጽሓፍ ቅዱስ ብዛዕባ እስኻ ትነብሮ ናብራስ ብዛዕባ እታ ትመጽእ ዘላ ዓለም፣ ማለት ብዛዕባ እዛ መንግስቲ ሰማያት ክትሓስብ ኣለካ እዩ ዝብል። ቁርኣን ግን ዝበዝሑ ሰባት እንታይ ይብሉኻ? ብሕጊ ናይቲ ምስልምና ክንናበር ከምዚ እዩ ዝብል ሕጊ ከም ዝብለና። ግን ፍልስፍና ኣሎ እዚ ዓይነት ናይ ግሪክ ፍልስፍና ጥቀሙ ማለት ዝበዝሑ እቲ ዝበለጸ ሕጊ ካብ ቁርኣን ዝበልጽ ኣሎ ማለት እዩ ንበሎ። ከናብረና ዝኽእል ኣብዚ ዓለም ሕግታት ኣሎ። ግድን ኣይኮናን በታ ቁርኣን ክነብል። ግን ነዚ ንዓናስ ከእምነና ዝኽእል ነዚ ንዓና ምስቲ እግዚኣብሔርሲ ንዓናስ ናብ ሰማይ ወይ ድማ ናብ ጽድቂ ክወስደና ዝኽእል እቲ ትኽክል ነገር ከእምነና ዝኽእል ንደሊ ኢና ስታዝ ሓፍተይ። ሓራይ፣ የቐንየለይ። ግን ኣመሃራኺ ብጣዕሚ ስሒብኒ፣ ብጣዕሚ፣ ብጣዕሚ። የቐንየለይ። እንታይ ይመስለካ? ንዓና ነቲ እስላማይ፣ ነቲ ሙእሚን ካብ ቁርኣን ዝበልጽ ነገር ስለ ዘየለ፣ እቲ ሕጊ ግን እቲ ልዕሊ ኩሉ ኣብ ሓሳብ ትኣምን ኢኻ፣ ኣብ ምርዳእ ትኣምን። ይኣምን እየ፣ ብጣዕሚ ይኣምን እየ። ምኽንያቱ ኣነ ሓቂ ክህልወኒ፣ ንስኻ ሓቂ ክህልወና፣ ስጋ መጠረሽታ እሱ ኣገዳሲ ኣይኮነን። ኣነ ዝብል፣ ኣነ ክነብር እየ፣ ንስኻ ክትነብር ኢኻ። ጽባሕ ንግሆ ግን ኣብ ቅድሚ ረቢ ኩላህና ጠጠው ኢልና ነናትና ስራሕ ክንረክብ ኢና፣ ነናትና ኣረዳድኣ ክንረክብ ኢና። መን እዩ ሓቀኛ፣ መን እዩ ዘይሓቀኛ? ረቢ እውን ከምኡ ኢሉና፣ ኩልኹም ብስራሕኩም ግበሩ፣ ክትመጹ ኢኹም ናባይ ኢሉና። ወላ ንሕና ንብል ሓደ ንሓደ ክውንጅሎ፣ ናተይ ጽቡቕ፣ ናተይ ጽቡቕ ደይኮነሲ፣ ብሓሳብ ተረዳዲእና ኣየናይ እቲ ሓቀኛ ሃይማኖት? ኤግዛክት። እወ፣ እሱ እዩ እቲ ሓሳብ። ሎሚ ኸዓ ኩሉ ኸዓ ይወጽእ ኣሎ ናብ ክስታይ፣ ናብ ቃልዕ ወጽእ ኣሎ። እቲ ሃይማኖት ኩሉ ተተርጒሙ ወጽእ ስለ ዘሎ ኣየናይ እቲ ሓቂ? ኤግዛክት። ኣየናይ እዩ? ናተይ ኣነ ክንድዚ፣ ኣነ ክንድዚ ገይረ፣ ናተይ ሓቂ፣ ናይዚኦም ሕማቕ እዩ ገለ ደይኮነሲ፣ ብሓሳብ ተረዳዲእካ። ኖ፣ ኖ። ወላ ንዓና እውን ትስልምና ከምኡ ኢሉና። ንምንታይ እግዚኣብሔር እዚ ሓጢኣት ኣይኮነን ድብለካ? እወ፣ እንታይ ድመስለካ፣ ንሕና እቶም ካልኦት ዓበይቲ ዓለማት፣ እቶም ዓበይቲ ዓለማት ክነግረካ ሰናይ፣ ኣይትረሳዓዮ። ዓበይቲ ዓለማት፣ እዞም ዓበይቲ መራሕትታት ናይ ዓለም እውን፣ ንሕና እውን በቲ ሃይማኖት ክንፋለስ ክንብል ኢና ንደሊ፣ ምክንያቱ ካልእ ኢንተረስት ስለ ዝረኽቡ። ኣነ ኩሉ ግዜ ዝፈርሕ ትፈልጥ፣ ኣብ ኢትዮጵያ ወላ ኣብ ዓድና፣ ኣብ ኩሉ፣ ኣብ ኤርትራ፣ ብኩሉ ብምሉኡ፣ ኩሉ ግዜ ዱዓ ዝገብር እንታይ ይመስለካ? ምስ ናይ ካልኦት ዓድታት ስለ ዝረኣኽዎ፣ ረቢ ይስተረና፣ ኣብ ኢትዮጵያ ወላ ኣብ ኤርትራ፣ ኣብ ኩሉ ብሃይማኖት ጦርነት ጥራይ ከይለዓል እየ ዝብል ኣነ ኩሉ ግዜ። ካብ ቀደመይ በቃ ዝፈርሖ ነገር። ንምንታይ? ሓንሳብ ተወሊዑ ስለ ዘይጠፍእ። ኣምላኽ ኣሎ በዓል። እወ፣ ግን ንሕና ርኢኻ ነዚ ከይመፀ ንሕና ኢና ክንግድብ ዝግባኣና። ነቶም ከምኡ ኢሎም ኩሉ ግዜ ዝትኩሱ፣ ዝልኩሱ ሓዊ ንዕኦም ንሕና መጥፋእቲ ደኣ ክንከውን ኣለና እምበር፣ ተቐቢልና ንሃቶም መዳበርቲ ወይ ድማ ኣብቲ ሕብረተሰባት ሓቂ እዩ ክንብል የብልናን። እዚኦም ከምዚኦም ሸይጣን መንፈስ ዝሓዞም ሰባት ኣለዉ፣ ኣብ ኩሉ ግዜ ኣለዉ። ካብ ቀደም ኣትሒዞም ስጋብ ዮም ልቅያማ ክህልዉ እዮም። ነዚኦም ከዓ ስቶፕ ክንብሎም ክንክእል ኣለና። ኣብ ፅቡቕ ተተዛሪቦም ንሰምዖም። ንሕና ከም እንስሳ ኣይኮናን ደድሕሪኦም ተኸቲልና ንሕና ክንከይድ ኣይግብኣናን እዩ። እቲ ዓቕሊ ዘለዎ ኣካል ኣብቲ ክርስትያን ዘሎ ዋላ ኣብቲ እስልምና ዘሎ ንሱ እዩ ኢድ ንኢድ ኮይኑ ተታሒዙ፣ ኖ፣ ንሕና እዚ ሕማቕ ነገር ኣይንደልን። ምክንያቱ መን እዩ ክጥዕሞ ሕማቕ ነገር ተመፅዩ? ላ ንስኻትኩም ኣይጥዕመኩም ወላ ንሕና ይጥዕመና። ወላ ሓደ ሰብ ዝጥዕሞ የለን። ስለዚ እንታይ ኣምፅኦ እዚ ኩሉ? ሰላም ጌርና ዘይንነብር ወደይ? ረብል ዓለሚን ሲ ነዚ ሓፃር እዋን ንበርዋ ኢሉና፣ ድሕሪኡ ተናህና ጌርና ንኸይድ። እዚ ዝሓን፣ እዚ ገንዘብ ዘለዎ፣ ባጀት ዘለዎ ኣስላማይ ድዩ ክርስትያን ኣብ ኣፍሪቃ የለን። ነዚ ከለዓሎ፣ ነዚ ዓቕሚ ከኣልዮ ዝኽእል ዓቕሚ ዘለዎ የለን። ብዛዕባኡ ዳሕና ጆይ። ማለት ኩሉ ነገር ባጀት የድልየካ እዩ። ረቢ ሓለወና። ነዚ ከዓ ኩሉ ከዓ ድኹም ስለ ዝኾነ እዩ ክቆየቕ እዩ ዓቕሚ ዘለዎ እምበር ኣይረኣኻዮን ዲኻ ኣብ በዓል ቦስና? ኣብ በዓል ቦስና ኣይረኣኻዮን ዲኻ? ኣብ በዓል ኣፍሪቃ ክንደይ ዓድታት ኣይረኣኻዮን ዲኻ? ኣብ በዓል ክንደይ ዓድታት ክንደይ ፍልስልስ ኣትይዎ እንዲዮም? ኣይቀደር፣ ዱዓ ክንገብር ኩላትና ይግብኣና። እወ፣ ብድሕሪኦም ኮይኖም ዝምውልዎም ኣለዉ፣ ኣለዉ። እወ፣ እሞ ክመፁ ይኽእሉ፣ ናባና እውን ክመፁ ይኽእሉ። ንሕና ግን እንታይ ኢና? ዱዓ ንሕና ንገብር፣ ንስኻትኩም ጸሎት ትገብሩ፣ ረቢ ይሓልወና፣ ካብዚ ኩሉ ረቢ የርሕቐልና ኢልና በቲ ዱዓ ንገብር፣ በቲ ከዓ ናብ ምስምማዕ ደረጃ ንክንበፅሕ ከዓ ንፅዕር ማለት እዩ። ብጣዕሚ የቐንየለይ፣ ሰናይ፣ ብጣዕሚ እየ ዘመስግነካ። እንሻላ እቲ ዝበልካዮ ነጥብታት ከልዕሎ እየ። ከምዚ እንዳኣተና ከዓ ክንዘራረበሉ ኢና። ሓራይ ዝሓወይ። የቐንየለይ። ኦኬ፣ እሺ፣ ቻው። የቐንየለይ። ቻው። ኦኬ፣ ስለዚ ክነቋርፅ ኢና ማለት እዩ። ብዛዕባ ሙናፊቅ ዝሓሰብናዮ፣ ሓደ ሓደ ግዜ ስብሓንላህ ናይ ረቢ ፕላን እዩ። እስኻ ፕላን ጌርካ ትመፅእ፣ ናይ ረቢ ፕላን ከዓ ይመፅእ ብካልእ መንገዲ። ኣይንፅላእዮ፣ ኩሉ ኸይር፣ ለዓሉ ኸይር። ኣነ ብዛዕባ ሙናፊቅ እንደ ክዛረብ ሓሲበ ነይረ። ያዊ፣ ሰዓታት ክነውሕ ስለ ዝኽእል ንዓኻትኩም፣ ክንደይ ሰዓትን ፈርቓን ጌርና ማለት እዩ። ስለዚ ኣብዚ ዶ ጠጠው ክነብሎ ኣሕዋት፣ ክቡራት ኣሕዋትን ኣሓትን፣ እንታይ ይመስለኩም? መን እዩ ዝፃረፍ ዘሎ ደኣ ወደይ? መን እዩ ዝፃረፍ ዘሎ? እስከ፣ ኣንታ ኣይትፃረፉ፣ እንዶ ምፅራፍ እንዶ ንግደፎ። ባረከላ ፊኩም፣ ጀዛኩሙላ ኸይር። ኦኬ፣ ስለዚ ናይ ዩቱበርስ ድሓር ክኣትወኩም እየ። ካልእ ሳብጀክት ሒዘ ክመፅእ እየ ናብኡ። ስለዚ እንድሕር ሓሳብ ኣለኩም ኮይኑ ኣብዚ ጠጠው ክነብሎ፣ ለኣኑ፣ እወ፣ ፅቡቅ ሓሳብ መፂኡ ገሊፁልና ኣሎ እንድዩ፣ ኣይትፅልእዎ። እቲ ምስማዕ ናይ ካልእ ሰብሲ ኣይንፅላእዮ ያ ጀማዓ። ንምንታይ ተዛሪቡ፣ ንምንታይ ከምዚ ኢሉ ሲ ኣይንበል። በጃኹም። እንታይ ኢና፣ እንታይ ዝጎድለና ምስማዕ? እዝንና ይሕመና ድዩ ኮይኑ ዋላ እንታይ እዩ ኮይንና? ደይ ንሰማማዕ፣ እንታይ ሽግር ኣለዎ? ሓደ ንማንም፣ ሓደ ንሓደ እኮ ኣይቅይርን እዩ። ኩሉ ነናቱ ኣይዲዮሎጂ ኣለዎ፣ ነናቱ ሃይማኖት ኣለዎ፣ ነናቱ ስርዓት ኣለዎ። ላኪን ኣብ ዘሰማማዓካ ነጥቢ ክትሰማማዕ ስለ ትኽእል ምድምማፅ ክንመሃር ኣለና። ኣነ ከምኡ እየ ድኣምን። ዓላ ኩሉ ሓል እንታይ ኣለኩም ሓሳብ ትብሉ? በቃ ኣብዚ ጠጠው ክነብሎ። ረስዕ እዮም። ኦኬ። ንሕና ከዓኒ፣ እዚ ነጥብታት ዝበልካዮ ኩሉ በብሓደ ክነምፅኦ ኢና። ዓንተው ንሱ እየ ዝገልፅ ነይረ። ኣነ ሕጂ መጠረሽታ ከጠቓልሎ ዝደሊ እንታይ እዩ? መዳምቲ ናይ ሙናፊቅ ካልእ ግዜ ቁፅሪ 2 እንድያ ኢልናያ ነርና። ብዛዕባ እቲ ኒፋቅ ክንቅፅለሉ ኢና። እንታይ እዩ ሕጂ ክነጠቓልሉ እንድሕር ኮይና፣ እቲ ዝነበረ ዝርርብ ማለት እዩ። እቲ ብዛዕባ እስልምና ዝበሃል ጸለማ፣ ካብ ብዙሓት ሰባት፣ ብዙሓት ዩቱብ ኣቲኹም ንስኻትኩም እውን ባዕልኹም ክትሰምዕዎ ትኽእሉ ኢኹም። ኣስላማይ ጥራይ ከምኡ ይብል ኢሉ ሰብ ዝኣምን እንድሕር ኮይኑ ትኽክል ኣይኮነን። መዓት መዓት ኣጸላሚ ብዛዕባ እስልምና ለይትን ቀትርን ክዛረቡ ዝውዕሉ ኣለዉ። ኣብ ሓበሻ ጥራይ ዘይኮነ ኣብ ካልእ ዓልየታት፣ ኣብ ካልእ ቲቪ ንባዕሉ ሓደ ካናል ኣሎ፣ ኮፍ ኢልካ ትሰምዖ ከለኻ ይገርመካ። እዞም ሰብ እዚኦም ሲ እንታይ ደኣ ናይቲ ሃይማኖቶም ዘይገብሩ፣ ብዛዕባ ናይ ሃይማኖቶም ሰብ ዘይሰብኹ፣ ንምንታይ እዮም ለይትን ቀትርን ብዛዕባ እስልምና ክቆምሉ ዝውዕሉ ኢልካ ትሓስብ ኢኻ። ግን ናቶም ስራሕ ንሱ ረብል ዓለሚን ተገይርዎ ከዓ ንሕና ምንም ክንገብር ኣይንኽእልን። ለኣኑ እቲ ቁርኣንን እቲ እስልምናን ንዕኡ ነኺኡ ኣብ ሕማቕ ደረጃ ከብፅሖ ዝኽእል ሰብ የለን እዩ። ረቢ ቃል ኣትዩ ስለ ዝኾነ፣ እዚ ኩሉ እስላማይ ኣብ ዓለም ዘሎ፣ እዚ ቅድሚ ሕጂ ዝነበረ ኣስላማይ፣ በስላማይ ዝሞተ ከዓኒ፣ መቸም ደንቆሮ ክኸውን ኣይክእልን እዩ። ኩሉ ሰብ ሓንጎል ኣለዎ፣ ረብል ዓለሚን ሂቦ፣ ምርጭኡ ኮይኑ፣ ናሃቱ ኮይኑ ክኣምን ክኢሉ ማለት እዩ። እዚ ብዛዕባ ናይ ኣርባዕተ ኣንስቲ ንዓኻ ስለ ደይረኣየካ እቲ ናይ ሕጊ ናይ እስልምና ጌጋ ማለት ኣይኮነን። ንምንታይ እዩ ከምኡ ዝብል ዘሎ ኢልና ክንፈልጥ ደኣ ክንፅዕር ኣለና እምበር፣ ንሕና ግን እንታይ ይብልዎ ስዊድን፣ ከምዚ ኣሕካም ሙስበቅ ኣለዎ። እቲ ካልኣይ ንኣብነት ልክዕ ከምቲ ክርስትያን ኣካል ነቲ እስላማይ ዘለዎ፣ እቲ እስላማይ ከዓ ነቲ ክርስትያን ኣሎ እንድዩ። ሕጂ ናይ ባዕሉ ደም ገምጋም ኣተሓሳስባ ዘቐመጦ ኣቐሚጥዎ እዩ በቃ። ወላ ገሊኡ ሰብ ሓንሳብ ክተብርሀሉ ተደሊኻ ከማናይ ኣይቅበሎን እዩ። ለኣኑ በቃ በቲ ናሃቱ እዩ ዝኸይድ ዝደሊ። ሕጂ ኣነ ንምንታይ ኣነ ወላ እንኳን ዶ ከም ዝበልካዮ እስኻ ክርስትያን ኣካልሲ ኣስላማይ መሊኡ ኣሎ፣ ንምንታይ ሓደ ሰብኣይ ኣርባዕተ ይምርዖ ኢሉ ብዙሕ ዝካታዕ ኣሎ። እዚ ግን ሓደ ካብቲ ሸሪዓ ሕጊ ማለት ልክዕ ከምቲ ናይ ክርስትያን ሕጊ ዘሎ ኣብቲ ባይብል ሕጊ ተኸቲሉ ዝኸይድ፣ ንሕና ቁርኣን ሸርዒ ገዲፍና ካልእ ሕጊ ተኺዱ ዝብለና ኣይክህሉን እዩ። ለኣኑ ንሕና ምስቲ እስልምና ዘይዋቃዕ ሕግታት ከዓ ኣይቃወምን እዩ። ንኣብነት ሕጂ ኣብ ስዊድን ሲ መዓት 100,000 ሕግታት ኣሎ፣ ምስ ቁርኣን ኣይዋቃዕን እዩ። ስለዚ ኣነ ከማን ኣኽቢረዮን እንዳገበርክዎን እየ ዝኸይድ። እንታይ ሽግር ኣለዎ ማለት እዩ? ሕጂ እቲ እስልምና ምስ ኩሉ ዘማን ወመካን ዝኸይድ ስለ ዝኾነ፣ እቲ ቁርኣን ከምኡ ስለ ዝኸይድ ስለ ዝኾነ፣ ንሕና ከመይ ጌርና ክንርድኦ ደኣ እዩ ጥራይ ዘድልየና እምበረይ፣ እዚ ሕጊ እዚ ናይ ቀደም ስለ ዝኾነ ወይ ኣይከይድን ስለ ዝኾነ ኣይጠቅምን እዩ ዝበሃል ዝብል ሰብ እንድሕር ኣሎ ኮይኑ፣ ናይ ባዕሉ ርእይቶ ኮይኑ ደኣ ይተርፍ እምበር፣ ንዓና ከሙስሊሚን ከሙእሚኒን ግን ካብ ቁርኣን ወፂና ሓንቲ ስድር ክንርሕቕ ኣይንደልን ኢና። ለኣኑ ንሱ በቲ ቁርኣንን በቲ ሱነት ረሱል ዐለይሂ ሰለም እዩ ንዓና ህይወትና ደስታ ዝህበና፣ ፍቕሪ ዝህበና፣ ሓጎስ ዝህበና፣ ሰላም ዝህበና፣ ምስ ካልእ ሰብ እውን ሰላም ዝምህረና፣ ካብ እስልምና ተበጊስና ስለ ንብል ዘለና፣ እቲ ካልኣይ ኣካል ክርድኣልና ንዕድሞ ማለት እዩ። ካብ ዕድመ ሓሊፍካ ግን ወላ ሓንቲ ካልእ ክትገብር ኣይትኽእልን ኢኻ። ስለዚ እቲ ውስዋስ ኣብ ውሽጥና ዘሎ ወይ ጽልኢ፣ እዚኣቶም ከምዚ እንድዮም፣ እዚኦም ከምዚ እንድዮም፣ እቲ ክርስትያን ነቲ እስላማይ ከምኡ ሕማቕ ኣተሓሳስባ፣ እቲ እስላማይ ከዓ ከምኡ ዘለዎ፣ ግን እስከ ቁርብ ትለይ ንዕኡ ንግፍ ንግፍ ኣቢልና ገዲፍናሲ ክንደማመጽ ክንክእል። ምኽንያቱ ነቶም ሕማቕ ዝኣልሙ ዘለዉ ንዓኣቶም ዕድል ምሃብ ማለት እዩ። ነቶም ኣብ መንጎ ኮይኖም ዘጣቕሱ ዝውዕሉ ዘለዉ ሰባት ንዕኦም ዕድል ምሃብ ማለት እዩ። ስለዚ እዚ ናይ ሓደ ሓደ ግዜ ከዓ እስልምናን ፖለቲካን ገለመለን ገለመለ ዝበሃል ከዓ፣ እስልምና ኣነ ዝፈልጦ ሓደ መንገዲ ኣነባብራ ኣብ ኩሉ ሸነኽ ህይወት ዝኣቱ እዩ። ካብ ኤ ጀሚሩ ስጋብ መጨረሻ ማለት እዩ። ካብ ኣሊፍ ኢላ ያእ ዝኣቱ እዩ። ንቢዝነስማን ኣብ መሸጥኡ ይኣቱ፣ ንሰብኣይን ሰበይትን ኣብ ሓዳሮም ይኣቱ፣ ሕጊ ይነግሮም። ምስ ጎረቤትካ ከመይ ትጓራበት ይነግር፣ ኣብ ጦርነት እንታይ ከም ትገብር ይነግር፣ ኣብ ሰላም እንታይ ከም ትገብር ይነግር፣ ኣብ ስልጣን እንድሕር መጺኻ እንታይ ከም ትገብር ይነግር። እስልምና ኣብ ስልጣን ኣይኣትውን እዩ ገለመለ ዝበሃል ኣዘራርባ ኣነ ክርድኣኒ ይክእልን። ምኽንያቱ እስልምና ከምቲ ካልእ ልክዕ ከምቲ ዝነበረ ማለት እዩ። እዚ ሕጂ ክንብል ከለና እቲ ኣስላማይ ኣብ ስልጣን ዝኸውን ጥዑይ ይኸውን ማለት ከ ኣይኮነን፣ ጥራይ ኣስላማይ ስለ ዝኾነ። ልክዕ ከምቲ ቅድሚ ሕጂ ዝነበሩ እቶም ሳሊሒን፣ እቶም በዓል ኣቡበከር ስዲቅ፣ በዓል ዑመር ብን ኸጣብ፣ በዓል ዑስማን፣ በዓል ዓሊ፣ እዚኣቶም ድሕሪኦም ዝመፁ ሳሊሒን ኣብ ተግባር ዘውዕልዎ ዝነበሩ ሰላም ኣርእዮምና እዮም። እዚ ናይ ሕጊ ናይ ግዝኣት ቱርኪ ዝበልካዮ ግን መጠረሽታ እዋን ቱርኪ ኣልዑስማንይን፣ እዞም ዑስማን ሪኬት ማለት እዮም፣ መጠረሽታ ዝነበሩ ገዛእቲ እሳቶም እዮም ኣባላሽዮሞ። እሳቶም ከዓ ሰብ ጠቕሚ፣ ሰብ ስልጣን ዝነበሩ ተባላሸዉ ማለት እዮም። ከም ኣካል ደቂ ሰባት ማለት እዮም። ነቲ ሒዞሞ ዝነበሩ ኣፅሪፎሞ ማለት እዮም። እዚ ከዓ ኣስላማይ ኣብ ዝኾነ እዋን ከምኡ ክገብር። ስዑድያ ኢልካ እዚ ዘኪርካዮ፣ ስዑድያ ናይ ባዕሎም ኣብቲ ተግባር ተውዒሎሞ ክፍለጥ እዩ፣ ኣብ ተግባር ተዘውዒሎሞ ከዓ። ሕጅስ ንሕናስ ኩሉ ግዜ ሲ ኣሜሪካ ትገብሮ ክንደይ ነገር፣ ኣብ ዓለም ኣብ ሰብ ዝወድቕ ክንደይ ሽግር ዝፍጠር፣ እዚ ኩሉ ጦርነት ዝፈልጡ፣ እዚ ኩሉ ቦምብ እንዳደርበዩ፣ ያኺ ሰብሲ ቁርብ ትለይስ ኣየስተውዕልን። እዚ ኩሉ በዓል ዒራቅ ተደምሲሱ፣ በዓል ሶርያ ተደምሲሱ፣ በዓል ገረ ተደምሲሱ፣ ኣስላም ደይኮኑን እዮም እዚኣቶም። ደቂ ሰባት ደይኮኑን። ክንደይ ኣብኣቶም ኣብ መንጎኦም ሲ ክርስትያን ኣስላም ነይሮም እንድዮም ግን ክንደይ ሰብ ደም ፈሲሳ እንድያ። ንምንታይ ኢኹም ሓቂ ዘይትፈርዱ? ንምንታይ ኢኹም ነቲ ተራ ኣስላማይ ኩሉ ግዜ ክትመዓትዎ ትደልዩ? ደይትኸዱ ነቶም ዓበይቲ ስልጣናት ዘይትዛረብዎም? ነቶም ክንደይ ርዝቂ ሃፍቲ ናይ ሃገራት ዝሰርቁን ዝበልዑን ዘለዉ፣ ነዚ ድኻ ገዲፎም ዝበልዖ ስኢኑ ዓፅሚ ተሪፉ ዘሎ ንዕኡ ዘይትዛረብዎ ከይድኩም ሓቂ ተልይኩም? ንምንታይ ኢና ንሕና ፍርደኛታት ዘይንኸውን፣ ሓቀኛታት ዘይንኸውን? ኩሉ ግዜ ሲ ናብቲ ቁርኣን እንታይ ቁርኣን እንታይ ዘንቢ ቁርኣን እንታይ ዘንቢ ቁርኣን ኣይንሳቶም እንዲዮም። ሕጂ ትራምፕ ወፂኡ እዚ ባዕሉ ዝዛረብ ዘሎ ንሕና ንእስልምና ሙተጠርፍ ዝኾነ ክነጥፍኦ ኢና ኣፉ ኣንጋህሊሉ እንዲ ዝዛረብ ዘሎ ንዓለም ሙሉእ ዝብል ዘሎ ነስላም ከጥፈአኩም ተበለና እኮ ከጥፍኡና እውን እኮ ይኽእሉ እዮም ተደልዮም። ዘጥፍኡና ከዓኒ 100,000 መንገዲ ኣለዎም። እቶም ምስኦም ዝሰርሑ ከዓኒ ኣስላም ይኹኑ ዋላ ገለ ይኹኑ ምስኦም ናቶም ሰራሕተኛታት ከዓ ናይ ስልጣኖምን ናይ ጠቕሞምን ናይ ብልዖምን ናይ ገሊኦምን ዝገብሩ ሰባት ከዓኒ ንሕና ኣይግድሰናን እዩ። ዋላ ኣስላም ይኹኑ ሽሞም ዋላ ገለም ይኹኑ ንሕና ምስቲ ቁርኣን ተተሓዙ ኣይኮኑን እዞም ሰባት እዚኦም። 11 ሰፕተምበር ብኣስላም ዝተቐመጠ ኣስላም ኣይኮኑን ገይሮሞ ባዕላቶም። ለኣኑ ኣብቲ እዋንቲ ሽዑ ኣስላምሲ ከምኡ ዓይነት ማክትን ገንዘብን የብሎምን ንከምኡ ዓይነት ስራሕ ክሰርሑ። በዓል ፔንታጎን ዒፍ ክሓልፋ ከማነይ ዒፍ ክትሓልፍ ብልዕሊኦም ከምዚ ገይራ ክትሓልፎም ዘለዎም መሳርያታት ዝፈልጡ ሰባት እዮም። ሙሽ ዶንኢ እዞም ኩሎም ተኣኪቦም ከይዶም ድላዮም ክገብሩ ሰብ ደንቆሮ ኣይኮነን። በጃኹም ደንቆሮ ኣይኮነን። ዳሕራይ ከዓ ክንደይ ሰርች ተገይሩ ክንደይ ተዛሪቦም እሊኦም። ዝገርመኩም ኣብቲ ዝነበሩ ሽዑ ኣስላም ጅምዓ ዝሰግዱ ከማ ንሳቶም ሞይቶም። እቶም ኣብኡ ኣብቲ ናይ ወርልድ ሰንተር ዝበሃል እቲ ዕማራ ዝነበረ እቶም የሁዳውያን ዝነበሩ ግን ኩላቶም ቅድሚኡ ወፂኦም እዮም ክነግረኩም። ወፂኦም እዮም። ሓደ ካብኣቶም ሰብ ዝሞተ የለን። ንምንታይ? እቲ ተኽጢጥ እቲ ክጣታት ይፈልጥዎ እዮም ንሳቶም። ስለዚ ስቕ ኢልና ኣነ ፖለቲካ ተዛሪበ ኣይኮንኩን፣ ግን ናይ ዓለም ዝግበር ግን ኣነ ደንቆሮ ኣይኮንኩን። ይፈልጥ እየ፣ የንብብ እየ፣ የስተውዕል እየ፣ ይፈልጥ እየ፣ ይሰምዕ እየ ብዙሕ ነገር። ፖለቲሻን ናይ ግድን ኣይኮንካን ፖለቲሻን ክትከውን ኣብ ዓለም ዘሎ እንታይ ከም ዝግበር ክትፈልጥ። ለኣኑ ንዓይ ይምልከተኒ እዩ፣ ንዓይ የእትወኒ እዩ። ንዓይ ኣብ ጅባኻ ዘሎ ገንዘብ ኣብ ካልእ ዓዲ ኮይኖም ዝውስንዎ ስለ ዝኾኑ ይምልከተኒ እዩ። ንዓይ ከማን ሰሪሐ ወፂአ ኣትየ ስራሕ ረኺበ ከም ውልቀ ሰብ ይተንክፈኒ ስለ ዝኾነ ፈልጥ እደሊ እየ። ታሪኽ ናይ በስላም ዝተገበረ ግፍዕታት ኣብ ዓለም ሙሉእ ብክርስቲያንን በዚ ኣልሕሩብ ሰሊብያ ተባሃለ 100,000 ነገር ኣሎ ክንዛረበሉ ንኽእል ኢና እንተደሊኹም። ግን ሓሊፉ ናይ ሃፀ ዮሃንስ ዝገበሮ ገለ መለ ሓሊፍና ክንዛረበሉ ንኽእል ኢና። እቲ እስላማይ እውን ዘይፈልጦ ነገር ኣይኮነን፣ ጠፊእዎ ኣይኮነን። ሕጂ እውን ነቲ እስላማይ እውን ብዙሓት ካልእ ኣካላት ሓይልታት ንዕኡ ኩሉ ግዜ ከዳኽምዎን ከፀግሙሉን ከሸግርዎን ዝደልዩ ኣለዉ። ደየለዉ ኣይኮኑን። ግን እዚኣቶም መን እዩ ዝኽእሎም መስለኩም? ንሕና ኣይኮንና ንኽእሎም። ኣላህ ስብሓነሁ ወተዓላ። የምኩሩና ወየምኩሩ ላህ ወላሁ ኸይሩ ልማኪሪን። ከምቲ ንሳቶም ዝደልይዎ ተዝኾኑ ነይሮም ቀደም ዓለም ተደምሲሳ ምሃለወት ነይራ ክነግረኩም። ግን ኣሎ ረቢ ኩሉ ግዜ ኣብቲ ላዕሊ ኮይኑ ኣብ ሰማይ ኮይኑ ናተይ ስራሕካ ናትካ ናይቲ ክፉእ ናይቲ ርጉም ናይቲ ጠንቀኛ ናይቲ ሸይጣን ናይቲ በዓል ገንዘብ ናይቲ በዓል ስልጣን ናይ ገለ ናይ ገለ ናይቲ ምስኪን ከዓ ናይቲ ኣብታ ቤተክርስትያኑ ኮይኑ ወላ ኣብታ መስጊዱ ኮይኑ ዱዕኡ ዝገብር ያ ረቢ ዝብል ከዓ ናይ ኩላትና ዝርኢ ጎይታ ኣሎ። ስለዚ ንሕና ኩሉ ግዜ ኣነ ናይ ባዕለይ ጥራይ ገይረ እየ ክኸይድ ዝኽእል። ኣብ ሓይለይ ዘይብለይ ኣብ ካልእ ክቕይሮ ዘይክእል ነገር ክቕይሮ ኢለ ንማንም ፕሮሚስ ዝኣትወሉ ዋላ ዝብለሉ ነገር የብለይን። ግን እዚኣ እታ ናተይ ክእለት እያ፣ እታ ዘላ ዝነብራ ዘለኹ እያ። ብኸምዚ ድሕሪ 5 ዓመት ክቕየር ይኸውን ይኽእል ኣይፈልጥን። ስዊድን ቅድሚ ሕጂ ቅድሚ 20 ዓመት ቅድሚ 30 ዓመት ከመይ ነይሩ ሕጂ ከመይ ኣሎ ባዕልና ኢና ንፈልጦ። ቅድሚ ሕጂ ወፃእተኛ ከመይ ይቕበልዎ ነይሮም ሕጂ ከመይ ኣለዉ ባዕልና ኢና ንፈልጦ። ስለዚ ዓለም ኩሉ ግዜ ተቀያያሪት ስለ ዝኾነት ኣግፊሕና ንርኣዮ፣ ኣስፊሕና ንርኣዮ። ንማንም ሰብ ማንም ሰብ ክዝለም ክንቅበል የብልናን፣ ደስ ክብለና የብሉን። ፅባሕ ንግሆ ሓደ ካልእ ሰብ ከምዚ ክብደል ከሎ ንዓና እውን ክመፀና ከም ምዃኑ ክፈልጥ ኣለና። ባረከላሁ ፊኩም ወጀዛኩሙላህ ኸይር። ረቢ ይወፍቐና። ኣነ ካብ ማንም ፈሊጠ ኣይኮንኩን። ክንደይ ፈላጣት፣ ክንደይ ዑለማታት፣ ክንደይ ንኸይሪ ዝደፍኡ ሰባት ኣለዉ ማለት እዮም። ንሕና ግን ኣብዚ ንእሽተይ ዕልሚ ዘለና ታራ ሰባት ስለ ዝኾንና ከዓኒ ምናልባት ዝድነቕ ነገር ኣይኮነን ኣሎ እዩ፣ ግን ወፂኡ ስለ ዘይዛረብ እዩ። ኸይረኛ ሰብ መሊኡ ኣሎ እዩ፣ ኣብ ኩሉ ቦታታት ኣሎ እዩ። ንፅቡቕ ዝምነ፣ ንፅቡቕ ዝደሊ፣ ንተሓዋወስ፣ ንፋቐር ዝብል ኣይሰኣንን እዩ፣ ኣይክሰኣንን እዩ። ንመጻኢ እውን ካብኣቶም ረቢ ይግበረና። ካብቶም ንሕማቕ ነገር ንዓጹ፣ ንፅቡቕ ነገር ንኸፍት ረቢ ይግበረና። ኣላሁመ ኣሚን፣ ኣላሁመ ኣሚን። ኣስላም ክቡራት ኣሕዋተይ ከዓ ኩልኻትኩም ልብኹም ኣስፍሑ። ስቕ ኢልኩም ከምዚኦም ከምዚኦም ሕማቕ እዮም ዝምነዩልና ገለ መለ ኣይትበሉ። ኣነ ሰራሕተን ከምኡ ኣነ ኣተሓሳስባ ስለ ዘይብለይ፣ ኣነ ኣይትወንን እዩ። ከምኡ ኢሉ ዝሓስብ ዝደለየ ይሕሰብ። ኣነ ግን ከምኡ ኢለ ኣይሓስብን እየ። ኣነ ስጋብ እታ ኣብ ርእሰይ መፂኡ ጠግ ዘብለኒ እየ ዝፅበ። ወላ እስላማይ ይኹን ወላ ካሊእ ይኹን። ንዓይ ምስ በደለኒ ሽዑ እየ ኣነ ናተይ ኣክት ዝገብር። ኣማ ስቕ ኢለ ውሽጠይ ከምዚ እዩ ከምዚ እንዳበልኩ ኣነ ክሓምም ኣይኮንኩን። ኣይደልን እየ። ካብ ውሽጠይ ነፃ፣ ካብ ማንም ነፃ እያ ክትከውን ዝደልያ። ንማንም ፅቡቕ እየ ዝምነ። ረቢ ከዓ ፅቡቕ ተመነዩ እዩ ዝበለና። ረቢ ኩሉ ግዜ ቅሳ ዘልዕላ ርግፀኛ ዳ ኣይኮንኩን እታ ሰሓት ቅሳ እምበረይ። ኢብራሂም ዓለይሂ ሰላም፣ ሓደ ሰብኣይ መፂዎ ለሚንዎ ማለት እዩ። ኢብራሂም ከም ዝትፈልጥዎ፣ ኢብራሂም ዓለይሂ ሰላም ያዕኒ ንኣብርሃም ከማነይ ረቢ እንታይ ቁርኣን ኢላ፣ "ማ ካነ ኢብራሂም የሁድየን ወላ ነስራንየን።" የሁዳዊ ኣይኮነን ኣብርሃም ወላ ክርስትያን ኣይኮነን። ወላኪን ካነ ሓኒፈን ሙስሊመን ወማ ካነ ምን ሙሽሪኪን። ኢብራሂም ሓኒፍ ሙስሊም ፀፉፍ ዝኾነ፣ ሙእሚን ሓኒፍ፣ ሓነፍያ ማለት ሲ ሽርክ ዘይብሉ፣ ወማ ካነ ምን ሙሽሪኪን። ክንደይ እስላማይ ኣብ ዓለምና ሙሽሪክ ኣሎ ሕጂ። ስለዚ እብራሂም ላ የሁዲ ኮነ ነሳራይ ኮነ ሓኒፍ ሙስሊም ረቢ ዝፈትዎ ሰብ ስለ ዝነበረ መፂኡ ሓደ ሰብኣይ ለሚንዎ፣ ብልዒ ደልዩ ለሚንዎ። ከረጋግፃ እየ፣ ላኪን እዚኣ ሕካያ እዚኣ፣ ጌጋ እንድሕር ኮይና ከእርማ እየ ማለት እዩ። ግን ካብ ቀደም ዝሰምዓ ዝነበርኩ እየ፣ ግን ኣይረጋገፅኩላን። እንታይ ኢልዎ መስለኩም? ለሚንዎ ማለት እዩ። "እንታይ ኢኻ ትኣምን?" ኢልዎ ኢብራሂም ዓለይሂ ሰላም። "ሓዊ እየ ዝኣምን" ኢልዎ። "እስኻ ሓዊ ትኣምን እሞ ኣይህበካን" ኢልዎ ማለት እዩ። "ኣይተኽበልካን" ኢልዎ። ከይዱ። ረብል ዓለሚን ወቂስዎ። "ንሰብኣይ እዚ ወዲ 40 ዓመት ኣነ እዚ ኩሉ 40 ዓመት ንዕኡ ረዚቐዮ፣ እስኻ ሓንቲ መዓልቲ መፂኡካ ለሚኑካ ተኣብዮ" ኢልዎ ረቢ። እዚ እዩ እቲ ፈጣሪ። እዚ ርህርህና ዘለዎ። ንሱ ምናልባት ከም ሰብ ምሻ ኣሎ፣ ከምዚ ሕጂ ንሕና ንብል ዘለና ኣስላማይ ንእስላማይ ይፈቱ፣ ክርስትያን ንክርስትያን ክፈቱ። ገሊኡ ሰብ ብጣዕሚ ፀቢብ ኣተሓሳስብኡ ኮይኑስ ክርስትያን ተዘይኮይኑሲ፣ ኣስላማይ ተዘይኮይኑስ ለሚኑንስ ኣይህቦ ዝብል ኣሎ እዩ ኣተሓሳስባ። መሊኡ ኣሎ ከምኡ ኣብ እስላማይ ከማነይ። ኣብ ክርስትያን እውን ከምኡ ኣሎ እዩ። ሕጂ ከምኡ ምስ በለ ማለት እዩ ረቢ ወቂስዎ ኢልዎ፣ "ኖ፣ ከምዚ ተሓሳስብ ኣይኮነን፣ ኪድ፣ ኪድ፣ ኣይትሓዘለይ በሎ ንዑ" ኢልዎ። ደድሕሪኡ ኸይዱ፣ "ኣነ ናተይ ፈጣሪ፣ ናተይ ጌታ፣ ተጋጊኻ ኢሉኒ እዩ፣ ንዓኻ ይቕረ ክሓተካ መፅየ፣ ንዓ ምግቢ ክበካ" ኢልዎ። "ናትካ ፈጣሪ ንዓይ ከምኡ ኢሉካ?" ኢልዎ። ብጣዕሚ ገሪምዎ። ሕሰብዎ እሞ ንኢ ካብ ሰማይ ረቢ ነዚ ለማናይ ታራ ወላ ሓንቲ ዘይብሉ ፈቂር ሰብ፣ ምስኪን ሰብሲ ከምኡ ገይሩ ቦታ ክገብረሉ ከሎ ኣይኽተልን ምስኡ፣ ናቱ ተኸታሊ ኮይኑ፣ ምስኡ ተኸታሊ ኮይኑ ማለት እዩ። ሕጂ እዚኣ እታ ኸይሪ ስራሕ ንባዕላ በታ ንእሽተይ ነገር ስራሕ ሲ ክንደይ ሰብ ወላ ኣይእመን። ኣነ ወላ ኣይእመን። ኣነ ስዊድናውያን ቅድሚ ሕጂ ብስልምና ክገልጸሎም ከለዎም ክኣምኑ ኢለ ኣይኮንኩን ዝገልጸሎም ነይረ። ግን ሕማቕ ስእሊ ብሓንጎሎም ስለ ዘሎ፣ ብሜድያ፣ ብጋዜጣ፣ ብቲቪ፣ ብፊልሚ ከምቲ ዓንቶ ዝበልኩኹም ኣስላማይ ሕማቕ ገይሮም ስለ ዝርድእዎ፣ ኣስላማይ ከምኡ ስለ ዘይኮነ፣ በጃኹም ኣስላማይ ከምኡ ንሕና ኣይንሓስብን ኢና፣ ተረድኡና ጥራይ። ኣብ ሓንጎሎም ዘሎ ሲ ንክቕየር ጥራይ እዩ ዓላማ ናተይ። ኣብቲ ሕብረተሰብ ሲ ኣነ ብዝኸኸድኩ ኣብ እቶቡስ ዓንቶ ወይ ኣይገለጽኩልኩምን እኮ ናይቲ ኣብ ኣየር ኮፍ ኢለ ከለኹ ዝረኣኽዎ ሰብኣይ ዝፈራሕኹ ማለት እዩ። ርኢኹም ደዊልኩም ኣቋሪጽኩምን ማለት እዩ። ኮፍ ክብሉ ከለዉ ምሳይ ከይፈርሑ፣ ሕጂ ክትፍጅረና እዮም ኢሎም ከይፈርሑ። ምክንያቱ ከምኡ እዮም ኣሚኖሞም። ሕጂ ኣነ ንባዕልና ንሕና ሓታ ከምኡ ኣሚኖምና ኣብ ኣየር ተሰቒለ እታ ዓንቶ እታ መጀመርታ ዝገለጽኩልኩም ዘይወዳእኽዋ ነዚ ሰብኣይ ምስ ረኣኽዎ ነርቨስ ኮይኑ ገለ ወላሂ እብለኩም ኣለኹ፣ እቕሲም ቢላህ ኣነ ንባዕለይ ፈሪሐ ከምኡ ኮይኑ። ወይ ኣነ ጉዳም፣ እዚ ሰብኣይ ደኣ እሞ እንድዒ ገለ ንያ ሕማቕ ዶ ኾን ደኣ ይህልዎ እንታ ረቢ መዓረይ ክፍጅረና ድዩ ደኣ ኣብዚ ኣየር ኮይኑ ደኣ ሕጂ ሓሳብ ኣለዎ? ኣነ ስጋብ ክንደይ ኣና ንባዕለይ ሓንጎለይ ከም ተሓጸብኩ እዩ ዘርእየኩም። ሰብኣይ እዚ እኮ ክስብሕ ርእየዮ፣ ተስቢሕ ክገብር፣ ምናልባት ኣየር ምስቃል ኣይፈቱን ይኸውን፣ ምናልባት ኣብ ገዝኡ ሕሙም ቆልዓ ገዲፉ ክኸውን ይኽእል፣ ምናልባት ምስ ሰበይቱ ተባኢሱ ክኸውን ይኽእል፣ ምናልባት 100,000 ምኽንያት ኣሎ። ኣነ ግን ሓንጎለይ ዝኸደ ግን እዚ ሰብኣይ እዚ ገለ ነገር ክገብር ሓሳብ ኣለዎ እዩ። ስጋብ ኣየር ተሰቒለ ዝውድእ ኣብ ማዕዶ ምሳይ ነይሩ፣ ንዑ ዓይኒ ዓይኑ ክጥምት። እንታይ ስለ ዝኾነ እዩ? ከምኡ ኢሎም ስለ ዝእመኑና። ኣይ እስላማይ ከይዱ ስለ ዝፍጀር ኢሎም ስለ ዝእመኑና። ንኹሉ ሰብ ከምኡ ኢሎም ስለ ዝእመንዎ። ስለዚ ንሕና ንባዕልና፣ ኣነ ዝኾነ ነገር ሕማቕ ተወፂኡ ብጋዜጣ ኣብ ስዊድን ኩሉ ግዜ መጀመርታ ዝሪኦ ኣንታ ረቢ መዓረይ ናይ እስላማይ ሹም ጥራይ ኣይኹን እየ ዝብል። ኩሉ ግዜ እሳቶም ከዓ ይኹን ኣይኹን ኩሉ ግዜ ናብ እስላም እዮም ዘጸግዕዎ። ተሮሪስት ናብ እስላም፣ እዚ ገይሮሞ ኣስላም፣ እዚ ገይሮሞ ወላ ባዕላቶም ፈጅሮሞ። ዝገርመኩም እስራኤላውያን እቲ መጀመርታ ፈለስጢን ክኣትዉ ከለዉ መርከብ ዝኣክል ካብ ኣሜሪካ ካብ ገለ ዝመፁ ይሁዳውያን ባዕሎም የጥለቕዎም ነይሮም ናብ ባሕሪ። ክነግረኩም ባዕሎም ንምንታይ እዚ ኩሉ ሰብ ክሓዝነሎም መታ። ዘይግበር ነገር የለን ኣብዛ ዓለም ክነግረኩም። ዘይንገር እምበር ዘይግበር ነገር የለን። ቀስ ኢሎም ቀስ ኢሎም እንዳበሉ ኣብዚ ደረጃ እዚ በፂሖም ማለት እዮም። ስለዚ ንሕና ኩሉ ግዜ፣ ሓናን ካልኣይ ደዊልኪ ክዓፁ እንዳበልኩ። ወላስ ብጌጋ ክደውልኪ? ኦኬ። ክንድምድሞ ሕጂ ሲ ኣንዊሕናልኩም ኣይተሓዙለይ። እዚኣ ምንዋሕ ክንገድፋ እንተበልና ኣብያትና ምንዋሕ ምቁራፅ። ሓናን ክትዛረቢ ዲኺ ደሊ ክትድውሊ ዘለኺ? ወሊል ሓዲስ በቅያ ይበሃል። እቲ ዘረባ ዕላል ቀጻሊ ክህልዎ እዩ። ምናልባት ብጌጋ ደው ኢላ ከይትኸውን። ሓናነይ ብጌጋ ዲኺ ደው ኢልኪ? ላላ ብጌጋ ኣይኮንኩን ደው ኢለ። ኦኬ፣ ኻላስ ብናትኪ ዘረባ ክንዓጽዎ። ትፈደሊ። ይስማዕ ኣሎ፣ እወ። እየ፣ እቲ ሰናይ ዝዛረብ ነበረ። ፕሊዝ፣ ተኽኢልኪ፣ ብመደብ፣ እዚ መደብ እዚ ኣረዲእልና ኢኺ። እዚኣ ናይ ግድን ክተረድእና ደልየ ኣለኹ። ሓቂ እዩ፣ ሓደ ሓደ መዓልቲ እቲ ናትና ዲፕሊ ውሽጢ ስለ ዘይፈልጥዎ፣ እወ። ብኸምኡ እዮም ሕጂ እሳቶም፣ መሳኪን። ኣነ ንዕኦም ብሌም ኣይገብሮምን እየ ሕጂ እውን። ምኽንያቱ ክፈልጡ ኣለዎም። ንሕና ሲ እቲ ውሽጢ ናትና ከምዚ እስላማይ ቀቲሉ ከምዚ ጀና ዝኣቱ ይመስሎ ኣሎ። ስለዚ ኣነ ሕጂ ኣብቲ ናትኪ ስኺ ስለ ትፈልጥዮ፣ ከምዚ ኢለ ከብርሀልኪ ኣይደልን እየ፣ ስኺ ተብርሀክዮ ደስ ይብለኒ። ምኽንያቱ ተማሃሪት ስለ ዝኾንኩ ኣነ ግን ብጣዕሚ ኣብዚ ኣብ ብስለት ዝወሰደትለይ ኡስታዝ ያሲን፣ እቲ ኢትዮጵያዊ ኣምሓራይ ብጣዕሚ፣ ዕልሚ ካብኡ ዝቐሰምክዎ ብዛዕባ እዚኣ ሰናይ ደልዓላ እወ። ኣዝየ፣ ኣዝየ፣ ኣዝየ ኣነ ተሓጎስኩሉ፣ ሕብንቲ ዝኾንኩሉ ማለት እዩ። ብናይ እስልምና ሓደ ሰብ ብዘይ ሓደ ነገር ስቕ ኢሉ ዝቐተለ ንሽሕ ንዓለም ሙሉእ ከኣነማ ቀተለ ናሰ ጀሚዓ። ምስ እኮ እዩ። እዚ ኣያ እዚ ረእይ እንዶ፣ እዚ ኣያ እዚ ዘይፈልጥዎ፣ ያዕኒ ንሓደ ሰብ ዝቐተለ ከኣነማ ቀተለ ናሰ ጀሚዓ እዩ ዝብል እቲ ቁርኣን። መን ኣሕያሃ ወከኣነማ ኣሕየ ናሰ ጀሚዓ። Yes, ህይወት ንሓደ ሰብ ዝሃበ ክንዲ ኩሉ እዚኣ ብጣዕሚ ግን እዚኣ መደብ ልልኣሰፍ። ክትገብርለኪ ሕጂ ግዜ የብልክን። ኢንሻኣላህ። ብዛዕባ እዚ ናይ ግድን እዞም ክርስትያን ኣሕዋትና ሓቆም እዮም፣ ኣረድእና። ንሕና ሙስሊምን ከምዚ ጌርና ቀቲልና ንምንታይ? ኣነ ከምዚ ተትኸውን ነይሩ ሙስሊምን ቀቲሉ እዩ ከምዚ ዝኸውን ገለ እንታይ ከምኡ ዝበሃል ነገር የለን። ፈሪሑ እቲ ዘሎ፣ እቲ ኣብኡ ዘለናዮ ንሕና እውን ምሃደምና ነርና ካብ እስልምና። እስልምናና ስለ ናህና ናይ ስለ ዝኾነ፣ ስሙዝ ስለ ዝኾነ፣ በቃ፣ ኣዝየ ዝፈትዎ ዝሕበነሉ፣ ስለ ዝኾንኩ፣ I'm still ምስኡ ፎሎው ይገብር ኣለኹ፣ you know? ስለዚ እዚ እስኺ፣ ባረከላህ ፊኪ፣ እዚ ጽቡቅ ጌርካ ከተብርህለይ፣ ንሰናይ ሓወይ ከተረድእና ጽቡቅ እንዲ ምጽዋ ዘሎ። ኣነ እውን ኡስታዝ ያሲን ምስ ሰማዕኩዎ ኣዝየ እየ ተሓጒሰ። ኣጋጣሚ ብኣምሓርኛ ነይሩ ኮይኑ እምበሪ። ስለዚ ፕሊዝ፣ ኡስታዝ ስብዓት፣ ብጌጋ ይኹንኩም። ብጣዕሚ እዛ መጨረሻ ዝበልክያ ብጣዕሚ ስሒቐ ኸዓ። ኣይነቲ። ከም ሎማዓንቲ ስሒቐ ኣይፈልጥኒ። ኣይነቲ። ኣብቲ ኣየር ኮፍ ኢልኪ። ወላሂ ኣነ ናይ ብሓቂ ታሪክ እየ ዝገርመኪ። ያዕኒ ናይ ብሓቂ እየ ዛሪበኪ። ምክንያቱ ማዓል ኣሰፍ ስጋብ ከምዚ ኢና ኮይንና። ስለዚ ግደፍዮም እቶም ካልኦት ከምኡ ዝሓስቡ። ኣነ ንባዕለይ ዝፈልጥ ከምኡ ከም ዘይኮነሲ ስጋብ ከምዚ ኣትዩኒ። ወላሂ ብለኪ ኣለኹ። ስጋብ ንኣቱሲ ኣላህ እንዳበልኩ፣ ኣቢልናዮ ወዲ ዘሊመዮ ማለት እዩ። ትሰብ ኢኺ ዘሊመዮ። ኣነ ምንም ሓንቲ ዘይሓሰበ ምስኪናይ፣ ናይ ባዕለይ ሽግር ከም ምዃኑ ተረዲኡኒ ሽዑ ማለት እዩ። ስለዚ ዘጋጥም እዩ። ክሰብ ኣነ ሰብሲ ምስኡ ቀሪበዮ። ኣልሓምዱሊላህ፣ ሕጂ እንዳፈለጡና ይመፁ ኣለዉ። እቲ ጉርሕታት ብፖለቲካ ይሰርሕዎ ዝነበሩ ከኽፍኡና ድዮም ንዓና ከም ቀተልቲ፣ ከም ክሪሚናላት ገይሮም የምፁና ነይሮም። But no፣ ንሕና ከምኡ ይኮናን። ብልዓክስ፣ ብኣንጻሩ እዩ እዚ። ንሕና ይፈልጡና እዮም። ክርስትያን ኣሕዋትና ምሳና ዝዓበዩ እንተኮይኖም፣ ብፍላይ እቲ ባህሊ ናትና ስለ ዝፈልጥዎ ጽቡቅ ገይሮም፣ ንሕና ቀተልቲ ከም ዘይኮና፣ ንሕና ሓረድቲ ከም ዘይኮና ይፈልጡና እዮም። ሕጂ ሓደ ሓደ ሰባት ኣለዉ፣ ካብ፣ እንታይ እዩ ዝበሃል፣ ካብ ባሕርስ ብጭልፋ ኣሎ። ከምኡታት ጭልፍ ጭልፍ ዝበለ ኣሎ፣ ካብ እስላማይ ኣሎ፣ ካብ ክርስትያን ኣሎ። እወ። ካብ እስላምና ከዓኒ ኣሎ። ዝንጥል ዝንጥል ዘብልዎም ከዓ ኣለዉ እዮም። ካብ ናትና ላ፣ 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 ዲን ናትና ኣይዛናጥልን እዩ። ኣይትዘንጥሉ። እንድሕር ዘይትፈልጥዎም ኮይንኩም ኣፍኩም ሒዝኩም ሱቕ በሉ። ኣፎም ሒዞምልና ሱቕ ይበሉ። ኣይዛናጥሉልና። ንሓደ ሰብ ከምዚ ንይሁድ ፅረፍ፣ ኪድ ነቶም፣ ሁዲ፣ እንታይ እዮም ዝበሃሉ፣ እቶም ኢንድያን ገለ ዝኣምኑ ንዕኦም ፅረፍ ኣይብለናን እዩ። ኖ፣ ኖ፣ ኖ። እንሻኣላህ ኩሉ ክነቕርቦ ለይኩም ድነኩም ወለይ ድን። እወ። ፕሊዝ፣ ፕሊዝ ሓቢብቲ እዚኣ ኣቕርብልና። እንሻላ። ኣዝየ በቃ ሰናይ ኣልዕልዋ እዚኣ ብጣዕሚ ደስ ኢሉኒ፣ ተሓጒሰ። እወ። ምክንያቱ ስለ ዝሰምዖም ዘሎ እዩ ከዓ። እሞ ሕጂ እንታይ መስለኪ ሰናይ፣ እታ ፕሮግራም ሓሲበያ ዘለኹ ኣብ ዩቱብ እንድየ ከቕርባ፣ ፌስቡክ ማዕለሽ ክገድፈኩም እየ ኣብዛ መውዱዕ እዚኣ ማለት እዩ። ናብኣ ተደሊኹም ትመፁ። እንታይ እያ ሓሳበይ ነይራ፣ ብዛዕባ ያኒ ሙዓመለት ነቢ ሙሓመድ ሰለላሁ ዐለይሂ ወሰለም መዓ ገይር ልሙስሊሚን፣ እቲ ታሪክ ከመይ ገይሩ ዝብል ካብኡ ተበጊስና፣ እዚኣ ፕሮግራም ብሕፅር ዝበለ እንሻላ ከም ሰዓታት ብዙሕ ዘይነወሐ ክነቕርባ ኢና ሓሲበ ዘለኹ። እንሻላ ንስኻትኩም ከማነይ ከውርዳ እንድየ ናብ እታ ሊንክ ናብ እንታይ ሽሙ ከውርደልኩም እንድየ ናብ ፌስቡክ። ፕሊዝ፣ ብትግርኛ ኣውርድያ እምበር ኡስታዝ ያሲን ከማን ኣውሪድዋ ተዛሪብዋ ብዛዕባ እዚ ክገልፅ ከሎ ኣዝየ እየ ተሓጒሰ። ሕሉፍ ሓሊፉስ ኢሉትክስኒ፣ ሓደ እስላማይ እንድሕር ኮንካሲ ነብስኻ ጥራሕ ክትፈቱ የብልካን ኢሉኪ። ጎረቤትካ ክርስታን እንድሕር ኣሎ ኣብቲ ጥቓኻ ስኒ ንዕኡ ክተፍቅሮ ከ ኣለካ፣ ንዕኡ ከማን ክትፈትዎ ኣለካ። እዩ፣ ከምኡ እንድዩ ዓቢኹም ዝበልክዮ። እቲ እስላማይ ሓውኻ እንድሕር ኮይኑ ንሱ ድማ ብኣዳምን ሂዋንን ሲ ንዓና ኣሕዋትና እዮም። ዋይት ብላክ ኣይብልን እዩ። ሓናን፣ ሓናን፣ እቲ ሽግር ዘሎ ክነግረኪ። ሂዋንን ሲ ኣሕዋት ኢና። ሓናን፣ ክነግረኪ እቲ ሽግር እኮ ዘይተረድኦ ዘሎ እቲ ህዝቢ። እንኳን ዶ ናብ ካልእ ክኸይድ ኣስላማይ ነንሕድሕዱ ንምንታይ ዘይፋቐር ዘሎ? ሕጂ እኮ ያ ጀማዓት ልኼር ናይ ወዲ ሰብ ሽግር እኮ ኢና በፂሕና ዘለና። ሕጂ እኮ ነንሕድሕዱ እስላማይ ከማን ኣይተፋተወን። ኣብ ነንሕድሕዱ ፋሚሊታት ኣይተፋተወን። ብጀካ ብቕንእን ብሓሰድን ብምባኣስን ብሽግራት ኣሎ። ስለዚ ሲ እቲ ሽግር ሕጂ በቲ ሃይማኖት ገለ ጥራይ ኣይኮነን ዘሎ። ንሕና ነንሕድሕድና ንባዕልና ከም ደቂ ሰባት ሲ ሽግር ኣለና። እቲ ናይ ቴክኖሎጂ ዓለም ድዩ ወላ እቲ ናይ ማቴሪያሊስት ዲና ኮይንና ወላ ገለ እቲ መንፈስና ኩላትና ፅሩይ ኣይኮነን ዘሎ። ኩላትና ደቂ ሰባት ሲ ናብ ጌጋ መንገዲ ኢና ንኸይድ ዘለና። እዚ ክንሪኦ ኣለና ብሓፈሽኡ። ሕጂ በቲ ሃይማኖት ጥራይ ዘይኮነ ሲ እቶም ካልኦት መንፈሳውያን ዘይኮኑ እውን እኮ ንዓና ናብኡ እዮም ዝወስዱና ዘለዉ። ስለዚ ሓደ ሰብ ናይ ምድሪ ናይ መሬት ሓሳባይ ጥራይ እንተኮይኑ እዚ ሽግር እዚ ይመጽእ ማለት እዩ። ሕጂ እቲ ናይ ዝብሎ ዘሎ ንኣብነት ከምዚ ተቐቲልካስ ኣንስቲ ከምዚ ክትረክብ ኢኻ ዝበሃል፣ እዚ ናይ ባዕሉ ኣባህላ ኣብቲ ቁርኣን ኣሎ እዩ። ንምንታይ ከምኡ ተባሂሉ ስለ ዘይፈለጠ ዳ እምበረይ ማንም ከምኡ ዝብል እስልምና ኣይብልን እዩ። እንዲዮም ንጦርነት ክትከይድ ከማን ኣቦኻ ተልዩካ ኣዴኻ ተልያትካ ኮፍ በሉ እዩ ዝብሎም ነይሮም። ምስ ኣቦኹምን ነዴኹምን ኣልዕሉ እዮም ዝበሃሉ ነይሮም። ሕጂ እዚታት ስለ ዘሎ እንሻላ ክነልዕሎ ኢና። ሓቢብቲ ሓናን ባረከላ ፊክ ወጀዛኪላ ኸይር። ኣብዚ ጠጠው ክነብል ኢና። እቲ ሰብ እውን ከይነውሖ ሸር በልዎ ለው ሰማሕቱም። ኣብ ዩቱብ ከውርዳ እየ። ወዓለይኩም ሰላም ወረሕመቱላሂ ወበረካቱ። ጀዛኪላ ኸይር። ረኣዮ ኡስታዝ ሱዓድ፣ ሕጂ ብኣና ኸላስ ኡስታዝ ሱዓድ፣ ኡስታዝ ሱዓድ ብኣና ኸላስ ወጊሑ ሙሉእ ለይቲ ክርእየካ ሓዲረ። ሓያቲ። ሕጂ ኸላስ ሕጂ ሰጊረ ምድቃስ ይሕሸኒ ኸላስ። ሓቢብቲ ኣና ወላሂ እኒ እሕብክ ፊላህ። ኣነ ንሊላህ ኢለ ፈትወኪ እየ፣ ወላሂ ኢለ ኩልኹም ፈትወኩም እየ። ባረከላ ፊኩም ኩልኹም። يديك العافية حبيبتي، أنا بحبك. ጀዛኪላ ኸይር። ኣና ኣክተር። እዚ ንባዕሉ ሲ ወላሂ ዓቢ ንዕማ ክነግረኩም ኣይክእልን። እዚ ናይ ረቢ እቲ ቀልቢ ወዲ ሰብ ኣብ ኢድ ረቢ ስለ ዝኾነ ኣስላማይ የብሉ፣ ክርስትያን የብሉ። ክፈትወካ ተኮይኑ ረቢ ይፍተወካ ትሕር ኢሉ ክፈትወካ እዩ። ያኒ ስብሓንላህ ኣነ ብጣዕሚ እዩ ገሪምኒ። እቲ ኩሉ ኣካል ሰብ ዝፅሕፎን ዝብሎን ሲ ያኒ ኣነ ሕጂ ሰብ እንዳተሰከፍኩ እየ እምበረይ ወላሂ ብዙሕ ነገር ምበልኩ ነይረ ብዛዕባ ውላላ ክንከፍተላ ሰሚራ። ሓቢብቲ ዕፀውዮ። ሰላም ዓለይኩም። ሰላም ዓለይኩም። ኦኬ። ሰሚራ ካልኣይ ክድውለልኪ። ብዙሕ ግዜ ስለ ዝደወልኪ ምናልባት ናብዚ ወይ ዓዊላ። ሰላም። ወዓለይኩም ሰላም ወረሕመቱላሂ ወበረካቱ። ሃሎ። أهلا أستاذة سعاد، كيف حالك؟ الحمد لله. أيوة، كيف حالك أستاذة سعاد؟ الله يسلمك. ናብ ላይቭ ዲኺ ደዊልኪ؟ ኣይንወሓልክን እየ። እወ፣ እወ፣ ንእሽተይ መልእኽቲ እያ። በስ እዚ ሓውና ቅድሚ ቁሩብ ተዛረበ ብዛዕባ ናይ ደቂ ኣንስትዮ ኣብ ስዑድያ ተሓሪደን ገለ ዝበለ ሲ፣ ኣነ ኣብ ስዑድያ እየ ዝቕመጥ። ምኽንያቱ ሰሚዕና ኣይንፈልጥን። ሙምኪን ካልእ ኣሽዓት ገለ ሰሚዑ ከይከውን ነዚኣ ከብርሃሉ ኢለ እየ። ሰሚዐ ኣይፈልጥን ኣነ። እወ። ኣነ እውን ኣይሰማዕኹን። ኣነ እውን ሰሚዐ ኣይኮንኩን። ግን እንታይ ድዩ መስለኪ? እወ፣ ኣነ እውን ሰሚዐ፣ ኣነ ባዕለይ እየ ዝቕመጥ። እወ። እወ። ስለዚ እቲ ኢንፎርሜሽን ካበይ ይመጽእ፣ ከመይ ይመጽእ፣ እሱታት ኣሎ እንድዩ። ሕማቕ ኣይርከብን እዩ፣ ኣይግበርን እዩ ክንብል ኣይንኽእል ኢና፣ ንማንም ክንሓልፈሉ ይንኽእል ኢና። ግን ንሕና፣ ኣነ ኩሉ ግዜ ክሓልፈሉ ዝደሊ ነቲ እስልምና፣ ነቲ እስልምና ኣሕካም ዝብሎ እዩ። እቲ እስላማይ ዝገብሮ ኣብ መላእ ዓለም ተፈላለየ ጉዳያት ግን ስጋብ እስኻ ጭብጢ ነገር ዘይብልካ፣ ዘይረኣኻ፣ ዘይሰማዕኻ፣ ክትሓልፈሉ ይትኽእል ኢኻ። ግን እቲ እስልምና እንታይ ይብሎ ክገብር ይግብኦ። ግን እወ። ኩላህና ተጋገይቲ ኢና፣ ደቂ ሰባት ተጋገይቲ ኢና። ኣስላም ይኹኑ፣ እወ። ካልእ ክርስትያን ይኹኑ፣ ማንም ሰብ ጌጋ ክገብር ይኽእል እዩ። ንሕና እወ። እውን ናይ ካልእ ነገር ክነምጽእ ተደሊናስ ብዙሕ ነገር ክነምጽእ እወ። ንኽእል ኢና። ግን ብኡ ንዓይ ኣይትገምግመኒ። ኣብ ከምዚ ተረኺቡ ቦታ ዓዲ ኢልካ እወ። እሞ ብሃይማኖተይ ብዲነይ ንዓይ ኣይትገምግመኒ። ለኣኑ ኣነ እውን ክግምግመካ ክእል እየ። እንድሕር ከምኡ ኮይኑ ብታሪኽ ናይ ወለደይ ዝነገሩኒ ናይ ክርስትያን ዝገበሩን ክግምገመካ ይኽእል እየ። ኣነ እውን ኣይጠፍአንን እዩ፣ ግን ኣየድልየናን እዩ። ንሕና በቲ ዘለናዮ ኩላህና ነናትና ጌርናሲ ብኡ ክንብገስ ኣለና ተባሂሉ እዩ እቲ ቀንዲ እምበር፣ እዚ ኢንፎርሜሽን ዝበሎ ክህሉ ይኽእል ዘይክህሉ ይኽእል፣ ኣልዕል ኣቢሉ ቦጎ ኣቢሉ ዝዛረብ እውን ኣሎ፣ ብዙሕ ነገር ኣሎ። እና ባረከላ ፊክ፣ ኣነ እውን ኣይሰማዕኹን እየ፣ ግን ንሱ ናቱ ርእይቶ ስለ ዝበለ ወላ ሓንቲ ጸገም የብሉን። ጀዛኪላ ኸይር። ሽክራን፣ ሽክራን። ኦኬ ሓቢብቲ፣ ባረከላ ፊክ። ስለዚ፣ እንታይ እብለኩም ነይረ፣ ኩልኻትኩም ብጣዕሚ እየ ዝፈትወኩም፣ ጀዛኩምላ ኸይር። ብጣዕሚ እየ ዘመስግነኩም ነቲ መደበይ፣ ኣኽቢርኩም ግዜኹም ንዓይ ምውፋይኩም ዓብዪ ነገር ኢለ እየ ዝቆጽሮ። ኩልኹም ዝደወልኩምለይን ዝመላእኹምለይን ብጣዕሚ እየ ዘመስግነኩም ካብ ሙሉእ ዓለም ማለት እዩ። ረቢ፣ ኣብቲ ኸይሪ ስራሕ፣ የቐምጠና፣ ኣብ ጽቡቕ ነገር ረቢ ይሕስበና። ኣሚን፣ ኣሚን። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.